እስታ ኮይና ትስምዓኒ ኣብ ሓደ ኣንጎሎ መን እዩ ክፈትሓኒ ትብል ዘላ ኮይኑ ይስምዓኒ። እግዚኣብሔር ይመስገን። ጎይታ ግን ነታ መን እዩ ክፈትሓኒ እትብል ነብሲ ሰናይ እዩ። እግዚኣብሔር ይመስገን። ጎይታ ኢየሱስ ከኣ ክፈትሓ ከሎ ፈቲሕዋ ጥራይ ድዩ ከመስለኩም? እቲ ንጉስ ነገስታት ሲ ተወጢሕዋ። እግዚኣብሔር ይመስገን። ኢየሱስ ክውጥሓና ፈትዩ። ካባና ዝበለጹ ኣሕዋተይ ብዙሓት ኣለዉ። ንዕኦም ግን ኣይሓረየን። ሃሌሉያ። ንመን ይሓርዩ? ንዓይን ንዓኻትኩምን ተራ ሰባት። እግዚኣብሔር ይመስገን። ስለዚ በዚ መንፈስ እዚ ሃሌሉያ፣ ኣብቲ መንፈስ ኣምላኽ ዘለዎ እንታይ ኣሎ? ሓርነት ኣሎ፣ ህይወት ኣሎ፣ ምንጋፍ ኣሎ፣ ሰላም ኣሎ። እግዚኣብሔር ይመስገን። ከምኡ እንዳበልና ክንዝምር ኢና። ንመንፈስ ቅዱስ እስከ ክንጽውዖ ኢና። ሃሌሉያ። ቀቅድመይ ሕለፍ፣ ኣነ ከይቅድመካ እስኻ ቀድመኒ። እዛ ጻብዕ እንተ ደኣ ርኢናያሲ ኣይቀደመቶን ንጎይታ። ባዕላ ክትፍታሕ እውን ፈንጠርጠር ኣይበለትን። ኣብ ዘላቶ እያ ኮፍ ኢላ። ኢየሱስ ግን እቲ ወዲ ኣምላኽ ግን ፈቲሑ ክውጥሓ ከሎ ንርኢ። ሎሚ እስኪ መንፈስ ቅዱስ ይወጥሓና። ሃሌሉያ። መንፈስ ቅዱስ ይወጥሓዮ ህይወትና። ቀቅድሜና ሕለፍ። ሃሌሉያ። ኣነ ከይቅድመካ ንስኻ ቀድመኒ ክንብሎ ኢና። ሃሌሉያ። ንመንፈስ ቅዱስ ከንጸውዓዮ። ሃሌሉያ። እቲ ዘመስግነኒ የኽብረኒ ኢሉ ኣሎ። ሃሌሉያ። ናትና ክብረትና እሱ ምስ ከበረ እዩ። ሃሌሉያ። ንዓ ንዓ የሱስ ቀቅድመይ ሕለፍ። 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 እስከ ንዓ በልዎ። ሃሌሉያ። ንዓ ንዓ የሱስ ቀቅድመይ ሕለፍ። ንዓ ንዓ የሱስ ቀቅድመይ ሕለፍ። ኣነ ከይቅድመካ እስኻ ቀድመኒ፣ እስኻ ክትከብረለይ ክትረኣየለይ። ኣነ ከይቅድመካ እስኻ ቀድመኒ፣ እስኻ ክትከብረለይ ክትረኣየለይ። እሱ ይቐድመና። ሃሌሉያ። እስከ ተፈቲሕና ብምስጋና ከምኡ ክንብሎ ኢና፣ ብሙዚቃ ሓዊስና። ሃሌሉያ። እስከ ብሽብሸባ ንእግዚኣብሔር። ሃሌሉያ። ቀቅድሜና ሕለፍ ክንብሎ ኢና። ሃሌሉያ። ኣነ ከይቅድመካ እስኻ ቅድመኒ፣ እስኻ ክትከብረለይ ክትረኣየለይ። ኣነ ከይቅድመካ እስኻ ቅድመኒ፣ እስኻ ክትከብረለይ ክትረኣየለይ። ኣነ ከይቅድመካ እስኻ ቅድመኒ፣ እስኻ ክትከብረለይ፣ ክትረኣየለይ፣ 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 ክትረኣየለይ። ንዓ፣ ንዓ የሱስ ቀቅድመይ እለፍ። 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 ኣነ ከይቅድመካ እስኻ ቀድመኒ፣ እስኻ ክትከብረለይ፣ ክትረኣየለይ። ኣነ ከይቅድመካ እስኻ ቀድመኒ፣ እስኻ ክትከብረለይ፣ ክትረኣየለይ፣ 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 ክትረኣየለይ። እስከ ሽብሸባ ዘለዎ ንጎይታ። ሃሌሉያ፣ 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 ሃሌሉያ። ክበረለይ፣ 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 ንገሰለይ፣ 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 ንገሰለይ። ከቢርካ ክርእየካ፣ ከቢርካ ክርእየካ፣ ነጊስካ ክርእየካ፣ ነጊስካ ክርእየካ፣ ከቢርካ ክርእየካ፣ ሽዑ ይሕጎስ ልበይ፣ ነጊስካ ክርእየካ፣ ባህ ይብሎ ውሽጢ ሰበይ፣ ባህ ይብሎ ውሽጢ ሰበይ፣ ባህ ይብሎ ውሽጢ ሰበይ፣ ባህ ይብሎ ውሽጢ ሰበይ፣ ባህ ይብሎ ውሽጢ ሰበይ። ከቢርካ ክርእየካ፣ ከቢርካ ክርእየካ፣ ከቢርካ ክርእየካ፣ ነጊስካ ክርእየካ፣ ከቢርካ ክርእየካ፣ ሽዑ ይሕጎስ ልበይ፣ ነጊስካ ክርእየካ፣ ባህ ይብሎ ውሽጢ ሰበይ፣ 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 ባህ ይብሎ ውሽጢ ሰበይ። ሃሌሉያ፣ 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 ሃሌሉያ። ክበረለይ፣ ክበረለይ፣ ንገሰለይ፣ ንገሰለይ። ክበር፣ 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 ክበር። ንገስ፣ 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 ንገስ። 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 ሃሌሉያ። ኣብቲ ናቱ ምህላው ሓርነት ኣሎ። ሃሌሉያ። ኣብቲ ናትካ ምህላው ህይወት ምስ ትርፉ ኣሎ፣ ህይወት ምስ ትርፉ ኣሎ፣ ህይወት ምስ ትርፉ ኣሎ፣ ህይወት ምስ ትርፉ ኣሎ። ኣብቲ ናትካ ምህላው ጸጋ፣ ጸጋ፣ ጸጋ ኣሎ፣ ጸጋ፣ ጸጋ ኣሎ፣ ጸጋ፣ ጸጋ ኣሎ፣ ጸጋ፣ ጸጋ ኣሎ። ኣብቲ ናትካ ምህላው ህይወት፣ ህይወት ምስ ትርፉ ኣሎ፣ ህይወት ምስ ትርፉ ኣሎ፣ ህይወት ምስ ትርፉ ኣሎ፣ ህይወት ምስ ትርፉ ኣሎ። ኣብቲ ናትካ ምህላው ሓርነት ኣሎ፣ ሓርነት ኣሎ፣ ምንጋፍ ኣሎ፣ ምንጋፍ ኣሎ፣ ሓርነት፣ ሓርነት ኣሎ፣ ሓርነት ኣሎ፣ ምንጋፍ ኣሎ፣ ምንጋፍ ኣሎ። ሃሌሉያ፣ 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 ሃሌሉያ። ክበረለይ፣ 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 ክምለሰለይ። ከቢርካ ክርእየካ፣ ከቢርካ ክርእየካ፣ ነጊስካ ክርእየካ፣ ነጊስካ ክርእየካ፣ ከቢርካ ክርእየካ፣ ሽዑ ይሕጎስ ልበይ። ነጊስካ ክርእየካ፣ ባህ ይብሎ ውሽጢ ሰበይ፣ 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 ባህ ይብሎ ውሽጢ ሰበይ። ሃሌሉያ፣ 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 ሃሌሉያ። ክበረለይ፣ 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 ክበረለይ። ንገሰለይ፣ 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 ንገሰለይ። ሃሌሉያ። ኣብቲ ናቱ ምህላው፣ ሃሌሉያ። እስኻ ሃልወለይ በል፣ ሃሌሉያ፣ ተዓምሰለይ። ንስኻ ሃልወለይ እምበር ካልእ እንታይ ክዓብሰለይ? ዝሕጎስ ውሽጢ ሰበይ። ንስኻ ሃልወለይ እምበር ካልእ እንታይ ክዓብሰለይ? ከቢርካ ክርኢ እንድዩ ዝሕጎስ ውሽጢ ሰበይ። ከቢርካ ክርእየካ፣ ከቢርካ ክርእየካ፣ ነጊስካ ክርእየካ፣ ነጊስካ ክርእየካ፣ ከቢርካ ክርእየካ፣ ከቢርካ ክርእየካ፣ ነጊስካ ክርእየካ፣ ነጊስካ ክርእየካ፣ ከቢርካ ክርእየካ፣ ሽዑ ይሕጎስ ልበይ። ነጊስካ ክርእየካ፣ ባህ ይብሎ ውሽጢ ሰበይ፣ ባህ ይብሎ ውሽጢ ሰበይ፣ ሽዑ ይሕጎስ ልበይ። ነጊስካ ክርእየካ፣ ባህ ይብሎ ውሽጢ ሰበይ፣ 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 ባህ ይብሎ ውሽጢ ሰበይ። ሃሌሉያ፣ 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 ሃሌሉያ። ክበረለይ፣ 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 ክበረለይ። ከመይ ዘይዝምረልካ፣ ኣነ ዘይቃንየልካ፣ ይግብኣካ እዩ፣ ሓላውየይ እንዲኻ። ከመይ ዘይዝምረልካ፣ ኣነ ዘይቃንየልካ፣ ይግብኣካ እዩ፣ ሓላውየይ እንዲኻ፣ ሓላውየይ እንዲኻ፣ ሓላውየይ እንዲኻ፣ ረዳእየይ እንዲኻ፣ ረዳእየይ እንዲኻ፣ ረዳእየይ እንዲኻ፣ ረዳእየይ እንዲኻ፣ ሓላውየይ እንዲኻ፣ ሓላውየይ እንዲኻ። ከመይ ዘይዝምረልካ፣ ኣነ ዘይቃንየልካ፣ ይግብኣካ ብዙሕ፣ ብዙሕ ጌርካለይ ኢኻ። ከመይ ዘይዝምረልካ፣ ኣነ ዘይቃንየልካ፣ ይግብኣካ እንድዩ። ብዙሕ እስከ ሽብሸባ ዘለዎ፣ ሃሌሉያ። ኣምላኽ ክነሱ ብኣይ ክኸብር ዝፈተወ፣ ሃሌሉያ። ኣምላኽ ክነስኻ ብኣይ ክትከብር እካ ፈተኻ። ንጉስ ክነስኻ ብኣይ ክትከብር እካ ፈተኻ። ኣምላኽ ክነስኻ ብኣይ ክትከብር እካ ፈተኻ። ንጉስ፣ ንጉስ፣ ንጉስ ክነስኻ ብኣይ ክትከብር እካ ፈተኻ። ኣምላኽ ክነስኻ ብኣይ ክትከብር እካ ፈተኻ። ንጉስ ክነስኻ ብኣይ ክትከብር እካ ፈተኻ። ክበረሉ እምበር ክህበካ፣ ክበረሉ እምበር፣ ክበረሉ እምበር፣ ክበረሉ እምበር፣ ክበረሉ እምበር፣ ክበረሉ እምበር፣ እንሆልካ፣ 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 እንሆልካ። ሃሌሉያ፣ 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 ሃሌሉያ። ክበረለይ፣ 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 ክበረለይ። ኣብ ኢድና ዘሎ መቑሕ ፈሪሕና፣ ሃሌሉያ፣ ብዝማሬ ኣነቋርጽን፣ ብምስጋና ክበር፣ ክበር። ንገስ፣ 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 ንገስ። ክበር፣ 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 ክበር። ንገስ፣ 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 ንገስ። ኣብ ኢደይ ዘሎ መቑዕ ፈሪሐ ምዝማር ኣየቋርጽን። ምዝማር ኣየቋርጽን። መመሊሰ ውስኸሉ ምስጋናኻ እቲ ለይቲ ክሳዕ ዝወግሕ። ኣብ ኢደይ ዘሎ መቑዕ ፈሪሐ ምዝማር ኣየቋርጽን። መመሊሰ ውስኸሉ ምስጋናኻ እቲ ለይቲ ክሳዕ ዝወግሕ። ኦ፣ ንስኻ ተኸቢርካ ሽዑ እዩ ዝጥዕመኒ። ንስኻ ተነጊስካ ሽዑ እዩ ዝጥዕመኒ። ንስኻ ተሪእካ ሽዑ እዩ ዝጥዕመኒ። ነጊስካ ተሪእካ ሽዑ እዩ ዝጥዕመኒ። ኣብ ሰማይ ኣብ ምድሪ መን ንዓኻ መሳሊ? ኣብ ሰማይ ኣብ ምድሪ መን ንዓኻ መሳሊ? መለኮትካ መለኮት ሰማይ፣ ግዝኣትካ ወሰናት ምድሪ። ልዕል ልዕል ሽዑ እዩ ዝሕሸኒ፣ ልዕል ልዕል ሽዑ እዩ ዝሕሸኒ፣ ልዕል ልዕል ሽዑ እዩ ዝሕሸኒ፣ ልዕል ልዕል ሽዑ እዩ ዝሕሸኒ። ይብጻሕ እልልታ ድምፂ ወቃዕታ ኣብ ማእከል ህዝቦም ከቢሩ ጎይታ። ይብጻሕ እልልታ ድምፂ ወቃዕታ ኣብ ማእከል ህዝቡ ከቢሩ ጎይታ። ከመይ ከመይ ተበልኩ፣ ከመይ ዝሕሸኒ፣ ከመይ ድኻ ተኾንኩ፣ ሽዑ ዶ ይሕሸካ? ከመይ ከመይ ተበልኩ፣ ከመይ ዝሕሸካ? ናይ በይንኻ ተኾንኩ፣ ሽዑ ዶ ይሕሸካ? ኦሆ፣ ክበር፣ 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 ንገስ፣ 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 ንገስ። ክበር፣ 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 ንገስ፣ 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 ንገስ። ከቢርካ ክርእየካ፣ ከቢርካ ክርእየካ፣ ነጊስካ ክርእየካ፣ ነጊስካ ክርእየካ፣ ከቢርካ ክርእየካ፣ ሽዑ ይሕጎስ ልበይ፣ ነጊስካ ክርእየካ፣ ባህ ይብሎ ውሽጢ ሰበይ፣ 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 ደስ ይብሎ ውሽጢ ሰበይ፣ ደስ ይብሎ ውሽጢ ሰበይ። ሃሌሉያ፣ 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 ሃሌሉያ። ግበረለይ፣ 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 ግበረለይ። ንገሰለይ፣ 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 ንገሰለይ። ሃሌሉያ። ክብሪ ንኣምላኽ፣ ሃሌሉያ። እሱ ተኸቢሩ ክብረትና እዩ፣ ሃሌሉያ። እሱ ምስ ዝኸብር ኢና ንኸብር፣ ሃሌሉያ። እስከ በዚ መንፈስ እዚ ደስ ዝበሎ፣ ሃሌሉያ። ቃል ኣምላኽ እንታይ ኢሉ? ሕጉስ እንተሎ ይዘምር፣ ሃሌሉያ። ንነገራትና እንዳረኣና ስቕ ኣይንብልን ኢና፣ ሃሌሉያ። ንምስጋና ተፈጠርኩ ሰብ እየ እስኪ በሉ፣ ሃሌሉያ። ክዝምር ዝተደንኮኩ ሰብ እየ፣ ሃሌሉያ። ሃሌሉያ። ምዝማር ኣየቋርጽን፣ ሃሌሉያ። ስቕ ኢልካ ምዝማር ኣየቋርጽን፣ ሃሌሉያ። ማዕበል ባሕሪ ወላ እንተመጸ፣ ውሕጅ እንተመጸ፣ እግዚኣብሔር ይመስገን። እሱ እንታይ እዩ? ይሓሊ እዩ፣ ሃሌሉያ። ሃሌሉያ። ሓላዊኻ እንታይ ኢሉ ኣሎ? ኣብ መዝሙር 121፣ ሓላዊኻ ኣይታኸስን እዩ፣ እግዚኣብሔር ይመስገን። ሓላዊና ኣይድቅስን እዩ። ከምኡ ኢልና ክንዝምር ኢና፣ ሃሌሉያ። እሱ ንረድኤትና እንታይ እዩ? ፍጡን እዩ፣ ሃሌሉያ። እግዚኣብሔር ይመስገን። ኣነ የፍቅረካ ኢሉ። ሃሌሉያ። ከምኡ ኢልና ክንዝምር ኢና። እግዚኣብሔር ሓይለይ፣ ዋልታይ፣ ቀርኒ ምድሓነይ። ኣሜን። ሓላውየይ ዘይትታኸስ ኢልና ክንዝምር ኢና። ሃሌሉያ። እግዚኣብሔር፣ እግዚኣብሔር፣ እግዚኣብሔር ሓይለይ ዋልታይ ቀርኒ ምድሓነይ የፍቅረካየ። ኣብ ድኻም ሓይለይ መጸግዕየይ ኮይንካኒ ኢኻ ንዓይ፣ ንዓይ ፍጡር ረድኤተይ፣ ፍጡር ረድኤተይ። እንደገና እስኪ እግዚኣብሔር። እግዚኣብሔር፣ እግዚኣብሔር፣ እግዚኣብሔር ሓይለይ ዋልታይ ቀርኒ ምድሓነይ የፍቅረካየ። ኣብ ድኻም ሓይለይ መጸግዕየይ ኮይንካኒ ኢኻ ንዓይ፣ ንዓይ ፍጡር ረድኤተይ፣ ፍጡር ረድኤተይ። ከውሐይ ዕደይ፣ ኣሃሃ፣ መናገፍየይ ካብ ዝሃድመሉ፣ ካብ ዝሃድመሉ ልዕል ዝበለ ከውሒ። ከውሐይ ዕርደይ፣ ከውሐይ ዕርደይ፣ ኣሃሃ፣ መናገፍየይ ካብ ዝሃድመሉ፣ ካብ ዝሃድመሉ ልዕል ዝበለ ከውሒ። ሓላውየይ፣ ሓላውየይ ኣይተኣዝን እዩ፣ ሓላውየይ ኣይድቅስን እዩ። ንሱ ንምርድአይ ፍጡን እዩ፣ ንሱ ንምርድአይ ፍጡን እዩ። ሓላዊኻ ኣይተኸስን እዩ፣ ሓላዊኻ ኣይድቅስን እዩ። ንሱ ንምርዳእካ ፍጡን እዩ፣ ንሱ ንምርዳእካ። ሓላዊኺ ኣይተኸስን እዩ፣ ሓላዊ ኣይተኸስን እዩ፣ ሓላዊ ኣይድቅስን እዩ። ንሱ ንምርዳእኪ ፍጡን እዩ፣ ንሱ ንምርዳእኪ። ሓላዊና፣ ሓላዊና ኣይተኸስን እዩ፣ ሓላዊና ኣይድቅስን እዩ። ንሱ ንምርዳእና ፍጡን እዩ፣ ንሱ ንምርዳእና ፍጡን እዩ። እልልታ ዘለዎ እስኪ ሃሌሉያ። ትእልልታ ዝፈልጥ ህዝቢ ፍጡን እዩ። ኣብኡ ተወኪሉ ዝሓፈረ የለን፣ ኣብኡ ተጸጊዑ ዝኸሰረ የለን፣ ንዕኡ ኣሚኑ ዝተጠልመ የለን፣ ንዕኡ ተጸልዩ ዝሰኣነ የለን። ኣብኡ ተወኪሉ ዝሓፈረ የለን፣ ኣብኡ ተጸጊዑ ዝኸሰረ የለን፣ ንዕኡ ኣሚኑ ዝተጠልመ የለን፣ ንዕኡ ተጸልዩ ዝሰኣነ የለን። ስለዚ ልበይ ኣይፈርህን፣ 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 ኣይስንብድን፣ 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 ኣይስንብድን። በቲ ዝሪኦን ዝሰምዖን፣ በቲ ኣብ ዙርያይ ዝርእዮ ኣይፈርህን፣ ኣይፈርህን፣ ኣይስንብድን፣ ኣይስንብድን። በቲ ዝሪኦን ዝሰምዖን፣ በቲ ኣብ ዙርያይ ዝርእዮ ኣይፈርህን፣ ኣይፈርህን፣ ኣይስንብድን፣ ኣይስንብድን፣ ኣይፈርህን፣ ኣይፈርህን፣ ኣይስንብድን፣ ኣይስንብድን። ጻድቕ ተሓዲጉ ዘርኡ ክልምን ከቶ ኣይረኤኹን ኣይሰማዕኩን። ዋዕ እንተመጸ ኣይፈርሕን ካብ ምፍራይ እውን። እስከ ድገምዎ፣ ሃሌሉያ። ጻድቕ ተሓዲጉ ዘርኡ ክልምን ከቶ ኣይረኤኹን ኣይሰማዕኩን። ዋዕ እንተመጸ ኣይፈርሕን ካብ ምፍራይ እውን ኣየቋርጽን። ስለዚ ስለዚ ከም ሽደን ኣንበሳ ኩል ግዜ ዝብርትዕ፣ ኩል ግዜ ዝብርትዕ፣ ኩል ግዜ ዝብርትዕ፣ ኩል ግዜ ዝብርትዕ፣ ኩል ግዜ ዝለምዕ፣ ኩል ግዜ እቲ ንዓይ ዝበሎ፣ እቲ ንዓይ ዝበሎ፣ እቲ ዝተዛረቦ ብዓይነይ ክሪኦ እየ፣ ብዓይነይ ክሪኦ እየ፣ ብእዝነይ ክሰምዖ እየ፣ ብእዝነይ ክሰምዖ እየ፣ ብዓይነይ ክሪኦ እየ፣ ብዓይነይ ክሪኦ እየ፣ ብእዝነይ ክሰምዖ እየ፣ ብእዝነይ ክሰምዖ እየ፣ ብዓይነይ ክሪኦ እየ፣ ብዓይነይ ክሪኦ እየ፣ ብእዝነይ ክሰምዖ እየ፣ ብእዝነይ ክሰምዖ እየ። ኩሉ ዝጽበዮ ኣይክስዕበንን ድዩ ኩሉ እቲ ዝደልዮ? እናዘመርኩ እየ ኩሉ ዝጽበዮ ኣይክስዕበንን ድዩ ኩሉ እቲ ዝደልዮ? እናዘመርኩ እየ ኩሉ ዝጽበዮ ኣይክስዕበንን ድዩ ኩሉ እቲ ዝደልዮ? እናዘመርኩ እየ ኩሉ ዝጽበዮ ኣይክስዕበንን ድዩ፣ ኣይክስዕበንን ድዩ ኩሉ እቲ ዝደልዮ? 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 እናዘመርኩ እየ ኩሉ ዝጽበዮ ኣይክስዕበንን ድዩ ኩሉ እቲ ዝደልዮ? እናዘመርኩ እየ ኩሉ ዝጽበዮ ኣይክስዕበንን ድዩ ኩሉ እቲ ዝደልዮ? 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 ክዝምረሉ፣ ክዝምረሉ፣ ክቓንየሉ፣ ክሽብሽበሉ፣ ክሽብሽበሉ፣ እልል ክብለሉ፣ እልል ክብለሉ፣ እልል ክብለሉ። እቲ ዝሪኦ ነገር፣ ሃሌሉያ፣ ካብ ንዕኡ ምስጋና ይዓግተኒ። ሃሌሉያ። የማየው ነገር ከምስጋናዬ አያግደኝ፣ የምሰማውን አንተን ከማምለክ አያስቆመኝ። ምድረ በዳዬ አለኝ ሞታል እያያየ፣ ባህሩ ከፍሎ ያሻግረኛል አምናለሁ። ይሄ ነው የገባኝ ዝም ብሎ መዘመር፣ ሁኔታው ያለ እግዚአብሔርን ማምለክ። ይሄ ነው የገባኝ ዝም ብሎ መዘመር፣ ሁኔታው ያለ እግዚአብሔርን ማምለክ። ይሄ ነው የገባኝ ዝም ብሎ መዘመር፣ ሁኔታው ያለ እግዚአብሔርን ማምለክ። የማየው ነገር ከምስጋናዬ አያስቆመኝ፣ የምሰማውን አንተን ከማምለክ አያስቆመኝ። ምድረ በዳዬ፣ ምድረ በዳዬ ዓለም ልሞታል እያየ፣ ባህሩ ከፍሎ፣ ባህሩ ከፍሎ ያሻግረኛል አምናለሁ። ይሄ ነው የገባኝ ዝም ብሎ መዘመር፣ ሁኔታው ያለ እግዚአብሔርን ማምለክ። ይሄ ነው የገባኝ ዝም ብሎ መዘመር፣ ሁኔታው ያለ እግዚአብሔርን ማምለክ። ምስክር ነኝ እኔ፣ ምስክር ነኝ እኔ፣ ምስክር ነኝ እኔ። እንዳዘመርና ሃሌሉያ፣ ነታ ሰማያዊት ቤትና ሃሌሉያ ንናፍቕ ኣለና። ሃሌሉያ። እቲ ዘይሓልፍ ዘይጸሉ ኣኽሊል ህይወት ክደልኣልና ኣብ ሰማያት። እንዳዘመርና ሃሌሉያ። ዘይሓልፍ ነገር ተሎ ኣብ ሰማያት ምዝማር ጥራይ እዩ። ሃሌሉያ። እንዳዘመርና ኢና ድማ ንቀባበሎ። ሃሌሉያ። እቲ ዘይሓልፍ ዘይረክስን ፈጺሙ ዘይጸሉ ኣብ ሰማያት ዝሃነበለይ ንሱ እዩ ዘሎ ንዓይ። ሃገረይ ኣብ ሰማያት እያ፣ ኣብዛ ምድሪ ኣይኮነትን። ካብኣ ድማ ንመድሓነይ ብተስፋ እንደገና እቲ ዘይሓልፍ ዘይረክስን ፈጺሙ ዘይጸሉ ኣብ ሰማያት ዝሃነበለይ ንሱ እዩ ዘሎ ንዓይ። ሃገረይ ኣብ ሰማያት እያ፣ ኣብዛ ምድሪ ኣይኮነትን። ካብኣ ድማ ንመድሓነይ ብተስፋ ጽበዮ። ስፍራ ከዳልወለይ እዩ ከይዱ ዘሎ። ክወስደኒ እውን ክምለስ እዩ። ንተስፋይ ክጽበዮ። ነቲ መድሓኒየይ ብተስፋይ ዝጽበዮ። ነቲ መድሓኒየይ ብተስፋይ ዝጽበዮ። ነቲ መድሓኒየይ ብተስፋይ ዝጽበዮ። ነቲ መድሓኒየይ ብተስፋይ ዝጽበዮ። እንዳዘመርና እንዳመስገና ብተስፋ ኢና ንጽበያ ሰማያዊት ሃገርና። እቲ ዘይሓልፍ ዘይረክስን ፈጺሙ ዘይጽሉ ኣብ ሰማያት ዝሃነበለይ ንሱ እዩ ዘሎ ንዓይ። ሃገረይ ኣብ ሰማያት እያ፣ ኣብዛ ምድሪ ኣይኮነትን። ካብኣ ድማ ንመድሓነይ ብተስፋ ይጽበዮ። ስፍራ ከዳልወለይ እዩ ከይዱ ዘሎ። ወስደኒ እውን ክምለስ እዩ። ብተስፋይ ዝጽበዮ። እቲ ክቡር መድሓኒየይ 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 ብተስፋይ ዝጽበዮ። ክመጽእ እዩ ንሱ እኮ ዘሎ። ሃሌሉያ። ኢየሱስ ሃረርታይ ሽዑ ዝዓግብ ምስ ረኣኹ ኢየሱስ ክመጽእ ክምለስ ክወስደኒ ክርእዮ ኢየሱስ ሃረርታይ ሽዑ ዝዓግብ ምስ ረኣኹ ንመድሓኒና። ሃሌሉያ። እስካብቲ ቅድስተ ቅዱሳን ሃሌሉያ። ሃሌሉያ። ኢየሱስ ክመጽእ ከሎ ቅዱስ እንዳበልና ክንጽበዮ ኢና። ሃሌሉያ። ንሶም 24 ሰዓት ቅዱስ እንዳበሉ ዝሰግድሉ፣ ቅዱስ፣ ቅዱስ፣ ቅዱስ እንዳበልና፣ ሃሌሉያ፣ ኣብ ኣየራት ክንቀባበሎ እሱ እዩ ተስፋና። ኣብዛ ምድሪ እዚኣ ኣይኮነን ተስፋና። ሃሌሉያ፣ ሃሌሉያ። እስከ ሓንሳብ ክንዕብዮ ኢና። ሃሌሉያ። ኣብቲ ውሽጢ ቅድስተ ቅዱሳን ክንኣቱ ኢና። ሃሌሉያ፣ ሃሌሉያ። ቅዱስ ኢኻ እስኻ። ሃሌሉያ። እስከ ኣምልኽዎ። ሃሌሉያ። ብልሳናትኩም ኣመስግንዎ። ሃሌሉያ። ነምልኸካ ኣለና ዓብዪ ኣምላኽ። ሃሌሉያ። ቅዱስ ንብለካ ኣለና። ሃሌሉያ። ኣብ ዘይቀረብ ብርሃናት ትነብር ዓብዪ ኣምላኽ። ሃሌሉያ። ቅዱስ ኢኻ ንስኻ። ሃሌሉያ። ንስኻ ኣምላኽ ኢኻ፣ ንስኻ ኣምላኽ ኢኻ። እግዚኣብሔር ዓቢ እዩ ስምካ፣ እግዚኣብሔር ዓቢ እዩ ስምካ። የለን ዝመስል ንዓኻ፣ የለን ዝመስል ንዓኻ። ንስኻ ኣምላኽ ኢኻ፣ ንስኻ ኣምላኽ ኢኻ። እግዚኣብሔር ዓቢ እዩ ስምካ፣ እግዚኣብሔር ዓቢ እዩ ስምካ። የለን ዝመስል ንዓኻ፣ የለን ዝመስል ንዓኻ። ዓቢ፣ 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 ዓቢ ኢኻ፣ ዓቢ ኢኻ፣ ዓቢ ኢኻ እግዚኣብሔር። ቅዱስ፣ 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 ቅዱስ ኢኻ፣ ቅዱስ ኢኻ፣ ቅዱስ ኢኻ እግዚኣብሔር። ቅዱስ፣ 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 ቅዱስ ኢኻ፣ ቅዱስ ኢኻ፣ ቅዱስ ኢኻ እግዚኣብሔር። ኣብ መንበር ዙፋኑ ተቐሚጡ ዘሎ፣ ሃሌሉያ። ኣብ መንበር ዙፋንካ ተቐሚጥካ ዘለኻ፣ ቅዱስ፣ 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 ቅዱስ እናበሉ ዝሰግዱልካ እግዚኣብሔር፣ ቅዱስ እዩ ስምካ። እግዚኣብሔር፣ ቅዱስ እዩ ስምካ። እግዚኣብሔር፣ ቅዱስ እዩ ስምካ። እግዚኣብሔር፣ ቅዱስ እዩ ስምካ። የለን ዝመስል ንዓኻ፣ የለን ዝመስል ንዓኻ። ቅዱስ፣ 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 ቅዱስ ኢኻ፣ ቅዱስ ኢኻ፣ ቅዱስ ኢኻ እግዚኣብሔር። ቅዱስ፣ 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 ቅዱስ ኢኻ፣ ቅዱስ ኢኻ፣ ቅዱስ ኢኻ እግዚኣብሔር። ብዕቤት ግርማኻ ተፈሪህካ ትነብር ዓቢ ኣምላኽ። ሃሌሉያ። ብዕቤት ግርማኻ ተፈሪህካ ትነብር ዓቢ፣ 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 ዓቢ እናበሉ ዝሰግዱልካ እግዚኣብሔር ዓቢ እዩ ስምካ፣ እግዚኣብሔር ዓቢ እዩ ስምካ፣ እግዚኣብሔር ዓቢ እዩ ስምካ፣ እግዚኣብሔር ዓቢ እዩ ስምካ። የለን ዝመስል ንዓኻ፣ የለን ዝመስል ንዓኻ። ዓቢ፣ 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 ዓቢ እግዚኣብሔር። ቅዱስ፣ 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 ቅዱስ ኢኻ፣ ቅዱስ ኢኻ፣ ቅዱስ ኢኻ እግዚኣብሔር። ቅዱስ፣ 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 ቅዱስ ኢኻ፣ ቅዱስ ኢኻ፣ ቅዱስ ኢኻ እግዚኣብሔር። እስከ ከምልኸካ ኢኹም ገይረ፣ ሃሌሉያ። ሃሌሉያ። ከምልኸካ እየ፣ ከምልኸካ እየ፣ ብምስጋና ተመሊኤ ከምልኸካ እየ። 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 ከምልኸካ እየ፣ ብምስጋና ተመሊኤ ከምልኸካ እየ። ኣመልክሃለሁ። ከብርሃለይ። ከምልኸካ እየ፣ ከምልኸካ እየ፣ ብምስጋና ተመሊአ ከምልኸካ እየ። ሃሌሉያ፣ ሃሌሉያ። ግዜ ስለ ዝድርተና እምበር ቅዱስ ኢልና ኣይንጸግቦን ኢና። ሃሌሉያ። ኣምልኾና ኣብ ገዛና ንቐጽሎ። ሃሌሉያ። ዓብዪ እንዳበልና፣ ሃሌሉያ። ኣምልኾና ኣይጉደል። ሃሌሉያ። ክብሪ ኩሉ ንጎይታ። ሃሌሉያ። ተኣዛዝነት ኩሉ ንጎይታ። ሃሌሉያ። ብሓደ ድምፂ እስኪ ሓንሳብ ከምልኸካ ኢልና ክንወርድ ኢና። ሃሌሉያ። ከምልኸካ እየ፣ ከምልኸካ እየ፣ ብምስጋና ተመሊአ ከምልኸካ እየ፣ ከምልኸካ እየ፣ ከምልኸካ እየ፣ ብምስጋና ተመሊአ ከምልኸካ እየ። ዘረባ ኣሎ፣ እንታይ ደሊኹም መጺእኩም? ንነብሰይ ዝሓትት ሕቶ ስለ ዝኾነ ማለት እዩ። ኢድ ኣምላኽ ክትመጽእ እንከለኻ፣ ስኢልካ ኣይትመጽእን ኢኻ። እታ ትዛረብ ቃል፣ it's possible። ዘይከኣል ኣይኮነን ኣሕዋተይ። ሰዓት ሙሉእ፣ 40 ደቂቕ፣ ፍርቂ ሰዓት ስብከት ተሰቢኹ፣ ካብ ኩለን ከይኣተኻ ክኽእላ እየን። ንዓይ ከምኡ እዩ ማለት እየ። ካብቶም ኩለን ግን እግዚኣብሔር ሓንቲ ኣረፍተ ነገር ከም ገለ ገይሩ ኣብ ልብኻ እትው የብላ እዩ። ሓቂ እንድሕር ተዛረቡ ደሊኹም። ቃል ኣምላኽ ዘብሎ ኸኣ ብምኽንያት እዩ። ቃል ሰብ ኣይኮነን። ሰብ ስኢሉ ዛረብ ክድርጉሕ ይኽእል እዩ። ኣምላኽ ግን፣ እዚ ሓውና ክብሎ ዝጸንሐ፣ ነፍሲ ወከፍ ሰብ ሓንቲ ነገር፣ ሓንቲ ኣረፍተ ነገር ኣላቶ። I believe so ማለት ኣይኮነ እየ ዝብለኩም ዘለኹ። ዓይነይ ዕውት እዩ፣ ዕምት እዩ ዝብል ኩሉ ግዜ። መን ይሰብኽ ኣሎ፣ መን ይምህር ኣሎ፣ ፈጺሙ እዩ እንታይ ዘይገብረኒ። ናይ ብሓቂ እየ ዝብለኩም፣ ቃል ዓለም ከይመስለኩም። ዝኾነ ይኹን ይዛረብ ይሃሉ፣ ኣብታ ናይ ኣምላኽ ዝተባህለት ግዜ ግን እግዚኣብሔር ንነፍሲ ወከፍ ሓሓንቲ ቃል ኣላቶ። እሳ ከይተስሕትዋ ክትጽልዩ ደስ ብለኒ። ብኡ ምኽንያት እየ ኩሉ ግዜ ልማድ ኮይንኒ፣ መእተዊ ስብከት ስለ ዝኾነኒ ኮንኩ እንታይ ደሊኹም መጺኹም ኢለ ዝሓትት። ነብሰይ ከምኡ ኢለ ስለ ዝሓታ ማለት እዩ። እስኪ ሎማዓንቲ ጸልዩ ኩላትኩም፣ እግዚኣብሔር ሓንቲ ነገር ክዛረበና። ነፍሰይ ኣብ ድሕሬኻ ትጸብቕ፣ የማነይቲ ኢድካ እውን ትድግፈኒ ኣላ። ነፍሰይ ኣብ ድሕሬኻ ትጸብቕ። ኣርእስቲ ናይዛ መዝሙር እዚኣ ዳዊት እንታይ ኢሉና ኣሎ? መዝሙር 63፣ ዳዊት ኣብ በረኻ ይሁዳ ከሎ ዝዘመሮ መዝሙር። በረኻ ይሁዳ ማለት እዛ ሰሙን እዚኣ ከማን ኣኺላ ተሪፋትና፣ ሙቐትን ጸሓይን ቃዕቃዕ ክሳዕ ዝብለካ፣ መኪና ተኣተኻ መኪና ትጸልእ፣ ገዛ ተኣተኻ ገዛ ትጸልእ፣ ቃዕቃዕ ዝብል ማለት እዩ። ኣብቲ ኣጻምእ እቲ ኮይኑ እንታይ ኢሉ? ካልእ ኩሉ ዝኾነ ይኹን ነብሰይ ግን ብድሕሬኻ ትጠብቕ ኢሉ። ኣብቲ ምድረ በዳ ኮለል ተበልካ፣ ብድሕሬኻ ጠቢቐ እየ እሞ ምሳኻ ኮለል ክብል እየ። ኣብ ትሕቲ ገረብ ኮፍ ኢልካ ከተዕርፍ እንተደለኻ፣ ኣብ ድሕሬኻ ጠቢቐ እየ እሞ ኣብ ገረብ ምሳኻ ኮፍ ክብል እየ። ማይ ክትሰቲ ኢልካ ተተደበርካ፣ ኣብ ድሕሬኻ ጠቢቐ እየ እሞ ምሳኻ ክሰቲ እየ። ሱቕ እንተበልካ ኸኣ ሱቕ ክብል እየ ማለት እዩ። ነብሰይ ኣብ ድሕሬኻ ትጠብቕ። ኣሕዋተይ፣ ተስፋ ይገብር ንወጽእ ከለና ካብዚ ኣኼባ ነፍሲ ወከፍና ካልእ ኩሉ ይትረፍ፣ ነብሰይ ግና ምስ ኣምላኽ ክትጠብቕ እያ። ንቕድሚት ክኸይድ ከሎ እሱ ምስኡ ክኸይድ እየ። ደው ተበለ ደው ክብል እየ። ሓፍ ተበለ ሓፍ ክብል እየ። ኮፍ ተበለ ኮፍ ክብል እየ ኢሉ ዝብለሉ ውሳኔ ክኾነልና ኣሕዋተይ ተስፋ ይገብር። ብሩኽ እግዚኣብሔር ኣምላኽና፣ ነመስግነካ ኣሎና። ፍታውካ ኮይኑ ሎማዓንቲ ድማ ኣብ ቤትካ ከምዚ ኢልና ክንርከብ ስለ ዝረዳእካና ተመስገን ንብል ኣሎና። ብንእስነትና እንከሎና ፈሊጥናካ፣ ሽዑ ተስፋ ሂብካና፣ ከመይ ከም ዝኸውን ኣይንፈልጥን ነርና። ክሳዕ ሎማዓንቲ ግን እግዚኣብሔር የማነይቲ ኢድካ ሓልያትና ደው ክንብል ስለ ዝረዳእካና ነመስግነካ ኣሎና። ኣብ ዘመን ቁልዕነትና እግዚኣብሔር ኣብቲ ዝጀመርናሉ እዋን ኣትሒዙ ክሳዕ ሎሚ ስለ ዝረዳእካና ተመስገን ንብል ኣሎና። ብስጋ ዝከኣል ነገር ኣይኮነን እግዚኣብሔር። ማዕበልን ክፉእ ነገርን ኣብ ዝበዝሖ ዓለም ከምዚ ኢልካ እግዚኣብሔር ንዓኻ ምስዓብ ቀሊል ኣይኮነን። ንምክሓሉ ነገር እውን ኣይኮነን እግዚኣብሔር። እዚ ስለ ዝገበርኩ፣ ከምዚ ስለ ዝደገምኩ፣ ከምዚ ስለ ዝኾንኩ ኣብዚ በጺሐ ዝብሎ ነገር የብልናን። ንስኻ ግና እግዚኣብሔር የማነይቲ ኢድካ ምሳና ስለ ዝኾንና ጥራሕ ደው ኢልና ኣለና እሞ ተመስገን ንብል ኣሎና። ስለዚ እግዚኣብሔር ኣቦ ሎማዓንቲ እውን ከም ልማድካ ኣብ መንጎና ክትርከብ፣ ብቓልካ ክትዛረበና ጌታ ብሽም የሱስ ክርስቶስ ንጽሊ ኣሎና። ንስኻ ንነፍሲ ወከፍ ዝኸውን ቃል ኣሎካ። ሓንቲ ቃል ጥራይ ተዛረብ ከም ዝበለ እቲ ሰብኣይ፣ እግዚኣብሔር ኣቦ ሓንቲ ቃል ክትዛረብ ከለኻ ዝሰልጥ ነገር ንስኻ ስለ ትፈልጥ፣ ንሕና እውን ስለ ንፈልጥ እግዚኣብሔር ኣነን ኣሕዋተይን ሓንቲ ቃል ጥራይ ተዛረብ ንብል ኣሎና። ካብቲ ዝበሃል ዘበለ ኩሉ፣ ኩላትና ሓንቲ ነገር ሒዝና ክንከይድ ጎይታ ክትረድኣና እጽሊ ኣለኹ። ካብ ኩሉ ደበናና ኣብ መውርና ከጸልምቶ ዝኽእል ደበና ግፍፍ ኢሉ እግዚኣብሔር ኣነጽር ኣቢልና ክንርእየካ፣ እቲ ክንሰምዖ ዝደለኻና ነገር ምስማዕ ክንክእል ጎይታ ብሽም የሱስ እጽሊ ኣለኹ። ብዝኾነ ይኹን ነገር ነቲ ንስኻ ክትብለና ዝደለኻ ነገር ንነፍሲ ወከፍና ምእንቲ ከይንስሕቶሲ ጎይታ ክትባልሃናን ክትድግፈናን ብሽም የሱስ እጽሊ ኣለኹ። ስለ ትሰምዓና ተመስገን። እዚ ኩሉ ድማ ስለ ሽም የሱስ ክርስቶስ ህያው ሽም ክትብል። ኣሜን። ሓደ መዓልቲ ይበሃል ኣብቲ ናይ ነዳዲ ዝኳዓተሉ ቦታ ማለት እዩ። ነዳዲ ኣዝዩ ሓደገኛ ምዃኑ ኩላትና ንፈልጥ ኢና። ብኡ ምኽንያት እዮም ነዳዲ ክትቀድሕ ክትቀርብ ከለኻ፣ ስቶፕ ኢንጂን ይብሉኻ፣ ሓዊ ጥፍኣዮ ወይ ክርቢት ገለ ሒዝካ ተለኻ ወይ ሽጋራ ትሰቲ ኸዓ ሽጋራ ትስተ ገለ ይበሃል ማለት እዩ። ተባራዓይ ስለ ዝኾነ። ሓደ መዓልቲ ብቐንዱ ኣብቲ ዔላ እንታይ ዝበሃል ነዳዲ ዝኳዓተሉ ቦታ ዝሰርሑ ነበሩ ሰባት በዚ መጽእ ዘይትበሃል ሓደ ዓብዪ ሓዊ ኣጋጢሙ። ከቢድ ባርዕ፣ ከቢድ ባርዕ። ደሓር ንመዓልታት ፈቲኖም ከጥፍእዎ ኢሎም። ብኹሉ ተፈተኑ ከጥፍእዎ፣ ብኹሉ ዓቕሎም ጸቢብዎም፣ ኩሎም ደኺሞም። ሽዑ እቲ ናይ ዔላ ቦታ፣ እቲ ናይ ነዳዲ ዔላ ማለት እዩ፣ ዲዛይንድ ክኸውን ከሎ ኣብኡ ዝሰርሕ ነበረ ኢንጂነር ለይቲ ምድሪ ደው ኢሎምሉ። ደሓር ሓሲቡ ሓሲቡ፣ ፈቲና ኢና፣ ከምዚ ጌርኩም ዶ? እወ፣ ኣይከኣልናን። ከምዚ ጌርኩም ዶ? እወ፣ ክነጥፎ ኣይከኣልናን። ከምዚ ጌርኩም ዶ? ከምዚ ጌርኩም ዶ? ኩሉ ፈቲና። ደሓር ትዝ ኢሉ ሓደ ነገር ገይሩ። እንታይ ገይሩ መስለኩም? The only solution፣ እታ ሓንቲ መፍትሒ ዘላትና ኢሉ። እቲ ዒላ ምሽ ኣብዚ ዘሎ፣ ከም ትፈልጦ፣ ንኣብነት ካብዚ ክሳዕ በርነቢ ዝበጽሕ ርሕቀት ዘሎ ረኣይዎ። እቲ ቱቦታት ሲ ክንድኡ ዝኾኑ ኢሎም፣ ግን ንታሕቲ ማለት እዩ። ኣዝዩ ነዊሕ ኪሎ ሜትራት እዩ ዝኣቱ። እታ ሓንቲ ሶሉሽን ኢሉ። ኣብዚኣ እንድሕር ኮይና እታ ዒላ፣ ርሒቕ ካብቲ ኾንካሲ ናብቱ ስራ ድሪል ጌርኩም ኩዓቱ ኣዝዩ ነዊሕ ጉድጓድ እሞ ኣብኣ ቁረጽዋ ኢልዎም። ድሓር ኣብኣ እንድሕር ኣጥፊእካያ፣ እቲ ነዳዲ ስለ ዘየለ፣ እቲ ሓዊ ዝበልዖ ስኢኑ፣ ዝንድዶ ስኢኑ፣ እንታይ ክኾን እዩ ማለት እዩ? ክጠፍእ ኢልዎም። ስለዚ እቲ ብላዕሊ ዘሎ ክተጥፍኡ እንተፈተኩም፣ ብታሕቲ ፉፍ ኣቢሉ ፋን እንታይ ዝበሃል ድህቦ ሓዊ ስለ ዘሎ፣ ኣይክተጥፍእዎን ኢኹም ኢሉ። እታ ሱራ እንድሕር ዕብስ ኣቢልኩማ ግን፣ ነዳዲ ምስ ሰኣነ እቲ ሓዊ ክጠፍእ ኢልዎም። ሓደ ግዜ ኣብ መጽሓፍ ቅዱስና ሓንቲ፣ ሓንቲ፣ ሓንቲ ዝብል ብዙሕ ነገር ንርኢ ኢና። ኣይከይምሽ? ሰብኣይ መጺኡ ሲ ለሚንዎ፣ ጓለይ ሕውየለይ፣ ወደይ ሕውየለይ ኢሎም ክልምንዎ ከለዉ፣ ናይቲ ሓደ መዓልቲ መጺኡ ዝለመኖ ሰብኣይ ግን፣ ሆነስትሊ፣ ልበይ ትንክፈና ቃል እያ። ሓሳብ ኣቢሉስ፣ ጎይታ ኢሉ፣ ኣይትድከም፣ ንስኻ መን ምዃንካ ፈልጠካ እየ። ንስኻ ምስ ተዛረብካ፣ ደው ዘብል የብልካ። ቅልጽምካ ምስ ዘርጋሕካ፣ ኩሉ ከም ትገብር እፈልጥ እየ። ሕጂ ተድልየኒ ዘላ ግን ኢሉ፣ ኣብ ዘለኻዮ ሓንቲ ቃል ተዛረብ። ምስ ኩሉ ነገር ክሰልጥ ኢሉ። ናይ ቃል ዓለም ኣይኮነን ኣሕዋተይ። ውሽጡ ነዚ ኣምላኽ እዚ መን ምዃኑ ኣጸቢቑ ዝፈልጦ ክኸውን ይመስለኒ። ርእይዎ ኩሉ ነገራት፣ ተኸታቲልዎ። ከመይ ገይሩ እዩ ሰባት ዝፍውስ፣ ከመይ ገይሩ እዩ ሰባት ካብ ጥሜቶም ዘናግፍ፣ ከመይ ገይሩ እዩ ብኩሉ ነገር ዝድግፎም ምስ ረኣየ፣ ሰብኣይ እዚ ምድካም ኣየድልዮን እዩ። ኣብ ዘለዎ ኮይኑ ሓንቲ ቃል ተዛሪቡ ጸገመይ ክፍታሕ ኢሉ። ስብሓት ንኣምላኽ ይኹን። ሓደ ሓደ ግዜ ብዙሕ ክትሃልኽ እንከለኻ ሚስ ዝገበርካዮ ነገር ገለ ክህሉ ይኽእል እዩ። እግዚኣብሔር ኣብ ላዕሊ ኮይኑ ግን ንዓ እንተ ዝረኽብዋሲ ኩሉ ነገር መቐለለ ዝብል ኮይኑ ይመስለና ሓደ ሓደ ግዜ። ንዓ እንድሕር ከምዚኣ ገይሮማሲ ይብለና ኾን ኣብ ህይወትና፣ ኣብ መነባብሮና፣ ኣብ ሓዳርና፣ ኣብ ኣገልግሎትና፣ ኣብ ከተማና። ሎሚ እግዚኣብሔር እንታይ ኮን ይብል ኸውን ኣሕዋተየ? እዛ ዓንቶ ኣብ ጸሎት ከለኹ ዘንበብክዋ፣ ዳዊት ከምኡ ዓይነት ጸሎት ክጽሊ ኢልካ ኣይትሓስቦን ኢኻ። ኣብቲ እዋን ዝነበሮ እዋን ከቢድ እዩ። ሓቂ ምሽ? ኣብ ዲቕ ዝበለ መጻጻሚ እዩ ዘሎ። ዲቕ ዲቕ ዝበለ ኣጻሚ እዩ ዘሎ። ሕጂ ብዚ ዲቕ ዝበለ ኣጻሚ ኮይኑ እዚ ኩሉ ክገብር እንከሎ ግን ዝገረመትኒ ነገር፣ ተዝገረመትኒ ነገር፣ ነብሰይ ኢልዎ ኣብ ድሕሬኻ ትጠብቕ። ኣነ ንስኻን ኣብዚ ምድረ በዳ ኮለል ክንብል ከለና፣ ንስኻ እንድሕር መሪሩካ፣ እንድሕር ጸሊእካዮ፣ ክትጸልኦ እያ ኣለኻ። ንስኻ እንድሕር ደሓን ኢልካ ክኢልካዮ፣ ምኽንያት ኣለና ኣብዚ ምድረ በዳ ኮለል መበሊ እንድሕር ኢልካ ኸኣ፣ ኣነ ኸኣ ክኽእሎ እየ። ምሳኻ ኾንካ ኮይኑ ዘይከኣል ነገር የለን። ስለዚ ነብሰይ ኣብቲ ምድረ በዳ ኮይነ ዋላ ማይ እኳ ስኢና እንተሐለለት ነብሰይ፣ እንታይ ግን እደሊ ኢልዎ? ነብሰይ ግን ምሳኻ ክትጠብቕ እያ። ኣብዚ ክቕኒ እንድሕር ጸኒሕካኒ ደሊኻኒ፣ ኣብዚ ምድረ በዳ ከርተት ክብል እንድሕር ደሊኻኒ፣ that's fine with me። እንድሕር ኖ፣ ኖ፣ ክንውድኦ ኢና ተዓገስ ኢልካኒ ኸኣ ጥራሕ ተጸበየኒ። Be with me፣ ምሽ ብሎ እንግሊዛውያን ኣብ ሓደገኛ ገለ ከሎ ሰብ፣ ነቲ ሰብሲ ካብ ሞት ዘድሕንዎ መሲሎም፣ just be with me, stay with me፣ እፍትነልካ ኣለኹ፣ መድሃኒት እገብረልካ ኣለኹ፣ ሓንሳብ ዝብሎ እግዚኣብሔር ሓደ ሓደ ግዜ ከምኡ ክብል እዩ እሞ፣ ስለዚ ምሳኻ እንታይ ኢልዎ? ነብሰይ ብድሕሬኻ ትጠብቕ ኢሉ። ኣሕዋተይ እምበኣር ኣብ ከመይ ኩነታት ኢና ንእግዚኣብሔር ምስኡ ንጠብቕ? ሓደ ሓደ ግዜ ከድልየና ከሎ ኢና ንኣምላኽ ንዝክሮ፣ ምስኡ ክንጠብቕ ንፍትን። ኣብቲ ዘየድልየና ኮይኑ ዝስምዓና እዋናት ግን ሓደ ሓደ ግዜ እንታይ ኢና ንገብር? ከም ዘሎ እውን ኣይትዝክሮን ኢኻ። ሰባት ኢና ኣሕዋተይ። ሒደት እዋን ኣብ ቤት ኣምላኽ ኣይተመላለስናን ገሌና። ንፈልጣ ኢና፣ ጠባይናን ባህሪናን። ነገራት ምችእ ጥዕም ክብለካ ከሎ ሓደ ሓደ ግዜ ንእግዚኣብሔር ፎጋ ክትወጾ ቀላል እያ፣ ሓቀይ ዶ? ኣነ ናይ ነብሰይ እመን። ቢዚ ክትከውን ከለኻ ከም ገለ ኢልካ ገለ ነገር ስሕት ክተብሎ ዝከኣል እዩ። ወይ ከኣ ሓደ ክፍእ ክብለካ ከሎ ድማ ካልእ ኩሉ ረድኤት ስኢንካ ሕርብት ክብለካ ከሎ ከኣኒ ዝረኣየካ ነገር ሓንቲ እያ። ንሳ ኸኣ እግዚኣብሔር፣ እግዚኣብሔር ትብሎ ማለት እዩ። ዳዊት ግና እንታይ ኢሉ? ነብሰይ ብድሕሬኻ ትጠብቕ። ክትዕርፍ ከለኻ ዕርፍ፣ ክትምርሽ ከለኻ ምርሽ፣ ክትሰቲ ብርክኻ ትዓጽፍ ከለኻ ትዕርፍ ከለኻ ዕርፍ፣ ምሳኻ ይሓይሽ ኢሉ። በዚ ምኽንያት እዚ እምበኣር ኣሕዋተይ፣ እግዚኣብሔር ኩሉ ግዜ ከነቋጽሮ ይደልየና። Wherever we are፣ ኣብ ዝኾነ ኩነታት ንሃሉ፣ ልብናን ሕልናናን ዕርብ ከብለና ዝኽእል ብዙሕ ነገር ኣሎ። ሓቂ ንምዝራብ፣ ደሐጉሰና፣ በየን መጺኡ ዝበረኸ እዚ ኢልና ንሕጎሰሉ እዋን ድማ ኣሎ። ኣብ ዝኾነ ይኹን ኩነታት ግና መጽሓፍ ቅዱስ እንታይ ይምህረና? ምስ እግዚኣብሔር ክንጠብቕን ከነቋጽሮን። ከነቋጽሮን ከም ዝግባኣና። ናይ ሎሚ ኣርእስተይ ንኣምላኽ ነቋጽሮ ዝብል እዩ። ቅድሚ ገለ ዓመታት ልበይ ኣዝዩ መሊእዎ ስለ ዝነበረ እዚ ቃል እዚ፣ ሓደ ከተማና ሓደ ሃገር ጥራሕ ዘይኮነ ኣብ ዝተፈላለየ ሃገራት እዚ ኣርእስቲ እዚ ሰቢኸ ኣለኹ። ምናልባት ገሊኹም እውን ትዝክርዎ ትኾኑ፣ ኣብዛ ከተማ እውን ኣብዚ ዓዲ ማለት እዩ። ኣብቲ ኣዝዩ ኣገዳሲ ኮይኑ ዝተሰማዓኒ ኣብ ልበይ ክመላለስ ዝቐነየ ኣርእስቲ ስለ ዝኾነ፣ ከምቲ ንዓይ ዝባረኸኒ ንዓኹም ድማ ይባርኸኩም እዩ ስለ ዝሓሰብኩ እዩ። እስከ ክሓተኩም ሕጂ ደጊመ፣ ኣብ ምንታይ ኣብ ምንታይ ንኣምላኽ ተቋጽርዎ? ኣብ ምንታይ ኣብ ምንታይ ከ? እግዚኣብሔር፣ you can stay outside, don't worry, I don't need you at the moment. ሕጂ ኣይደልየካን እየ። ኣብኡ ጽናሕ ደሓን ኣብቲ ኣፍ ደገ፣ ብኣፍና ንእግዚኣብሔር of course ከምኡ ኣይንብሎን ኢና። ኣብ ኣነባብራና፣ ኣብ ኣካይዳና፣ ኣብ ኣተሓሳስባና ግን እግዚኣብሔር ኣብዚ እኳ እንታይ ገበርካ ከይትደክም፣ ካልኦት ህልውኻ ኾን እዮም። ናብ ካልኦት ከይድካ ተሓገዝካ ቀልል። ንዓይ ግና I don't need you now። ሓደ ግዜ ኸዓ ዋላ እግዚኣብሔር ሱቕ ኢሉ ከሎ ኸዓ ብጽብጽ ነብሎ ኸዓ ንእግዚኣብሔር። ኖ፣ ኖ፣ ከምዚ ግበር፣ ከምዚ ድገም፣ ከምዚ ሓውስ ኢልና ኸዓኒ ብጽብጽ ነብሎ። እግዚኣብሔር ግን ኣሕዋተይ ኣብ ነፍሲ ወከፍ ንገብሮ ዘበሎ ነገር ከነቋጽሮ ይደልየና። ደሓር ከርእየኩም እየ፣ ብዙሕ ግዜ ዘይነስተውዕለሉ፣ ብሓደ ኣርእስቲ ጥራሕ ጽብብ ኣቢልና ንሪኦ ጥቕስታት ኣብ መጽሓፍ ቅዱስ ብዙሕ ነገር ኣሎ። እግዚኣብሔር ዝተጠቀመሉ ቃል ክሳዕ ክንደይ ንነፍስና ምስ ነፍሱ ክትጠብቕ ከም ደልያ እግዚኣብሔር። ከምዚ ኢልና ተቋሪና ምስኡ ክንከይድ ከም ዝደልየና፣ ኣብ 1 ደቂቕ፣ ኣብ 2 ደቂቕ ዘይኮነስ፣ ኣብ ኩሉ ነገራት ከምዚ ጌርና ክንጠብቕ ከም ደልየና ኣብ መጽሓፍ ቅዱስና ብዙሕ ነገራት ኣለና። እስከ ኣብ ምንታይ ኣብ ምንታይ ኢኹም ንእግዚኣብሔር ተቋጽርዎ? ገለ ጥቕስታት ክበኩም እየ፣ ምእንቲ ክርድኣና ኣብቲ ቀንዲ ሓሳበይ ቅድሚ ምእታወይ። ጳውሎስ ሓደ መዓልቲ ንሰብ ሮሜ ክጽሕፈሎም ከሎ እንታይ ኢሉ? ከምቲ ኣምላኽ ኣብ ፍልጠቶም ክሕዝዎ እንታይ ዘይገበርዎ? ዘየቋጸርዎ፣ ኣምላኽ ከኣ ከምኡ ዘይንቡር ክገብሩ ንሕሱር ኣእምሮ ኣሕሊፉ ሃቦም። ከም ኤሌክትሪክ ጠዘዘ ተብለካ ጥቕሲ እያ። ሓቀይ ምሽ? ንኣምላኽ እንታይ ስለ ዘይገበርዎ? ስለ ዘየቋጸርዎ። ካብታ ጥቕሲ ከም ንሪኣ እንታይ ትርእየና መስለኩም እታ ጥቕሲ? ከቋጽርዎ ተጸብይዎም ከም ዝነበረ። ሓቀይ ዶ? ግልብጥ ኣቢልካ ተሪኢኻያ፣ ስለ ዘየቋጸርዎ ሲ እንታይ ገበረ እሱ ኸዓ? ንሕሱር ኣእምሮ ኣሕሊፉ ሃቦም። እግዚኣብሔር ክሳዕ ከምኡ ክጭክን እንከሎ ንሰባት እንታይ ማለት እያ? ሲሪየስሊ ተጸብይዎም ነይሩ ማለት እዩ። ኣዝዩ ካብኡ ተጸብዮም ነይሩ ከቋጽርዎ ማለት እዩ። ኣብ ኩሉ ዝገብሮ ዘበለ ነገር ኩሉ ሲ ንዑ እንታይ ክገብሮ ተጸብዮ? ከቋጽርዎ። እንታይ ማለት እዩ ግን ምቁጻር ኣሕዋተይ? ንኣምላኽ ክቋጽሮ ኣለኹ ክትብሎስ እንታይ ማለት እዩ? ክጥዕመካ ከሎ ክትዕድሞ፣ ድሓር ከም ገለ ሕይል ዝበልካ፣ ዓቕሚ ዘለካ፣ ተመክሮ ዘለካ ኮይኑ ክስማዓካ ከሎ ኸዓ፣ ደሓን ኣብቲ ኣፍ ደገ ጽናሕ ምባል ድዩ? ዶስ ንእግዚኣብሔር ኣብ ኩሉ ነገር ኢና ክነቋጽሮ? ክርድኣና ምእንቲ፣ እዛ ጥቕሲ እዚኣ ኣብ ሮሜ እያ ተጻሒፋ ዘላ። ሮሜ 1:28 እያ ዘላ። እስከ ጳውሎስ ነዛ ቃል እዚኣስ ብኸመይ ተጠቂምዋ ክንሪኣ ኢና። ምእንቲ ክርድኣና ዝያዳ፣ እቲ ንሱ ካብ ሮሜ ከይወጻና፣ ምእንቲ ሓሳቡ ኣብኣ ስለ ዝኾነ፣ ብኻልእ ኣይኮንኩን። ንሮሜ ተጻሒፍዋ ስለ ዘሎሲ፣ ሓደ ሓደ ግዜ ይሕግዘካ እዩ። እቲ ኦድየንስ ሓደ እዩ፣ እቲ ሰማዒ ማለት እዩ፣ እቲ ዝጸሓፈሉ ዘሎ። እቲ ጸሓፊ ሓደ እዩ። እቲ ክብሎ ደልዮ ዘሎ መልእኽቲ ድማ ሓንቲ ደብዳቤ ኸኣ ስለ ዝኾነት፣ ገለ ሓሳባት ኣለዎ። ስለዚ ኣብታ መጽሓፍ እቲኣሲ እዘን ቃላት እዚኣተን ገለ ጥቕስታት ክበኩሞ እንታይ ማለት እዮም ምዃኑ ክትርድኡኒ ምእንቲ። ንኣምላኽ ነቋጽሮ፣ ስለ ዘየቋጸሮስ ሓሪቑ እግዚኣብሔር እንከለናሲ እንታይ እንታይ ቃላት ይጥቀም ዘሎ፣ ከመይ ገይሩ ጳውሎስ ተጠቂሙላ ክንርኢ። ኣብቲ መሰረታዊ ቅድም ኣቢሉ ኣብ 21 እንታይ ኢሉ መስለኩም? ግናኸ ንኣምላኽ እናፈለጥዎሲ ከም ኣምላኽ ገይሮም ስለ ዘየኽበርዎን ዘየመስገንዎን ብሓሳቦም ከንቱ ኾኑ፣ እቲ ዘየስተውዕል ልቦም እውን ጸልመተ። እዚኣ 28 ጥቕሲ እያ፣ እዚኣ 21 እያ። ቅድሚ እታ 28 ምዝራቡ እንታይ ዝብል ዘሎ? እናፈለጥዎ ኢሉ። እንታይ ጥራሕ ጉድለቶም ኢሉ? ከም ምንታይ? ከም ኣምላኽ ገይሮም። ፈልጥዎ እዮም እኮ። They had some kind of dealings ምስ እግዚኣብሔር። ዝኾነ ነገር ዘራኽቦም ነይርዎም እኮ። እንተ ብጸሎት፣ እንተ ብገለ፣ ወይ ፈልጥ ኢናስ፣ ገለ እታ ፍልጠት ኣብ ውሽጢ ከድና እናፈለጥዎ እያ ትብል ዘላ። ኣምላኽነቱ ፈልጥዎ ነይሮም ሲ፣ ዘሕዝኖ ዘሎ እግዚኣብሔር ግን እቲ ምፍላጦም ኣይኮነን። ምፍላጥ ኣይጎደሎምን። ከም ኣምላኽ ገይሮም እንታይ ስለ ዘይገበርዎ፣ ሓደ ነገር፣ ሓደ ስታንዳርድ ነይሩ ማለት እዩ፣ ኣሕዋተይ። ሓደ መምዘኒ ነይሩ ማለት እዩ። ከምታ ንሱ ዝጽበዮም ገይሮም ስለ ዘየኽበርዎን፣ እንታይ ስለ ዘይገበርዎን፣ ዘየመስገንዎን ግና እግዚኣብሔር በዚ ኣጉሂዩ። ሓደ ሓደ ግዜ ኣርቕቕ ኣቢልና ንቓል ኣምላኽ ክንኣትዎ ከለና፣ መንፈስ ቅዱስ ናቱ መንገዲ ኣሎ። ከም ገይረ ገይረ ዓይንትኻ ክፍት ኣቢሉ ዘርእየካ። ክትሪኣ ከለኻ እዚኣሲ፣ እቲ ምፍላጥ ጥራሕ ኣይዓግቦን ንእግዚኣብሔር። ንፈልጠካ ኢና ምባል ጥራሕሲ ኣይዕገቦን። ካብኣ ሓሊፉ እንታይ ኢሉ? ከም ኣምላኽ እሞ መዓስ ኮንኩም? ፈሊጥኩምኒ ኢኹም እምበር ከም ኣምላኽ መዓስ ኮንኩም እሞ እቲ ዝግብኣኒ ንዓይ ሂብኩምኒ ኢሉ። እታ መሰረታዊ ትርጉማ እምበኣር ኣሕዋተይ፣ ቅድሚ እተን ጥቕሲ ኣብነታት ምሃበይ፣ ወይ እተን ጥቕሲ ክበኩም ቅድም፣ ኣብ ሮሜ ምዕራፍ 9 ኣብቲ መበቆል ቃል ሓደ ሓደ ግዜ ይሕግዘካ እዩ። እታ ዝቐለለት ኩሉ ግዜ ዝሰባኻዮ ጥቕሳ፣ ንኣብነት ኣብ ትግርኛና ፍቕሪ ትብል ቃል ክትጥቀስ ከላ ሓንቲ ቃል እያ ዘላትና ይበሃል። ሓቀይ? ኣብ ግሪኽ ግን ክንደይ ኣለዋ እዩ ዝበሃል? እታ ኣብ ትግርኛ ዘላሲ ኣርባዕተ እየን፣ ሓቂ ይመስለኒ፣ ኣርባዕተ ቃላት ኣለዋ ይበሃል። ነናተን ከኣ ጥቕሚ ኣለወን። ጥቕሚ ፍቕሪ ወዲ ምስ ወዲ ተባዕታይ ምስ ጓል ኣንስተይቲ፣ ኣቦ ንውሉድ፣ ናይ ሕብረት፣ ናይ ገለ እዮም ፈላልይዎ። ገሊኡ ቃላት ኣሕዋተይ ንዓና ድማ ክርድኣና ኣይክእልን ይኸውን። ምስቲ ባህልና፣ ምስቲ ኣካይዳና maybe ዘይተለምደ ቃል ስለ ዝኾነ። እታ ምቁጻር ትብል እምበኣር ከምዚ ክርድኣና እንድሕር ደሊና፣ ዕሙቕ ኢልናሲ ከመይ ገይሮም እዮም ተጠቂሞምላ? ጳውሎስ እንታይ ቃላት እዩ ዝጥቀም ዘሎ? ኣብቲ መበቆል ተጻሕፈ ተጠቀመሉ ቋንቋሲ እንታይ ክብል ደልዩ ምቁጻር ማለት ኢልና ትርኢና ይሕግዘና። ዝገረመኒሲ ንዓይ ብዙሕ ዘስደመመኒ ርእየ። ኣብ ሮሜ ምዕራፍ 8 ቁጽሪ 9 እታ ሓንቲ ቃል እንታይ ኣላ መስለኩም? ንስኻትኩም ግና ኢሉ መንፈስ ኣምላኽ ሓዲርኩም እንተ ኣልዩሲ ብመንፈስ እምበር ብስጋ ኣይኮንኩምን ዘለኹም። እቲ መንፈስ ክርስቶስ ኣስተውዕሉላ። እቲ መንፈስ ክርስቶስ ዘይብሉ ሰብ ግና ንሱ ናቱ ኣይኮነን። እታ ዘይብሉ ትብል ኣብ ትግርኛ ዘላ ቃልሲ ምስ ምንታይ ተተሓሓዘት? ኣብቲ መበቆል ቋንቋ ክትሪኣ ከለኻ ምሳ ምቁጻር ማለት እዩ። እንታይ ማለት እዩ? ንክርስቶስ ዘየቆጽሮሲ እንታይ እዩ? ንሱ ናይ መን ኣይኮነን? ናቱ ኣይኮነን። ክርድኣና ኢለ እቲ ጳውሎስ ዝብሎ ዘሎ ቃል እንታይ ምዃኑ። ስለዚ እቲ ንክርስቶስ ካብ ኩሉ ፈልዩ ጥራይ በይኑ ጥራይ ገዛኢ ክኸውን ዘይወሰነ ሰብሲ ንኣምላኽ ኣይቆጽሮን እዩ ማለት እዩ። ንኣምላኽ ኣይቆጽሮን እዩ ማለት እዩ። ይቕሬታ። ስለዚ ኣብ ሮሜ 9:21 ከኣ መሊሱ እንታይ ኢሉ? ወይስ ሰራሕ መሬት ዶ ካብ ሓደ ጽቡር መሬት ገሊኡ ንኽብረት ገሊኡ እውን ንሓሳር ዝኸውን ኣቑሑ ክሰርሕ ኣብቲ መሬት እንታይ የብሉን? ስልጣን የብሉን ድዩ? እታ ስልጣን የብሉን ትብልሲ ኣይቆጽሮን ድዩ? ኾነ እቲ ተቋጺሩ ዘሎ ሲ እንታይ እዩ? ኣብ ልዕሊ እንታይ ኣሎ እዩ ዝብል ዘሎ? ስልጣን ኣለዎ። ስለዚ ከምቲ ልክዕ ኦፍ ኮርስ ጭቃ ኣፍ የብሉን፣ ደሓን ርእሰይ ይበካ ኣሎ፣ ተደሊኻ ቢያቲ ተደሊኻ ኩባያ ስርሓኒ ኢሉ ኣይዛረብን እዩ። ግን እንታይ ዝብል ዘሎ መስለኩም? ኣፍ ከም ዘለዎ ሕሰቦ እሞ እቲ ጭቃ ሓንሳብ ኣብ ትሕቲ እቲ ዕምጥቕጥቕ ኣቢሉ ድላይ ዝሰርሖ ሰብ ምስ ሃበሲ እንታይ ዝብል ዘሎ? ኣቋጺርዎ እዩ እሞ እቲ ኣቋጺርዎ ዘሎ ስራሕ ሲ እንታይ ገብሮ እዩ? ድላይ ክገብሮ ሲ ስልጣን ኣለዎ ማለት። ስለዚ ጳውሎስ እዛ ቃል እዚኣ ክጥቀመላ ከሎ ንኣምላኽ ስለ ዘየቋጽሩ ክብል ከሎ እንታይ ማለት መስለኩም? ኣብ ኩሉ ነገራቶም እንታይ ስለ ዘይሃብዎ እዩ ዝብል ዘሎ? ስልጣን ስለ ዘይሃብዎ እያ እታ መበቆል ትርጉማ። ካልእ ድማ ኣብነት ክኾነና ኣብ ሮሜ ምዕራፍ 12 ቁጽሪ 4ን 6ን ድማ እታ ቃል ተጠቀመላ እያ። ኣብቲ ቀንዲ ሓሳበይ ቅድሚ ምእታወይ ክትርድኡኒ ኢለ። ከምቲ ኣብ ሓደ ስጋ ብዙሕ ኣካላት ዘሎና እሞ፣ እታ ዘሎና ድማ ልክዕ እታ መበቆላሲ ተመሳሳሊ ትሕዝ። ኣብ ትግርኛ ክትርድኦ ክጽግመካ ይኽእል እዩ። ከመይ ገይረ ምስ ምቁጻር ዘሎና ዝብሉ ገለ ክትብል ትኽእል ኢኻ። ሓሳባት፣ እንታይ ዝበሃል? ፍሬዝ፣ ፍርቂ ሰንተንስ ወይ ከዓ ክብካብ ቃላት ስለ ዝኾነ፣ ሓረግ ስለ ዝኾነ ግና ኣዝዩ ክርድኣና ይኽእል እዩ። እንታይ ይብል ደልዩ ዘሎ ጳውሎስ? ከምቲ ኣብ ሓደ ስጋ ብዙሕ ኣካላት ዘሎና እሞ፣ ብዘሎ ኣካላት ከዓ ተግባሩ ሓደ ዘይኮነ፣ ንሕና ብዙሓት ከዓ ከምኡ ብክርስቶስ ሓደ ስጋ ኢና። በብሓደ ግና ነንሕድሕድና ኣካላት ኢና። ከምቲ እተዋህበና ጸጋ በበይኑ ዝኾነ ውህበት ጸጋ ካብ ዝህልወናስ ትንቢት እንተኾይኑ ብልክዕ እምነትና ይኹን ኢሉ ድማ ይዝርዝር። እንታይ ኢሉ ዘሎ መስለኩም ኣብዚኣ ሕጂ? ከምቲ ኣብ ሓደ ስጋ ብዙሕ ኣካላት ዘሎና ክብል ከሎ፣ ንሕናሲ ብዙሓት ክነስናስ ሓደ ኣካል፣ ሓደ ኣካል ክነስና ድማ ብዙሕ ነናትና ዘለና ዝብል ኣምርሲ ከም ሓሳብ ገዚእና ቆጺርናዮ። እንታይ ንኸይድ ዘለና ሰብ ማለት። ስለዚ ንኣምላኽ ዘየቋጸሮ ክብል ከሎ እንታይ ማለት እዩ? ከም ኣብነት ክንሪኦ ከለና እንታይ ዝብል ዘሎ? ንሕናሲ ብዙሓት ክነስናስ ሓደ ኣካል ኢና። ሓደ ኣካል ክነስና ድማ ብዙሕ ኣካላት፣ ብዙሕ ክፍልታት ዘሎና። እዚ ሓሳብ እዚ ኣቋጺርና፣ እዚ ሓሳብ እዚ ገዚኡና፣ ኣብ ንገብሮ ዘበለስ ካብኡ ወጺናሲ እንታይ ክንሓስብ ኣይንኽእልና። ስለዚ ንኣምላኽ ምቁጻር ማለትሲ ክትሪኣ ከለኻ እንታይ ዝብል ዘሎ? ኣምላኽ ከምኡ ገይሩ ከም ዝፈጠረና፣ ከም ዝሰርሓና ወይ ከዓ ከም ዝኣከበናሲ እዚ ሓሳብ እዚ ገዚኡልና ንኸይድ ዘለና። ስለዚ ንኣምላኽ ምቁጻር ማለትሲ ገዚእና እዚ ሓሳብ እዚ ምስ ኣቋጸርና ንኣምላኽሲ እዚ ሓሳብ እዚ ገዚእና ንኸይድ ዘለና ክብል ይደሊ ዘሎ ጳውሎስ። ናይ መወዳእታ ኣብነት ክበኩም፣ ሮሜ 15:4 ከዓ ደስ ዝብለካ፣ ብትዕግስትን ብምጽንናዕ ጽሑፋትን እንታይ ምእንቲ ክህልወና? ተስፋ ምእንቲ ክኾነልና ሲ። እታ ተስፋ፣ እታ ክኾነልና ትብል ቃል ከዓ ልክዕ ምስኣ እታ መበቆል ትግርኛ ከመይ ገይሩ? ምናልባሽ ኣብ ትግርኛ ግሪክ ኣዝዩ ሃብታም ቋንቋ እዩ። ሓደ ሓደ ግዜ ጸግመካ እዩ ቃል ብቃል ናብ ትግርኛ ክትትርጉሞ። ትግርኛ እውን ሃብታም እዩ፣ ብግሪክ ቃል ክትረኽበሉ ዘይትኽእል ህልዎ ክኸውን ኢለ ይሓስብ። ግን ንቋንቋና ኣይኮንና ነትሕት ዘለና። ገሊኡ ግን ኣብቲ ናይ መጽሓፍ ቅዱስ ዘሎ ሓሳባት ኣሕዋተይ ኣዝዩ ሃብታም ዝኾነ ቃል እዩ ግሪክ ክትገልጾ እንከላ። ብትግርኛ ከተምጽኦ ይጽግመካ። ኣብዚኣ ግን እንታይ ኢሉ? ብትዕግስትን ብምጽናሕ ጽሑፋትን ተስፋ ምእንቲ ክህልወና። እቲ ቃላትሲ ከነንብቦ ከለና፣ ቃል ኣምላኽ ክንመሃር እንከለና፣ በይንና ከነጽንዖ ከለና፣ ቃል ኣምላኽሲ ኣንብብ ኣቢልናዮ፣ ተስፋ ልብና ምእንቲ ከመልኦሲ ክገዝኣና እቲ ሓሳብ እቲ። እቲ ቃል እቲ ዝብሎ ዘሎ ነገር ኩሉስ ኣእምሮና ኩሉ ክገዝኦ ምእንትሲ እንታይ ኢሉ? እቲ ቀደም ተጻሕፈ ዘብሎ ኩሉ ንምንታይና እዩ? ንትምህርትና እዩ። ስለዚ ከነንብቦ ከለናሲ ንኣምላኽ ኢና ነቋጽሮ ዘለና። ንኣምላኽ ከነቋጽሮ ከለና ድማ ምጽንናዕ ምእንቲ ክኾነልናሲ ይገዝኣና እዩ እቲ ቃል እዩ ዝብል ዘሎ ማለት እዩ። ስለዚ ንኣምላኽ ምቁጻር ማለት እታ ቃልሲ እንታይ ዝብል ዘሎ መስለኩም? እቲ ቃሉ፣ እቲ ኣምላኽ ዝሃቦ ተስፋታት ኩሉሲ እንታይ ክገብረካ እዩ? ይገዝኣካ እዩ ማለት እዩ። ኣምላኽ ኣቋጺርካዮ ማለትሲ፣ ናታ ሓንቲ ጥቕሲ መጺእካ፣ "ኖ፣ እዚኣ ንዓይ ኣይኮነትን፣ እዚኣ ንሓወይ እያ፣ እዚኣ እኳ ሎሚ ተድልየኒ እያ፣ ቀደም ቆልዓ ከለኹ እያ፣ እዚኣ ድሓን ሜይቢ ድሕሪ 10 ዓመት ተድልየኒ" ኢልካ ተመቓቕሎ ዘይኮነሲ፣ ኣንቢብካዮ ተስፋን ምጽንናዕን ዝህበና እንታይ ኢሉ? ቃል እዩ እዚ ቃል እዚ። ስለዚ ንኣምላኽ ክተቋጽሮ እንከለኻ ኣሕዋተይ፣ ጳውሎስ እንታይ ዝብል ዘሎ መስለኩም? ርእስኻ ትህቦ እሞ ትገብሮ ዘበለ ኩሉስ በየን ተገዝአ ይኾን ማለት እዩ? በቲ ኣብቲ ጽሑፋት ዘንበብካዮ ኩሉሲ ይገዝኣካ እዩ ማለት እዩ። ኣሕዋተይ፣ ኣብነት ክበኩም ኢለ እምበር፣ 75 ድየን 76 ዝኾና ጥቕስታት ኣለዋ። ጳውሎስ እዛ ቃል እዚኣ፣ እታ ንኣምላኽ ዘየቋጽሮ ትብል ቃል ዝተጠቀመላ እሞታት። ጌጋ ክልኣለይ እምበር፣ ኣብ ሙሉእ ሓድሽ ኪዳን ድማ ክሳዕ 200 ገለ ዝኾን ቃል ኣሎ መስለኒ፣ እዛ ቃል እዚኣ ዝተጠቀመላ። ስለዚ ኣሕዋተይ፣ it's very powerful thing ማለት፣ ንኣምላኽ ተቋጽሮ ከለኻሲ ብቓሉ ዝበለካ ዘበለ ኩሉ ንዕኡ ተግዝእ ማለት እዩ። ንኣምላኽ ስለ ዘየቋጸርዎ ሓሪቑ እግዚኣብሔር ክንብል ከለናሲ፣ ስልጣን ስለ ዘይሃብዎ ኣብ ዝገብርዎ ዘበለ ነገራት ኩሎ ማለት እዩ። ንኣምላኽ ዘየቋጽርዎ ማለትሲ፣ ብዙሓት ዝተፈላለየ ግና ሓደ ኣካል ዝብል ሓሳብሲ ዘይገዝኦም ፈጺሙ፣ ፍጹም ዘይተረድኦም። ወይ ሜይቢ ኣነ ጥራሕ ምባል ዘብዝሑ ኾኑ፣ ወይ ከዓ ሕውሱስ ኢልካ ሓደ ሓደ ግዜ ከዓ መን ጥዑይ ሕሙም ዘይትፈልጦ ከዓ ውሕጭ ኢሉ ዝኸይድ ከዓ ኩሉ ተሓዋዊሶም ክኸውን ይኽእል። ተበን ተበትን ግና ንኣምላኽ ስለ ዘየቋጸርዎ ኢሉ ሎሚ እግዚኣብሔር ተዛረበና፣ ሜይቢ ገሊኡ ሓሳባት እዚ ምኾነ። ንእሽተይ መእተዊ ኾነና ኢለ ኣሕዋተይ፣ ጥቕልል ኣቢለ እቲ ዝገረመኒ ግና ኣብቲ ናይ ግሪክ ቋንቋ ክትሪኣ ከለኻ እታ ዘየቋጽሮ ምቁጻር ንኣምላኽ ማለትሲ እንታይ ትርጉም ኣለዋ? ሓንቲ ካብ ዓባይ ትርጉማ መስለኩም? እንዳ ወርቂ ሰሪሐ ይፈልጥን እየ፣ ግን እንዳ ወርቂ ዝሰርሑ ኣዕሩኽ ነይሮምኒ። ከምዚ ጓሓፍ ወይ ከዓ ሓፂን መስል ጸኒሑ፣ ሓፂንሲ ኣለዎም ብሓዊ እዮም ክኽ ኣቢሎም ኣጽርይ ከብልዎ ከለዉ፣ ኣብ መወዳእታሲ፣ ወርቂ ክቡር ነገር እዩ፣ ሓቂ ምሽ? ደረጃታት ከ ኣለዎ። ዝፈትወካ ዘኽብረካ ሰብ ድማ፣ ወርቂ ሓደ ካብቲ መግለጺ እዩ፣ ሓቂ ዶ? ዩኒቨርሲቲ ክውድእ እንከለኹ፣ እታ ዝዓበየት ብዙሕ ህያባት ተቐቢለ፣ ማእለያ ይብሉን፣ መርዓይ ዝመስል ነይሩ። ኣነ ካብ ዩኒቨርሲቲ ክምረቕ እንከለኹ፣ ብገዛና ዝነበረ ክነግረኩም ኣይክእልን። ሙሉእ ቤተ ክርስቲያን፣ ዝዓበኹሉ ቤተ ክርስቲያናት ስድራ እዩ ነይሩ። ቤተ ክርስቲያን ጥራሕ ኣይኮነን። ኩሉ ነገር ኢኻ ትፈልጥ። ኩሉ ካብ ጫፍ ናብ ጫፍ። ሓደ ሪል ናይ ሓድሽ ኪዳን ቤተ ክርስቲያን እየ ዝብለኩም። እታ ዝኸበረት ተቐበልኩዋ ግን እንታይ መስለኩም? ወርቂ ካቴና ነይራ። ድሮ መጺኡ ሓደ ሰብ፣ ደሓን ኣይነግረኩምን እየ፣ ዓባይ ሓፍተይ እያ። መጺኣ ኮፍ ኢላሲ፣ ኣነ እየ ቅድም ዝምረቐካ፣ ጽባሕ ንግሆ መንግስቲ ዲግሪ ከይሃበካ ከሎ ኢላስ ንእሽተይ እያ ሒዛ መጺኣ። ኣሕዋተይ፣ ወርቂ ከምኡ ገይሩ ዘኽብረካ ሰብ ሒዞ ክመጽእ እንከሎ፣ ቅድሚኡ ግና ዝሓለፈ ብዙሕ ናይ ምጽራይ መስርሕ ኣሎ። ሓቂ ምሽ? ካብ ጓሓፍ፣ ካብ ርስሓት ተሓጻጺቡ ኩሉ ወርቂ ክቡር ነገር ክሳዕ ዝኸውን ማለት እዩ። ትኣምኑ ዲኹም? እዛ ንኣምላኽ ምቁጻር ማለትሲ፣ ንኣምላኽ ከተቋጽሮ ቅድም፣ ልክዕ ከምቲ ብወርቂ ዲሰርን ጌርካ ሓሲብካ፣ ፕሩፍ ማለት ርእይ ኣቢልካ፣ እቲ ወርቂ ሕጽብ ኣቢልካ፣ ያ፣ እዚ ክፋሉ ወርቂ ይኮነ ኢልካ ትጉሕፎ፣ እዚ ግና ወርቂ ኢልካ ፍልይ ኣቢልካ ናታ ወርቂ ትዕቅባ። ንኣምላኽ ምቁጻር ማለት ካብ ኩሉ ጋዕ ገልጠም ፍልይ ኣቢልካስ፣ ሕጽብ ኣቢልካስ፣ እዚ ናይ ኣምላኽ ኣይኮነን፣ እዚ ይፈትዎን እዩ ኣምላኽ፣ እዚ የዕበሎ፣ ንበሎ ኢልካሲ፣ ንኣምላኽ ልክዕ ከምቲ ወርቂ ፍልይ ኣቢልካ ክቡር ጌርካ ትሪኦ፣ ንኣምላኽ ምቁጻር ማለት ልክዕ ከምቲ ወርቂ ፍልይ ኣቢልካ ካብ ጋዕ ገልጠም ኣውጽእ ኣቢልካ ኣብ ኣእምሮኻ ፍልይ ኣቢልካ ክትሕዞ ከለኻ ማለት እዩ። ስብሓት ንኣምላኽ ይኹን። ንኣምላኽ ስለ ዘየቋጽሮ ኢሉ ዝሓርቕ ዘሎ እምበኣር እግዚኣብሔር ምስ ጋዕ ገልጠም ኩሉ ስለ ዝሓወስዎ እዩ። እታ ሪል ሚኒንግ ናይዚ ኣብቲ ዓሚቕ ካብቲ ዓበይቲ ትርጉም ሓንቲ እዛ ቃል እዚኣ ኣብ ግሪክ ከምኣ እያ። ልክዕ ከምቲ ወርቂ ተፈቲኑ ርእይ ኣቢሉ ነቲ ሕማቕ ሪጀክት ትገብሮ፣ ነቲ ጽቡቕ ድማ ትዕቅቦ። ንዓይሲ ኩሉ ነገር ኣብዚ ዓለም ዘሎ ሕውስውስ ክብል እንከሎሲ ምስ ኩሉ ሕውስውስ ኣቢሎምኒ ምኻዶም እዚ የጉህየኒ። ኣምላኽ ዘየቋጸርዎ ክብል ከሎ ፍልይ ኣቢሎም ከም ወርቀሲ ንስኻ በይንኻ ኢኻ ንዓይ። ኣምላኽ ኣይሕውሰካን እየ። ኣብ ርእሲ ልዕለይ ስልጣን ሂበካዮ እሞ ቅድም ናትካ ሓሳብ እዩ ዘገድሰኒ። ኣብ ዝኣትዎ፣ ኣብ ዝገብሮ፣ ኣብ ዝዛረቦን ኣብ ዝሓስቦን ዘበሎ ኩሉ እንታይ እዩ? ናትካ ሓሳብ እዩ ቅድም ዝሕሸኒ ምባል ማለት እዩ። ኣይሕርቕን ዶ እዚ? ኣምላኾም ተትኾኑ እዞም ሰባት እዚኣቶም ሓቂ እግዚኣብሔር እምበኣር ንሕሱር ኣእምሮ ሓሊፎዎም ከሎ ንኣምላኽ ዘየቋጽርዎ ማለት ኣብ ኩሉ ጓዕ ገልጠምሲ ክህሉ ከሎስ ፍልይ ኣቢሎም ናይ ሰብን ናይ ኣምላኽን ፈልዮም ዝፈልጡ፣ ናቶምን ናይ ኣምላኽን ፈልዮም ዝፈልጡ፣ ካብ ኩሉ ስሕጽብ ኣቢሎም ንኣምላኽ ፍልይ ኣቢሎም ከም ወርቂ ዝዕቅብዎ ከምኡ ገይሮም ስለ ዘይሓዝዎ እዩ እግዚኣብሔር ጉህዩ ሓሪቑ ንሕሱር ኣእምሮ ኣሕሊፉ ሂብዎ። ተረዳዲእና ዶ? ሓቁ እግዚኣብሔር ተጉህያ። ሓቂ ምሽ? ኣብ ናይ ሓድሽ ኪዳን መጺና ክንሪኦ እንከለና የሱስ ክርስቶስ ዝኸፈሎ ዋጋ ኣዝዩ ከቢድ ዋጋ እዩ። ሓቂ ምሽ? ብዙሕ ግዜ እግዚኣብሔር ይዛረበና ኣሎ። ባክ ቱ ዘ ቤዚክስ ዝብሉ እንግሊዛውያን ክዛረቡ ከለዉ፣ ናብቲ መሰረት ምምላስ። መስቀል ዘይተረድኦ ክርስትያን፣ ኣብ መስቀል ዝተገብረሉ ነገር ዘይተረድኦ ክርስትያን፣ ፍጹም ክዕወት ኢሉ ተሓሰበ፣ ንበረኸት ንዝጠቅም ነገር ኣብዚ ዓለም ክኸውን ኢሉ እንተሓሰበ፣ it's literally impossible። ኩላ ነገር ኣበይ እያ ትጅመር? ኣብ መስቀል እያ ትጅመር። ሓቂ ዶ? እዛ ኣብ መስቀል ስለ ትጅመር፣ እዚኣ ክትርድኣና እዚኣ ኣገዳሲት እያ። ስለዚ ኣሕዋተይ፣ ንእግዚኣብሔር ሲ ስልጣን ክንህቦ፣ ኣዚና ክቡራት ሰባት ምዃንና፣ ንዕኡ ድማ ኣዚና ፍሉያት ሰባት ምዃንና ተረዲእና፣ ኖ፣ ኖ፣ ዝገዝኣኒ ንሱ በይኑ እዩ። ተራ ሰብ ከለኹ ከምኡ፣ ዓቢ ሰብ ኮይነ፣ ደይ ትምህርቲ ዘይብለይ ክኾን ከለኹ ምስ ተምሃርኩ፣ ስራሕ ተመክሮ ዘይብለይ፣ መዓት ተመክሮን ሓላፍነትን ምስ ሓዝኩ፣ ምንም ዘይብለይ ተምሃራይ ነይረ፣ ጅባይ ገንዘብ ምስ መልአ፣ ስልጣን ዘይብለይ ተራ ሰብ ኮይነ ኣብ ስልጣን ምስ መጻኹ፣ ተራ ሰዓቢ ነይረ፣ ኣገልጋሊ ምስ ኮንኩ፣ every corner of my life ሲ ንሱ ፍሉይ ወርቂ እዩ ንዓይ ኢልካ ከተቋጽሮ ትኽእል መስቀል ምስ ተረዳእካ ጥራሕ እዩ። ኣይኮነን ድዩ? ዝተገብረልካ ዋጋ ማለት እዩ። ሓደ ሰብ፣ ሓደ ቆልዓ ይበሃል ሲ ኩሉ ግዜ ኣዲኡ፣ ልብኻ ዝትንክፍ ዘረባ እዩ። ከምቲ ኩሉ ግዜ ሲ ከምዚ ሓዊ ዝተቓጸለት እያ ነይራ ኣዲኡ፣ ጭምድድድ ዝበለት እያ። ሕጂ እንዳዓበየ ምስ ከደ ክሓፍር ጀሚሩ በዲኡ። ሰባት ክሪኦ ከሎ ብማዕዶ፣ ምኽንያቱ ገጻ ጭምድምድምድ ኢሉ። ድሕራ ይርድኦን እዩ ነይሩ። እዚኣ ሰበይቲ እዚኣ ኸኣ እንዳበለ የርሕቓን ነይሩ ይበሃል። ድሕሪ ሓደ መዓልቲ፣ እሳ ኸኣ ደይ ትነግሮ ሱቕ ኢላ። ይሕባእ ካባ፣ ሓፊሩ። ሓደ መዓልቲ ግን ነጊሮሞ፣ "Do you know why ኣዴኻ ከምዚ ጭምድድድ ዝበለት?" ኢሎሞ። "ኣይፈለጥኩን" ኢሎም። ሓደ መዓልቲ ንስኻ ዝነበርካዮ ገዛ ሓዊ ተቐጺሉ ኢሎሞ። ድሕሪ ሓዊ ምስ ተቐጸለሲ፣ ኩሉ ሰብ ከውጻካ ኣይከኣለን፣ ምኽንያቱ ባርዕ ንባርዕ ኮይኑ። ንሳ ግና ዝመጸ ይምጻእ ምስ ወደየ ዝመውት ኢላሲ፣ ከቦርታን ገለመለን ተጠቓሊላ ናብቲ ሓዊ ጠኒና ኣትያ። ናብቲ ስካላ ደይባ ኣብቲ ንስኻ ዘለኻዮ ናብኡ ኣትያ። ድሓር በቲ ሒዛቶ ነበረት ከቦርታ ገለመለ ገይራ ጀናኒና ኣውጺኣ። ንሳ ትቃጸል እያ ዘላ፣ ንስኻ ግን ኣብኣ ተሓቢእካ ኢኻ ዘላ። እቲ ሓዊ ንዓ እዩ ዘንድዳ ነይሩ፣ ንዓ ኣይኮነን። ንስኻ ደው ኢልካ ዘለኻ ሎምሲ ንሳ ስለ ዝነደደት እያ ኢሎሞ። የሱስ ክርስቶስ ኣሕዋተይ፣ መስቀል እንድሕር ተረዲእካ፣ ኮፍ ኢልካ ዘለኻ ሎሚ ሓደ ግዜ ክዳና ኣጽሪና፣ ጽቡቓት ምልኩዓት ንመስል፣ ከይንጨኑ ጽቡቕ ጨና ጌርና፣ ተላጺና፣ ገለመለ ኣገልግሎት ሂቡካ ክትዕንድር እንከለኻ፣ ተምልኽ ከለኻሲ፣ somebody paid for it። ሓደ ካልእ ሰብ ዋጋ ከፊሉ ኣሕዋተይ። እዚኣ ምስ ተረዳእትካ ንኣምላኽ ከመይ ዘይተቋጽሮ? ሓቂ ዶ? እዚኣ እንድሕር ተረዲኣትካ ንኣምላኽ፣ እግዚኣብሔር ድሕረቆ ከኣ እምበኣር ነዚኦም ሰባት እዚኣቶም ንኣምላኽ እናፈለጡ ከም ኣምላኽ ስለ ዘይቋጽሮ ኢሉ ንሕሱር ኣእምሮ ኣሕሊፉ ዝሃቦ ድማ ዝኸፈሎ ዋጋ ስለ ዘይተረድኦም ጥራሕ ኣሕዋተይ። Let me give you some examples ኣሕዋተይ፣ ብዙሕ ከይከድና ኣብነት ክህበኩም። መጽሓፍ ቅዱስ ፕራክቲካል ምዃን ጽቡቕ እንድዩ። ንኣምላኽ ዘቋጽርዎ ሰባት ሲ እንታይ እንታይ እዮም ዝገብሩ ክንርኢ ድማ ጽቡቕ እዩ። ሓደ መዓልቲ ብዙሕ ዝባረኸና፣ ብዙሕ ትምህርቲ ዝኾነና ሰብ ኣብ ሓድሽ፣ ኣብ ብሉይ ኪዳን ካብ ዘለዉ ዳዊት እዩ። ብኹሉ ነገራቱ፣ ብውትድርና መጺኻ፣ እዚ ዘይበሃል ጅግንነት ዘለዎ፣ ብሕርየት መጺኻ፣ ካብ ኩሎም ኣሕዋቱ ዓበይቲ ንንጉሳት ክኾኑ ዝኽእሉ እዮም ዝበሃሉ ሰባት ከማን ኣሕዋቱ ተገሊፎምሲ፣ ንሱ በይኑ እግዚኣብሔር ከመይ ገይሩ ዝሓረዮ ሰብ። መጽሓፍ ቅዱስ ኧረ ብስጋ ከማን ከም ዝብለና ምልኩዕ ከም ዝነበረ ኸኣ ይነግረና። ሓቂ ዶ? ተፈራሕን ተፈታውን ሰብ ከም ዝነበረ ይነግረና መጽሓፍ ቅዱስ። ምስ ኩሉ ጅግንነቱ ግን ዝገርመኒ ነገር ኣምላኽ ዝበሃል ነገር ከቋጽር ክጅምር ከሎ ከምዛ ሰበይታይ ቀይ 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 ይብል ንኣምላኽ። እንታይ መስለኩም? ፈራሕ ኮይኑ ከነን እኮ ንኣምላኽ ኣብ ኩሉ ነገር ከቋጽሮ ስለ ዝደሊ ኣብቲ እዚ እንታይ ሕቶ ደልየኻ ኣሎ? ንኣምላኽ ኣይተሸግሮ። ኣምላኽ ኣይተሸግሮ። ኣምላኽ ፈልጥ ሂቡካ ክትገብሮ ዘለካ ኢልካ ከማን ክትቆያቆን ዳዊት ዘግብረካ ኩነታት ክህሉ ከይተረፈሲ እንታይ ገብር ነይሩ መስለኩም? No, no, I'm going to ask my Lord. ንኣምላኸይ ክሓቶ እየ ኣብዚኣ ኢሉ። ሓደ መዓልቲ ኮለል እናበለ ከሎ ምስኪናይ ኣብ ምድረ በዳ ፍልስጤማውያን መጺኦም ኣንስቱን ደቁን ንብረቱን ኩሉ ሒዞም ከይዶም። የሕጽረልኩም እቲ ዛንታ ኣብ ቀዳማይ ሳሙኤል ምዕራፍ 30 እዩ ዘሎ። ድሓር ንሱን ሰቡን ሓደ 600 ዝኾኑ ሰባት ዘይተጋገየ ወተሃደራት ምስኡ ሰዓብቱ ሒዙ ምስ መጸ ኩሉ ተዘሚቱ ጸኒሕዎ። ሕር ኢላ መዓንጡ። ናይ ብሓቂ ዝያዳ ዘጓሃዮ ድማ እቶም ህዝቡ ኩሎም ድማ እንታይ ኢሉና መጽሓፍ ቅዱስ ብዳርባ እምኒ ክቐትልዎ ደልዮም ኢሉ። ሕርቕ ኢሎም በቃ እስኻ ኻ ኣጥፊእካና እስኻ ኻ ምውንጃል ቀሊል እዩ ኣሕዋተይ። ሓደ ሓደ ግዜ ዋላ ናትካ ተራ ከይረኣኻ ኢድካ ዊጥ ምባል ናይ ሰብ ባህሪ እዩ። ክቐትልዎ ደልዮም ብዳርባ እምኒ ኢሉ። ወታደር እዩ እኮ ኣሕዋተይ። ቅርብ ንዝበሎ ቅርድ ከብሎም ይኽእል ነይሩ። ኣእዳወይ ውግእ ነጻብዐይ ድማ ምቕታር ግሲ ዝመሃረ ኣምላኽ ይባረኽ ዝበለ ሰብ እዩ እኮ እዚ። ኣብ ቅድሚኡ ማንም ክቐርብ ዝኽእል ሰብ ኣይነበረን። ብሚሊታሪ ስትራቴጂ መጺኻ ብኹሉ ነገር። ከምዛ ቆልዓ ግን መኸኺሉ ከይዱ እንታይ ኢሉ መስለኩም? ዳዊት ድማ ነቶም ዝዘመቱ ጭፍራስ ክስዕቦም ዶ ከርክቦም ዶ ከይኽእል እየ ኢሉ ንእግዚኣብሔር ጠየቖ። እንታይ ሕቶ እዚኣ? ወታደር ድሕር ኮንካስ እንታይ ሕቶ የድልየካ? ሓቀይ ምሽ? ውትድርና እንዲዮም፣ ብረት ሒዞም መጺኦም እንዲዮም ዘሚቶሞ ዘለዉ። እንታይ ክገብር ነይርዎ እሱ ኸዓ? ብረት ሒዙ ከይዱ ኸዓ ኩሉ ኣስያፉ ሒዙ፣ እሞ ኸዓ 600 ወተሃደራት ጀጋኑ። ማይንድ ዩ፣ 600 ክትብል ከለኻ ናይ ዳዊት ድማ ኣብ ቀዳማይ ዜና መዋእል፣ ኣብ ቀዳማይ መጽሓፍ ሳሙኤል ከም ንሪኦ፣ እቶም ዓይነት ሰባት ምስኡ ዘዝውሮም ተራ ሰብ ኣይኮነን ዘዝውር ነይሩ ዳዊት። እንታይ ኢልና፣ ኧረ ገሊኡ ሲ፣ እዚ ቅሩብ ግዜ ሓደ ተኸታታሊ ትምህርቲ ምህር ነይረ፣ ሓደ ቤተ ክርስቲያን ሲ፣ ልበይ ዝማረኸትኒ ሼር ገብሮም ነይረ። ምስትውዓል ዘመናት ዘለዎም ሰባት፣ ኣብቲ ዝስዕቦ ወታደራት ሲ፣ ወታደርን ብረትን ገለን ምግታር፣ ኤቭሪቲንግ ሞደርን ናይ ዘመናዊ ናይ ውትድርና ስትራቴጂ ዝመስል ኣሕዋተይ። ኩሉ ሲ ከምዚ ዝኽእሉ፣ ከምዚ ዝኽእሉ ኢሉ ሲ ምስትውዓል ዘመናት ዘለዎ ሰብ፣ ከምዚ ገይሩ ወታደራቱ ምስራዕ ዝፈልጥ ሰብ ኣብዚኣ በጺሑ ሲ እግዚኣብሔር ክስዕቦም ዶ ዋላ ክስዕቦም ኣይክእልን ኢሉ እግዚኣብሔር ሓቲትዎ። እግዚኣብሔር ድማ ኢልዎ፣ ባይ ዘ ወይ፣ እተን ቃላት ኣስዕለን እሞ፣ ዳዊት ንኣምላኽ ዝሓተቶ እንታይ እያ ትብል? ክስዕቦም ዶ ከርክቦም ዶ ክእል ኣባይ ደው ኢሉ። ሓቀይ ምሽ? ምስ ኣርከቦም እንታይ ክገብር ከም ዘለዎ ከማን ኣይሓተቶን እግዚኣብሔር። እግዚኣብሔር ግና ሓለፋ ከይዱ እንታይ ኢልዎ መስለኩም? ብርግጽ ከተርክቦም፣ ብድሕሪኣ እንታይ ወሲኽላ? ብርግጽ እውን ነቲ ምርኮ ክትመልሶ ኢኻ እሞ እንታይ ግበር? ስዓቦም ኢልዎ። ክስዕቦም ዶ ከርክቦም እያ እታ ሕቶ። እንታይ ኢልዎ እግዚኣብሔር ግን? ስዓቦም፣ ከተርክቦም ኢኻ። እሱ ጥራሕ ዘይኮነ ኸዓ ሳልሳይ ወሲኹላ። እንታይ ኢሎ? ከተምልሶ ኢኻ ኩሉ ነገር ኢሎ። ደስ ኣይብለካን ኣሕዋተይ? ንኣምላኽ ከተቋጽሮ ከለኻ እምበኣር ከምዚ ናይ ዳዊት፣ ንስኻ ዘይለመንካዮ፣ ንስኻ ፋክተር ኢን ዘይገበርካዮ፣ ዘየቋጸርካዮ፣ ኣብ ቁጽሪ ዘየእተኻዮ ነገር ሓሊፉ እዩ ዝጸንሕ እግዚኣብሔር። ስብሓት ንኣምላኽ ይኹን። ንስኻ ካብ ዝለመንካዮ ሓለፋ ከይዱሲ፣ ንስኻ ዘይተረዳእካዮ ከማን ሕርብት ኢልካ መልሲ ዝሰኣንካሉ ነገር ሓሊፉ ጸኒሑሲ ምስጢራት ዝቐልዕ ኣምላኽ እዩ። ነዚኣ ጭነትካ፣ ዶንት ወሪ። ምስኻ ከይደ እሞ ኣነ ከርእየካ እየ፣ ኣነ ከርእየካ ኢሉ እግዚኣብሔር ሓለፋ ይኸይድ። ዳዊት ከኣ ኢሉ ናብ ምዕራፍ ቁጽሪ 18፣ ነቲ ኣማሌቃውያን ወሲዶምዎ ዝነበሩ ኩሉ እንታይ ገበሮ? ኣምለሶ። ዳዊት ንክልቲኤን ኣንስቲ እውን ኣምለሰን። ካብ ንእሽቶ ክሳዕ ዓቢ፣ ካብ ወዳት ኮነ ካብ ኣዋልድ፣ ካብ እተዘምተ ዘበለ ክሳዕ ኩሉ ወሲዶምዎ ዝነበሩ ገለ እኳ ኣይገደሎምን። ዳዊት ንኹሉ ኣምለሶ ኢሉ። እዚ ኣሕዋተይ፣ ንኣምላኽ ምቁጻር ማለት እምበኣር፣ ኣብቲ ይኽእል ኢልካ ዝሓሰብካዮ፣ ኣብቲ ይፈልጦ ኢልካ ዝሓሰብካዮ፣ ኣብቲ ብዛዕባ እዚ ትምህርትን ተመክሮን ኣለኒ ኢልካ ዝሓሰብካዮ፣ ኣብዚ ሲ ዓቕምን ብልሕን ኣለኒ ኢልካ ዝሓሰብካዮ፣ እሞ ኸኣ ልብኻ ዝመስክረልካ፣ እዚ ደኣ እንታይ ሕቶ ድየ ዝፈልጦ እየ ዝበልካዮ ነገር፣ ኣብቲ እዚ ደኣ ስልጣነይ እንዲ ባዕለይ ክድለያ ክገብር ይኽእል፣ ናይ ኣምላኽ ዝሃበኒ ዝበልካዮ ነገር፣ ኣብቲ እዚ እዚ ኢልካ ክትዝርዝሮ ትኽእል ዘበለ ኩሉ ከይተረፈሲ ንኣምላኽ ርእስኻ ትሕት ኣቢልካ እንታይ ምግባር? ኣምላኽ ተቋጽሮ ምፍታን ማለት እዩ። ኣምላኽ ከኣ ሓለፋ ገይሩ ኢኻ ስለ ዘቋጸርካዮ፣ ኣብ ቁጽሪ ዘእተኻዮ ሓሳቡ እንታይ ይሓይሽ ኣምላኽ ናትካ ኢልካ ምስ ሓተትካዮ፣ ካብቲ ዝለመንካዮ ሓለፋ ከይዱ እንታይ ይገብር እግዚኣብሔር? እንታይ ትብል እታ ቃል መስለኩም? ንኹሉ ኣምለሶ። ከምልሶ ዶ ኢሉ ኣይሓተተን። Of course, he may have been implying፣ ኣርኪቡ ወይ ከዓ ወታደር ስለ ዝኾነ ኦሮማይ ቀቲሎም እዮም። ምክንያቱ እቲ ዘመን እቲ ዘሚቱ እንድሕር ኣቃጺሎማ እዮም እቲ ዓዲ። ሓዊ ነንዲዶማ ስለ ዝነበሩ፣ ነዛ ኩላ ከተማ እንድሕር ኣንዲዶማሲ ኣንስተይን ደቀይን ቀቲሎሞ ምኾኑ እዮም፣ ንብረተይ ኣቃጺሎሞ ኢሉ እኮ ክሓስብ ይኽእል እዩ። ስለዚ ሕነ ክፈዲ ጥራሕ ክኸውን ይኽእል እዩ፣ probably he is asking for። እግዚኣብሔር ግን እንታይ ኢሎ? ኖ፣ ኖ፣ ኣጆኻ ሰዓቦም፣ እንታይ ገበሮም? ተርክቦም ኢኻ፣ እንታይ ኢኻ ክትገብር ኢኻ? ኩሉ ከተምልሶ ኢኻ፣ ኣጆኻ ኢሎ። ኣሕዋተይ፣ ንፈልጥ ኢና ኣብ ዝመስለና ከይተረፈ እውን ንኽእል ኮይኑ ኣብ ዝስምዓና እዋን እውን ዘለና ብልሕን ተመክሮን ኤክስፒሪየንስስ ፍልጠትን ትምህርትን ኣለና ኣብ ንብሎ እውን እግዚኣብሔር ከነቋጽሮ ይደልየና እዩ። እስከ ንነብስኹም ቁሩብ ፈትሽዋ እባ። ካልእ እዝራ እዩ ደስ ዝብለካ ንኣምላኽ ምቁጻር ዝኸኣለ ሰብ። እዝራ ከምቲ ንፈልጦ ሕጊ እግዚኣብሔር ክምህር ኢሉ ደቂ እስራኤል ዕድል ረኺቦም ናብ የሩሳሌም ምስ ተመለሱ፣ ነህምያ ደሓር እዋን መካበብያ ናይ የሩሳሌም ክሃንጽ ዝተጸውዐ ሰብ ነይሩ። እዝራ ድማ ኣብ ልቡ ንህዝቢ ልቦም ክሃንጽ፣ ብኻልእ ኣዘራርባ ምስ ኣምላኽ ከተዓርቖም ሕግን ስርዓትን ክምህር ኢሉ ኣምላኽ ዝጸውዖ ሰብ ነይሩ። ኣብዛ እዋን እዚኣ ሓደ መዓልቲ እንታይ ገይሩ መስለኩም? ቱት እዩ ዝብል ነይሩ ብዛዕባ እግዚኣብሔር። ኣምላኽና ረድኣና፣ ኣምላኽና ከምዚ ኢሉሲ ንኹሉ ሰብ ካብቲ ኣትዮሞ ነበሩ ሕማቕ ርኽሰት ምስ ተጸናቢሮሞ ነበሩ ምስ ኩሎም ዓለማውያን ካብኡ ኣውፂኡ ናብ ኣምላኽ እዩ ዝመልሶም ነይሩ። ዓብዪ ስራሕ ዘስለጠ ሰብ እዩ ነይሩ። ከምዚ ኢሉ ክዛረብ ከሎ ሕጂ ኣምላኽና ኣምላኽ ንብል ከሎ ብኣምላኽ ዝነበሮ ትምክሕቲ መቸም ገደብ ኣይነበሮን። ናይ ብሓቂ እዩ ዝምካሕ ነይሩ ብኣምላኽ። ኣብ ከምዚ እዋን ከሎ ግን ሓንቲ መዓልቲ ኣፉ ተዛረባ ዘረባ ሓሊፋ ጸኒሓቶ። ኣምላኽና ኢሉ። ኣምላኽና ሲ ነቶም ዝደልይዎ ዘበሉ ምስኦም ኢልና ተዛሪብና ነይርና ኢሎ። ጽኒሕ ኢልካ እምባይታ ጥቕሲ ሞሊቓቶ ኣይኮነን ማለቱ ኮይኑ፣ ኣምላኽና ምሳና ኢሉ ሲ ብኣምላኽ ተመኪሑ ነይሩ። ኣምላኽ ምሳና ኢሉ ተመኪሑ ነይሩ ሲ ሓደ መዓልቲ ግን ኣብ ከባድ መፈንጠራ ኣትዩ። ደይተጸበያ መፈንጠራ፣ ፍርሒ ኣትያ ኣብ ልቡ። ጌጋ ከይመስለኩም እዚ ፍርሒ ኣብ ትግርኛ ብግልጺ ኣይተርእየካን እያ ንሳ። ሳምሃው ፍርሒ ኣብ ልቡ ኣትያ። ከንብበልኩም እየ ጥቕሲ ምዕራፍ 8 ካብ 21 ክሳብ 22። ኣነ ድማ ኢሉ ኣብ ቅድሚ እግዚኣብሔር ኣምላኽና ርስትና ርእስና ክነዋርድ፣ ንዓናን ንህፃናትናን ንኹሉ ጥሪትናን ቅንዕቲ መንገዲ ካብኡ ክንልምን ኢለ ኣብ ሩባ ኣሃዋ ጾም ኣወጅኩ። ንንጉስ ኢድ እግዚኣብሔር ኣምላኽና ንዝደልይዎ ዘበሉ ኩላቶም ጽቡቕ፣ ስልጣኑን ኩራኡን ግና ኣብ ልዕሊ እቶም ዝሓድጎ ኩላቶም ከም ዝኾነት ኢልናዮ ነበርና እሞ፣ ኣስተውዕል ሕጂ ተዛሪቡ ነይሩ፣ ትዝ ኢላቶ። ኣምላኽና ምሳና ኢልና ተዛሪብና ነርና ኢና እሞ፣ ሽዑ እንታይ ኢሉ? ስለዚ ኣብ መንገዲ ካብ ጸላእቲ ከድሕኑና ጭፍራን ፈረሰኛታትን ምልማን ተገበርኩ፣ ሓነኽኩ። ብዛዕባ እዚ ኸዓ ጾምናን ኣብ ኣምላኽናን ጸሌና። ንሱ ድማ እንታይ ገበረና? ሰምዓና። ተዛሪቡ ስለ ዝነበረ፣ ኣምላኽ ክረድኣና ኢሉ ተዛሪቡ ስለ ዝነበረ፣ ኣብታ ጽንክርቲ እዋን ግን እንታይ ኢሉ? ኣዝዩ ሓደገኛታት ዝኾኑ ሰባት፣ ዝዘምቱ ሰባት ነይሮም በሃል። ኣብቲ እዋን እቲ ዓራብ ኢሎም ዝጽውዑ ማለት፣ እቶም ዓራብ ባህሎም እንታይ ነይሮም መስለኩም? ልሙድ እዩ ነይሩ ብኣቶም። ከየድካ ኣብ ሓንቲ ከተማ ቀጽል ኣቢልካ ዘሚትካ ሒዝካ ኢኻ ትመጽእ። ሕጂ ልምዲ ስለ ዝነበረ፣ ኣብቲ ከተርቲ እዮም ከዓ መንገዲ እዮም ዝጸንሑኻ። ከም ጽቡቕ፣ ከም ቅቡል ነገር ተወሲዱ እዩ ነይሩ። ኣብታ ግዜ እቲኣ ከምኣ ክመጽዎም ከም ዝኽእሉ ስለ ዝፈለጠ፣ እዝራ እንታይ ገይሩ መስለኩም? ክንልምን ንኽእል ነርና። ንንጉሲ ሰራዊት ስለ ዘለና፣ ናብ ጸሎት ንኸይድ ኣለና፣ ንኣምላኽና ገጹ ክንርኢ ንደሊ ኣለና እሞ፣ ምሳና ዝኾኑ ስለ ዘለናስ ክንብሎስ እንታይ ንገብር ነርና? ንኽእል ነርና ኢሉ። ትዝ ኢሎ ግን፣ ዋ፣ ክስሕቀና። ትማሊ፣ ትማሊ እኮ ኣምላኽና ነቶም ናብኡ ዝቐረብዎ ሲ ምስኦም እዩ። ይድግፎም ኢልና ነርናስ፣ ሕጂ እንታይ ክብለና እቲ ንጉስ? እንታይ ትብል መስለኩም እታ ጥቕሲ? ሓነኹ እያ ትብል። ሓደ ፍርሓቱ ይሕኒኾ፣ እቲ ሓደ ወገን፣ ብዙሕ ኮሜንታሪስ ምርኣይ ይፈቱ እየ። ንቓል ኣምላኽ ኩዒትካ ክሳዕ እታ መወዳእታ ትርድኣኒ ክኸይድ ኣለኒ ስለ ዝሓስብ፣ ኣሽሓት መጽሓፍቲ እዩ ዘለኒ ኣብ ቴሌፎነይ፣ ኣብ ኮምፒውተረይ። ኩዒት እያ እዛ ጥቕሲ። ሓነኽኩሲ እንታይ ማለት እዩ? Why would she feel ashamed? ከምዚ ክሓፍርሲ እንታይ ዶ ገይሩ እዩ? ኣይገበሮን እኮ ኣሎ። ዘሕፈሮ ነገር እንታይ መስለኩም? እንታይ ኮይነ እየ ፈሪሐ? ኖ። እዚ ኩሉ ፈንጠራ ክመጽእ ከሎ ቅድመይሲ፣ እዞም ቀቲሎም ዶ ሓሪዶም ዶ ዝሰምዕ ዘለኹ? ኣይፈርሕን። ኢደይ ኣይህብን ፈጺመ። ነቨር። ስለዚ ተቐተለኒ፣ ከቕተለኒ እምበር ኣይፈርሕን እየ። ሕጂ ከይደ እንድሕር ንንጉስ ከምዚኣ ሃበኒ ኢለ እንተ ደኣ ለሚነ ግን እንታይ ክኸውን እየ? እንታይ ክንከውን ኢና እዩ ዝብል ዘሎ? ክንሰሓቕ ኢና። ኣነ ጥራሕ ኣይኮንኩን ዝሰሓቕ። መን እንኮላይ ዝሰሓቕ እዩ ዘሎ? ኣምላኸይ እንኮላይ ክሰሓቕ። ምኽንያቱ ካብኡ ቅንዕቲ መንገዲ ክንልምን ኢና ኢልና እንዳኸድናሲ፣ ዋላ እቲ ንጉስ ከማን ምሃብ ክበኩም እየ ደሓን ሰራዊት፣ ግን፣ ቁሩብ ዶ እታ ዘረባኹም ዝተሕፍር ኣይትመስልን? ቅኑዕ መንገዲ ካብኡ ከርእየና ይኽእል ኢልኩም ተዛሪብኩምሲ፣ ቅኑዕ መንገዲ ምርኣይ ይትረፍሲ፣ ኣብ መንገዲ እንድሕር ክሕልወኩም ዘይክእል ኮይኑ ደኣ፣ እንታይ ይገብረልኩም? ኣሕዋተይ፣ ኣዚና፣ ኣዚና ክንድህበሉ ዝግብኣና ቃል እዩ። እዚ ሰብ እዚ እኮ መሰሉ እዩ። ደሓር ነህምያ መጺኡ የሩሳሌም ክሃንጽ ከሎ እኮ ደብዳቤ እኮ ተቐቢሉ እዩ ካብቲ ንጉስ። ሓቂ ዶ? እዚአን ግን በበይነን እየን። ናይ ፍርሓት ኣይኮነን። ኣብቲ ግዝኣት ናይቲ ንጉስ ከይዱ፣ ንጉስ ግዝኣሉ ዘሎ ቦታ ከይዱ ክሰርሕ ስለ ዝኾነ ፍቓድ የድልዮ ነይሩ ናብኡ። ፈሪሑ ኣይኮነን ነህምያ። ናይ እዝራ ግን፣ ዋ፣ ገጽ ኣምላኽ ክንደሊ እናበልካ፣ ናይ ኣምላኽ ኢና እናበልናሲ፣ ኬድና ካብ ንጉስ፣ ካብ ምድራዊ ንጉስ ኬድናስ ሓግዘና፣ ደግፈና ምባልሲ ሓነኽኩ ኢሉ። ፍርሓት ኣላቶ። ፈሪሑ እዩ። ሆነስትሊ ፈሪሑ እዩ። ከምኣ ትብል ሓደ ኮሜንታሪያን፣ ከምኡ ኢሉ ጽሒፉ። ቁሩብሲ ርእይዎ እዩ እቲ ዳንጀር፣ እቲ ሓደጋ ርእይዎ እዩ። ደቁን ኣንስቱን፣ ሶሪ፣ ደቁን፣ ጥሪቱን ኩሎም ኣገልገልቱን ክሞቱ ከም ዝኽእሉ ዝተረኣይዎ ኢሉ። ዋ፣ ንጸሎት ክንብል ክበልዓ ክብላ እንታይ እዩ ዝበሃል ምስላ ኣሎ ኣብ ዓድና። ክውሰሩ እዮም፣ ክውዱ እዮም። ድሓር ተሰሚዓቶ ግን ኢሉ፣ ዋ፣ ፈሪሐ ኢለ እንታይ ገብርን? ናብ ንጉስ ከይደ ግን ኣይልምንን ኢሉ። እግዚኣብሔር እምበኣር ኣሕዋተይ ንኣምላኽ ስለ ዘቋጸሮ እዩ ባይ ዘ ወይ እዝራ። ስለዚ ንኣምላኽ ምቁጻር ማለት ልክዕ ከምዚ ኣብታ እዚኣ ጽንክርቲ ትመስል ነገርሲ ሸተት ኢልካ ኣሸበሸበ እግዚኣብሔር ኢዱ ከይተሓጽሮሲ ተሓገዝናዮ እሞ እንታይ ኣለዎ? ኣሸበሸብ እግዚኣብሔር ከም ዝተጸበናዮ ነገር ተዘይኮነልናሲ እንታይ እሞ ኣለዎ ምልማን ሓገዝ ምድላይ? ኣሸበሸብ እግዚኣብሔር ተደቀሰሲ እንታይ እሞ ኣለዎ ከም ዝተሓተትና? ሓደ ሓደ ግዜ መንፈሳዊ ነገር ስጋዊ ነገር ክትሓዋውሶ እንከለኻ እግዚኣብሔር ይጉሂ እምበኣር። ንኣምላኽ ከም ኣምላኽ ስለ ዘየቋጸሮ ክብል ከሎ፣ ኪ ጸኒሕካስ ኣብቲ ገሊኡ ኣብዚኣስ እንታይ ደለዎ እዩ ክትብል ጅምር ከለኻ፣ ወይ ልብኻ ጋገጠም ስለ ዝመልአ ምፍላይ ጸጊሙካ ንኣምላኽ ፍልይ ኣቢልካስ ነቨር። ኣብዚኣ ኣምላኸይ ፍሉይ እዩ፣ ፈጺመ ድማ ኣይሓዋውሶን እየ። ናይ ኣምላኽ ነገር ብኣምላኽ፣ ንናይ ኣምላኽ ነገር ምስ ኣምላኽ ተዘይኮይኑሲ ካልእ ነገር ኣይሕውስን እየ ክትብል ከለኻ ንእግዚኣብሔር ተቋጽሮ ኣለኻ ይበሃል። ኣሕዋተይ፣ እዚ ነገር እዚ ኣዝዩ ውሽጥና ክኣቱ ደስ ይብለኒ ኣብዚ እዋን እዚ። ኩሉ ግዜ ንገብሮ ዘበለ ነገር ናይ ኣምላኽ ኢና ኣሕዋተይ። ዝተኸፍለልና ዋጋ ኣብ መስቀል ቀሊል ኣይኮነን። እቲ ኣብ ሰማይ ኣብ መስቀል ዋጋ ዝኸፈለልና ኣምላኽ ድማ ቅልጽሙን ሓይሉን መወዳእታ የብሉን። የሱስ ጎርበብ ክብል ከሎ ሓደ መዓልቲ ብእምሮኹም ስኢልኩሞ ትፈልጡ? ክመላለስ ከሎ ምድሪ ጠመየ ዝብል ጥቕሲ ኣንበብኩም እንዲዮም ኣብ መጽሓፍ? ጠምዩ፣ ሓቂ ምሽ? ደኸመ ዝብል ኣይረኣኹም እንዲዮም? ደቂስ የሱስ ዝብል ጥቕሲ የለን እንዲ መጽሓፍ ቅዱስ? ዋ፣ ኣነ ኣይትርድኣንን እያ እዚኣ። እዚ ኣምላኽ እዚ ሲ ከማይ ከማኻትኩም ንዓና ዋጋ ምእንቲ ከፍለልና ሲ ኣብዚ ምድሪ ዝሓለፎ ንሕና ከማ ዘይተመኮርናዮ ሰብ የብሉ፣ ዘመድ የብሉ፣ ከርተት ክብል እንከሎ፣ መዓልቲ ምስ መጸት ግን፣ ቅልጽሙ ምስ ተገልጸ ግን፣ ዋላ ሓደ ኣብ ቅድሚኡ ኣይጸንሐን። ንኹሎም እዩ ኮንፊውዝ ገይርዎም። ኣብኡ ሰራዊት ፈሪሖም፣ ሮማውያን ኮንፊውዝድ ኮይኖም፣ ኣይሁድ ኩሎም ዝብልዎ ክሳዕ ዝጠፍኡ። ምኽንያቱ ብትንሳኤኡ ኩሉ ነገር ዓጽይዎ፣ ስብሓት ንሽሙ ይኹን። ኩሉ ነገር ምስ ኣፍረሶ ሽዑ ቅልጽሙ ሪኦም። ሃዋርያት ከይተረፈሲ ኣብ ዕጹው ገዛ እንከለዉ ናሕሲ ንሂሉ መጺኡ ኩሉ ነገር ገብር ሪኦሞ። ድሓር ኩሉ ነገር ቅይር ኢሉ። እቲ ድኹም፣ እቲ ጎርበብ እናበለ ዝጠሚ፣ ዝደክም፣ ዝድቅስ፣ ትኽስ ዝብል ብስጋ ማለት ኢየሱስ ዘይኮነ ቅልጽሙ ኣርእዩ። ሓደ ሓደ ግዜ እግዚኣብሔር እዛስ ክፋል ናይ ኢየሱስ ኣብ ህይወትና ንርስዓ ኢና። ከምዚ ናይ እዝራ ምስ ፍልጠቱ፣ ምስ ዓቕሙ እናሃለወ፣ ብዓቕሙ ከማን ክገብሮ ዝኽእል ነገር እናሃለወ፣ ኣምላኽ ከቋጽሮ ወሲኑ። ሓደ ሓደ ግዜ ይኸብደኒ እዩ። ገለ ነገር ክሰምዕ፣ ገለ ነገር ክርኢ እንከለኹ ብዙሕ ምዝራብ ኣይፈቱን እየ። ኣብዚ ምዝራብ ዘድልዮ ኸኣ እታ መልሓሰይን እታ ዓቕመይን ፈልጠ እየ ጸቢቐ፣ ዝፈርሕ ሰብ ኣይኮንኩን። ሓደ ሓደ ግዜ ግን ኣሕዋተይ የፍርሓኒ። ብዓይኒ እግዚኣብሔር ገይረ ክሪኦ እንከለኹ፣ ንኣምላኽ ክንሓውሶ እንከለና፣ ናይ ኣምላኽን ናይ ምድርን ክንሓውሶ እንከለና፣ ኪድ ንብል እሞ፣ ኣብ ገሊኡ ግን ኣሸበሸብ ዝብል ዓይነት ይመስል፣ ብቓልና ዋላ ተዘይበልናዮ። ናይ ስጋ ነገር ሓዊስና ናይ ኣምላኽ ነገር ከነስልጥ ክንፍትን እንከለና፣ እግዚኣብሔር ንኣምላኽ ስለ ዘየቋጸርናዮ፣ መርገምና እዩ ዝበዝሕ። በረኸትና ክበዝሕ ኢልኩም ኣይትሕሰቡ ኣሕዋተይ። በዚ ኩሉ ግዜ ከም እዝራ ክንሓስብ ይግብኣና። ኣሕፊርዎ እዩ ምፍርሑ። ናይ ብሓቂ እዩ። ናይ ብሓቂ ባሪኻትኒ እዛ ቃል እዚኣ። ብኸምኡ ርእየ ኣይፈልጥን እየ። ፈሪሑ እዩ፣ ተሰሚዕዎ እዩ። ተሞትና ኩላትና መንገዲ። ከምዚ ተኾንናኸ? ከምዚ ተኾና? ፈሪሑ እዩ ሲሪየስሊ። እታ ፍርሓቱ ግን ኣብኣ ደው ኣይበለትን። እንታይ ገይሩ? ፈሪሐ ኢሎሞ ኣነ ካብዚ ምድራዊ ሰብ ኣምላኸይ ትማሊ ከም ዘይተዛረብኩሲ፣ ኣምላኽ ኣሳጊሩኒ ኣብዚ ኣብጺሑና ከም ዘይበልናሲ፣ ኣምላኽ ከምዚ ገይሩና ኣብ በረኽቲ ከውጽኣና ጀሚሩ ኣሎ ከም ዘይበልናሲ፣ ኣብዚኣ በጺሓ ናብ ስጋ ከይደ ሓገዝ ክደሊ? ነቨር። ተሐጉሰካ ጥቕሲ ግን እንታይ መሊኡላ መስለኩም? ኣብኣ ብዛዕባ እዚ ኸኣ ኢሉ ዝኸይድ ዘሎ መንገዲ ንመጻኢ ምቅንዕቲ መንገዲ ኸኣ ክንልምን ኢሉ ዝኸይድ ዘሎ ሓቂ ካልእ ኣርእስቲ ጸሎት ግን ተዋሂቡ እንታይ ገይሩ? ዋ ብዛዕባ እዛ ከይድና ቅድም ገጹ መንገዲ ኸኣ ከይለመና ከለናሲ ኣብቲ ናብኡ ከይድና ብዛዕባኡ ንልምነሉ ቦታ ከይበጻሕናስ እቲ መንገዲ ዘሎ ኸኣ ብጸሎት ክንሽፍኖ ይግብኣና እዩ እሞ ንዑ ደኣ ከይድና ናብኡ ከይጸለናሲ ኣብዚ ከለና እንታይ ንግበር ኢልዎ መስለኩም? ብዛዕባ እዚ ኸኣ እያ እታ ጥቕሲ ሓቂ ፓርቲኩላርሊ ስፐሲፊካሊ ብዛዕባ እዛ ነገር እዚኣ እታ ኣብ ቅድሚኦም ነበረት ነገር እንታይ ንግበር ኢሉ? ብዛዕባ እዚ ኸኣ ጾምናን ኣብ ኣምላኽናን ጸሌና። ብዛዕባ ድሕሪያ ዘላ እታ ጥቕሲ ርኢኹም እንታይ ትብል? ንሱ ኸኣ እንታይ ገበረና? ሰምዓና እያ ትብል እታ ጥቕሲ። ስብሓት ንኣምላኽ ይኹን። እዝራ ምዕራፍ 8 21 22 ኣንቢበ። We have to be very careful ኣሕዋተይ። ኣብዛ ምድሪ እዚኣ ኣብ እንገብሮ ዘበለ ኩሉ ኣብ ምድሪ ኣለና ማለት ኣምላኽ ቦታ የብሉን ኣብ ሰፈርና ማለት ኣይኮነን። ኣብዛ ምድሪ ከም ሰብ ተኣኪብና ኮፍ ኢልና ሰድያ ሒዝና ክዳን ጌርና ማይ ንሰቲ ንዛረብ ድምፂ ኣለና ማለት ኣምላኽ የለን ማለት ኣይኮነን ኣሕዋተይ። In everything we say, we think and we do፣ ንዛረቦን ንሓስቦን ንገብሮን ዘበለ ኩሉ እግዚኣብሔር ከነቋጽሮ ይደልየና እዩ። ንኣምላኽ ኣይንሓዋውሶ። ሓደ ግዜ ኣይትሓዝለይ፣ ኣብዚ ርእሰይ ክኸይድ ኣይደልን እየ። ብዙሕ ይሰምዖ ይሪኦ እሞ፣ ብዚ ቫይበር ዝጸሓፍ ግለመለ ሰባት ዘዕልልዎ ይሪኦ እሞ፣ ናይ ኣምላኽ ዘይኮነ ነገር ከም ናይ ኣምላኽ ኣምሲልካ ንምቕራብ ጥቕስታት እናጋጨና ክንዛረብ ከለና ንሕንኽ ሓደ ሓደ ግዜ። Let me ask you ኣሕዋተይ፣ ኣብዚ ርእሰይ ክኸይድ ኣይደልን። ኣምላኽ ዘየቋጽርዎ ሰባት የጉህዮም እዩ። የጉህዮ እዩ ብጣዕሚ። ዝኸኣሉን ዝፈለጡን ዝመስሎም ክመስሎም ከሎ ንኣምላኽ ፎጋ ዘውፅኦ ሰባት፣ ፎጋ ዘውፅኦ ሕብረት፣ ፎጋ ዘውፅኦ ኣገልገልቲ፣ ከምዚ ከማይ ማለት እዩ፣ ኩላትና ኣገልገልቲ፣ ኩሉ ሰብ የጉህዮ እዩ ኣሕዋተይ። ኣብኣ ምስ በጽሐት ንእግዚኣብሔር ኢደ ሰበራ ድዩ ዝበሃል፣ ቆራይ ከም ዝኾነ ጌርካ ምሕሳብ ማለት እዩ። ናይ ኣምላኽ ነገር ብኣምላኽ ምስ ኣምላኽ። ትሰማምዑ ዶ? ናይ ኣምላኽ ነገር ብኣምላኽ ምስ ኣምላኽ። ናተይ ቃል ኣይኮነን እዚ። ከድና ቅንዕቲ መንገዲ ክንልምን ኣብቲ ንልምነሉ ቦታ ከይበጻሕና፣ ኣብቲ እግዚኣብሔር ዝወስደና ዘሎ ነገር ኣብኡ ከይበጻሕናሲ፣ ኣብ መንገዲ ተስፋና ክቑልፍ ዝኽእል ነገር ኣብ መንገዲ ኣሎ እሞ፣ ንዑ ከልግሰልና ምእንቲ ብዛዕባኡ እንታይ ገበርና? ጾምናን ጸሊናን። ኣምላኽና ኸኣ ሰምዓና። እንታይ ማለት እዩ? ኣብ ንጉስ ከድና ወተሃደር ጌርካ ሓልወና ከይበልና ከለናሲ እንታይ ጌርና እግዚኣብሔር? ኣሰጋጊሩና። ኣሰጋጊሩና ድማ ኣብቲ ገጹ ንደልየሉ ቦታ ኣብጺሑና ኢሉ። ስብሓት ንኣምላኽ ይኹን። ኣብ ቅድሜኻ ገለ ነገር ራእይ ሒዝካ ክትከይድ ከለኻ ዝመጽእ ብዙሕ ነገር ክህሉ ይኽእል እዩ ኣሕዋተይ። ኣብኣ ግና ንኣምላኽ ፎጋ ከይነውጽኦ ክንጥንቀቕ ይግብኣና። ናይ ኣምላኽ ነገር ብኣምላኽን ምስ ኣምላኽን እዩ ኣሕዋተይ። ኣይትጋገዩ። ዋላ ሰብ ኩሉ ኣሕዋተይ ሆ ኢሉ ኖ ኖ ናብ ንጉስ እምበር ንኺድ፣ ንጉስ ተበለ በይንኹም ጥልው ኢልኩም ኖ ኖ ናይ ኣምላኽ ምስ ኣምላኽ ብኣምላኸይ ጥራሕ ምባል ዋላ ተጽላኣትኩም that's fine። መጽሓፍ ቅዱስ ናይ ከምኡ ሰባት መሊኡ እዩ። ንዳዊት ክቐትልዎ ዝመጹ ሰባት ነይሮም። ንጳውሎስ ከምኡ በይነይ ተሪፈ ዝበለሉ እዋን ነይሩ። ኣብ መጽሓፍ ቅዱስና ሙሴ ኤግዛክትሊ ሰብ ጭጭጭ it can happen ኣሕዋተይ። በይንኻ ጥል ኢልካ ክሳዕ ንሰብ ኢልካ ሆ ኢልካ ንኣምላኽ ካብ ምቁጻር ምትራፍ ግን ንእግዚኣብሔር ተጉህዮ ኣሕዋተይ። ንኣምላኽ እናፈለጥዎ ከም ኣምላኽ ስለ ዘየኽበርዎ ንሕሱር ኣእምሮ ኣሕሊፋዎም ኢላ። ኣነ ተፍርሐኒ እዛ ጥቕሲ ኣሕዋተይ። ስለዚ ክልተ ሰባት ርኢና ኣሕዋተይ፣ ንኣምላኽ ዘቋጸርዎ ሰባት። ዳዊት ምስ ኩሉ ፍልጠቱ፣ ምዃ ብወታደራዊ ነገር፣ ኣብቲ ኣዝዩ ዝመልኮ ነገር፣ ጎይታ ከይደስ የርክቦም ድየ ኢሉ ሕቶ ዘየድልዮ ነገር፣ ኣብኣ ንኣምላኽ ከቋጽሮ ኮይኑ ተራእይዎ። ማለቱ ኮይኑ ይለሚን እግዚኣብሔር፣ ንስኻ ኢኻ ረድኤተይ፣ የርክቦም ድየ። ኣምላኽ ከኣ ድሪዑ ከኣ ካብቲ ዝለመኖ ሓሊፉ፣ ክትስዕቦም ጥራሕ ዘይኮነ፣ ከተርክቦም ጥራሕ ዘይኮነ፣ ዝወሰዱልካ ዘበሉ ኩሉ እንታይ ክትገብሮ ኢኻ? ክትመልሶ ኢኻ ኢልዎ። ኣምሊስዎ ድማ፣ ስብሓት ንኣምላኽ ይኹን። ስለዚ ንኣምላኽ ምቁጻር በረኸት እዩ፣ ረብሓ እዩ ኣሕዋተይ። እዝራ ኸኣ exactly that's what he did። ብዘይተሓውስ ነገር ነጊርና ኣሕዋተይ። ነዚኣ ምንም፣ ምንም፣ ምንም ክንጸባበያ ኣይንኽእልን ኢና። ክጽሕፈልካ ዝኽእል ንጉስ፣ ክረድኣካ ብሓንቲ ደብዳቤ ኩሉ ነገር ኣሽሓት ሰራዊት ከሰልፈካ ዝኽእል ንጉስ እናሃለወካ በዚ ተዓሸዋን። ኖ፣ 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 ኖ። ኣምላኽና ትማሊ ከምዚ ኢልና ለሚንናሲ ኣብዛ ነገር እዚኣ ምስ መጸት ኣምላኽ ጉዳዩ ከም ዘይኮነ ገይረ ንኣምላኽ ከውፅኦ ነቨር። ኣብዛ ጉዳይ እዚኣ ኸኣ እንታይ ክገብሮ እየ? ከቋጽሮ እየ ንኣምላኸይ። ኣምላኽና ድማ ሰምዓና ኢሉ። ስብሓት ንኣምላኽ ይኹን። ሎሚ ንኣምላኽ ምቁጻር ዶ ይሕሸኩም ኣሕዋተይ? እኣምን ኣለኹ። Honestly speaking፣ በዛ ንእሽተይ ተመክሮይ ክሪኣ እንከለኹ፣ yes, there are times ሓደ ሓደ ግዜ ዝፈልጥ ይመስለካ እሞ፣ ኩሉ ነገር ቀሊል ይመስለካ ኣብ ኣእምሮኻ እሞ፣ ከምዚ ንእሽተይ ካልኩሌተር ጣዕ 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 ኣቢልካሲ፣ ነገር ኩሉ ናይ ኣምላኽ ነገር፣ በቲ ትመስሎ ጌርካ ተስልጥ ይመስለካ እሞ፣ ሓሊፋ እያ ትጸንሓካ ኣሕዋተይ። ከም ማሕለኻ ኮይና ትፍንጥረካ እያ። ኣምላኽ እንተ ደኣ ኣቋጺርካዮ ኣብ ትገብሮ ዘበለ ነገር ኩሉ ግና እግዚኣብሔር ኣሕፊሩ ዘሕፍር ኣምላኽ ኣይኮነን። ስብሓት ንሽሙ ይኹን። ህድእ ምባል ኣብ ጥቕኡ ጽቡቕ። ክልተ ናይ መወዳእታ ኣብነት ገይረ ክውድእ። ብኣንጻሩ ድማ ንኣምላኽ ዘየቋጽርዎ ሰባት ከኣ መጽሓፍ ቅዱስና ተጻሒፉ ኣሎ። ዳዊትን እዝራን ርኢናዮም ንበረኸት ኮይኖምልና ምስ ኩሉ ፍልጠቱን ኣክሰስ እናሃለዎም ኖ፣ ነቨር። ንኣምላኸይ ኣብ ኩሉ ቋጺረዮስ ኣብዚኣ በጺሐ ድማ ከም ዳማተይ ከም ናይ ኣምላኽ ዘይኮነ ነገር ደገፍ ክገብር? ኖ፣ መርገም ሒዙ ዝመጸኒ ነገር ኣይድልን እየ። ኣምላኸይ ግና ከስግረኒ እዩ። ኣብዚ ዘብጽሓኒ ኣምላኽሲ ኣብ ፍርቂ ጎቦ ደው ኣየብልን እዩ። ኣብቲ ዘዳለወለይ በረኽቲ ክሳዕ ዝድይብ ኣየቋርጸንን እዩ። ኢልካ ንኣምላኽ ትድገፍ እንከለኻ፣ ኣምላኽና ድማ ሰምዓና እያ ትብል እታ ጥቕሲ። ንዳዊት ድማ፣ ዳዊት ድማ ኩሉ ኣምለሶ እያ ትብል። ከምኡ ገይሩ እግዚኣብሔር ብዕጽፊ ገይሩ ዝምልስ። ብኣንጻሩ ድማ ንኣምላኽ ዘየቋጽሮ ኩላትና ንፈልጦ ዛንታ ናይ ሳኦል እዩ። ሳኦል ከይዱሲ፣ "ኬድካ ንኹሎም ኣጥፍኣዮም ንኣማሌቃውያን" ኢልዎ እግዚኣብሔር። ጳውሎስ፣ ሶሪ፣ ሳኦል ግና ዝፈለጠ መሲልዎ እንታይ ገይሩ መስለኩም? ሓደ መዓልቲ ከይዱሲ፣ ነቲ ቅተሎም ዝበሎም እንስሳ ከይቀተለ፣ ነቶም እንስሳ ሒዝዎም መጺኡ። ነቲ ንጉስ ድማ ክሳዱ ቆሪጹ ሒዝዎም መጺኡ። ከምዚ ከምዚ ገይረ ኢሉ። ሽዑ ሳሙኤል ዘይተጸበዮ ነገር ነጊርዎ። ቀዳማይ ሳሙኤል 19:19። "ስለምንታይ ኢኻ ደሃይ እግዚኣብሔር ዘይሰማዕካ? ስለምንታይ ከ ናብቲ እተዘምተ ተወርዊርካ ኣብ ቅድሚ እግዚኣብሔር ክፉእ ዝገበርካ?" በለ። ሓቴ ብጉርሒ ኮንኩን ዘንብቦ ዝጥቕሲ ናተይ ግን ኣይኮነን። ነታ መጽሓፍ ቅዱስ ናብ ትግርኛ ተርጉማ ኣቦታት እግዚኣብሔር ባርኮም ግን ኣነጺሮም ተርጊሞም ኣለዉ። ኣስተውዕሉ። ሳኦል ድማ ንሳሙኤል ኢሉ፣ "ደሃይ እግዚኣብሔር እንታይ ገይረስ?" መን እዩ ሰሚዑ? እቶም ህዝቢ ዋላ ንሱ? ኣብታ ክረዲት ተድልያ ነገር፣ ምስጋና ተድልያ ንርእሱ ወሲድዋ። ደሃይ እግዚኣብሔር ሰሚዐስ፣ በታ እግዚኣብሔር ዝለኣኸኒ መገዲ ከይደ ንኣጋግ ንጉስ ኣማሌቅ ኣምጺኤዮ ኣለኹ። ንኣማሌቃውያን ፈጺመ እንታይ ገይረዮም? ኣጥፊኤዮም። ያኢ ንሳሙኤልን ንእግዚኣብሔር ክጥብሮም ዝኽእል ኮይኑ መሲሎም፣ እዚኦም ኩለን ገይሩ ቲክቲክ ገይርዎ። ከይደ ኣጥፊኤዮም፣ ኣምጺኤ፣ ገለ ኢሉ፣ ኣነ፣ ኣነ፣ ኣነ ኢሉ፣ ኩለን ክረዲት ውስድ ኣቢሎምሲ፣ ኣብታ ብሌሚንግ ክትመጽእ ከላ ምውንጃል እንታይ ኢሉ መስሎም? ግናኸ ኢሉ፣ እቲ ህዝቢ ካብተን እተዘምታ ኣባጊዕ ንሓን ካብቲ ሕሩም ዘዝጸበቐን ንእግዚኣብሔር ኣምላኽ ከኣ ኣብ ጊልጋል ክስውእሉ ኢሉ ወሰደን። በሎ። ሳሙኤል ከኣ ንእግዚኣብሔር ዝሓርር መስዋእትን መስዋእቲ ሕሩድን ከም ምስማዕ ደሃይ እግዚኣብሔር ገይሩ ዶ የሐጉሶ እዩ? እንሆ ምስማዕ ካብ መስዋእቲ፣ ጽን ምባል ድማ ካብ ስሕቢ ደዓውል እንታይ ይገብር? ይበልጽ ኢልዎ። ኣብተን ጸጽቡቐን ንሱ ክሬዲት ክወስድ ፈትዩ። ኖ፣ ኖ፣ ኣነ ከይደ ኣጥፊኤዮም፣ ቆሪጸዮም ገለ። ኖ፣ ኖ፣ that's not exactly what God asked you to do። እግዚኣብሔር ክትገብሮ ዝገበረካ ነገር ግን ንሱ ኣይኮነን። ዘዛርበኒ ዘሎ ኣብ ዝርዝር መጺኻ ቀቲልካ ዶ ንጉስ ዶ ገለ ኣይኮነን ኢልዎ። ሰሚዕካዮ ዶ ኣይሰማዕካዮን? ኣብ ቁጽሪ ኣእቲኻዮ ዶ ኣቋጺርካዮ ዶ ንኣምላኽ? ኣየቋጸርካዮን እዩ ዘዛርበኒ ዘሎ ኢልዎ። ድሓር መሪር ባይታ ዘይወድቕ ዘረባ ተዛሪብዎ ሳሙኤል ንዳዊት። ቁጽሪ 23፣ ዕልወትሲ ሪቤልየን ማለት እዩ፣ ዓመጽ ማለት እዩ። ሓጢኣት ጥንቁልና እዩ። ህልኽ ከኣ ምምላኽ ጣኦትን ትራፊምን እዩ። ንቓል እግዚኣብሔር ስለ ዝነዓቕካዮ ንሱ ኸኣ ከይትነግስ እንታይ ገበረካ? ነዓቐካ ኢሉ። ኣሕዋተይ ከቢድ ዘረባ እዩ። እቲ ምዕላውካ ንስኻ ቀሊል ትሪኦ ኣለኻ። ጽቡቕ ዝገበርካ መስለካ ኣሎ። ሓቅኻ ቀቲልካዮ ነቲ ንጉስ እንታይ ጌርካ? ኣምጺእካ እዚ ዝገሉ ጌርካ። እግዚኣብሔር ዝሓተተካ ግን ንሱ ኣይኮነን። ዕልወት ኢኻ ጌርካ ኢሎ። እቲ ዕልወት ድማ ምስ ወሲኹ እንታይ ኢልዎ መስለኩም? ህልኽካ ኢሎ። ዋ፣ ምስ መን ተሃላሊኹ? ሳኦል ብስጋ ትሪኣ ከለኻ ከምኡ ነገር ጽቡቕ እዩ ዝዛረብ ዘሎ። ኣምላኽ ግና ኣብ ልቡ ስለ ዝሪኦ ምስ መን እዩ ዝተሃላለኽ ዘሎ? ምስ እግዚኣብሔር እዩ። እግዚኣብሔር ንስኻ እዚ ኢልካ፣ ኣነ ድማ እንታይ ኢለ? እዚ ኢለ። ንስኻ ከምዚ ግበር ኢልካ፣ ጽቡቕ ኮይኑ ተራእየኒ፣ ኣነ ድማ እዚ ገይረ። እግዚኣብሔር ወይ ሳሙኤል ኣሸበሸብ ከይትርስዓኒ፣ ኣነ እኮ ቀዳማይ ንጉስ ናይ ደቂ እስራኤል እየ። ኣነ እኮ ካብዞም ኩሎም ፍልይ ኣቢልካ፣ ወላ ብጉልበት ካብ ኩሎም ሲ ንዋሕኩ ሰብ ነይረ፣ ገለ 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 ኢሉ እኮ፣ I think ክርዳእኩም ኢለ እየ። ጸባጺቡ እዩ እኮ ሳኦል። ዝኹለን ጸባጺቡ ግን እግዚኣብሔር ግን ኮንቪንስ ክገብሮ ኣይከኣለን። ናተይ ቃል ኣይኮነን። እታ ህልኽ ትብል ቃል ኣብ መጽሓፍ ቅዱስ ተጻሒፋ ኣላ። እግዚኣብሔር ባርኩም ተርጎሙልና ኣቦታት። ምናልባሽ ከም ድርቅና፣ ንቕጽና፣ ተሪር ክሳድ ገለ ትብል ቃል እውን ተስምዕ እያ ኣብቲ ናይ እንግሊሽ ወይ ከዓ ናይ ካሊእ ቋንቋታት ክትሪኣ እንከለኻ። ህልኽ ኢሎም ተርጊሞምልና። ሰብ ምስ ኣምላኽ ክተላለኽ ይኽእል እዩ ኣሕዋተይ። እዛ ቃል እዚኣ ግን ትነግረና ኣላ። ሓደ ሓደ ግዜ ምስ ኣምላኽ ትተላለኽ ኢኻ። እግዚኣብሔር ይርዳእካ እዩ እኮ። ኣምላኽ ከምዚ ኢሉ ብቓሉ ነጊሩካ፣ ብመንፈሱ ነጊሩካ፣ ኣብ ተመክሮኻ ርኢካ እግዚኣብሔር ልብኻ እናመስከረልካ ግና፣ ኖ፣ ኖ፣ እግዚኣብሔር፣ this moment, at this time፣ ኣነ ስምዓኒ፣ ፕሊዝ ስምዓኒ እግዚኣብሔር፣ ፕሊዝ ሓንሳብ ኢድካ ኣክብ፣ ፕሊዝ እመነኒ፣ ፕሊዝ ተመክሮ ይረኣዮ፣ ፕሊዝ ክንድዚ ግዜ እኮ እየ ገይረ ምሳኻ፣ ፕሊዝ እግዚኣብሔር ክንድዚ እኮ እየ ኣገልጊለ፣ ፕሊዝ ኣነ እኮ ከምዚ እየ፣ ኣነ እኮ ከምዚ እየ። ብኣፍካ ኣይትብሎን ኢኻ፣ ብኹሉ ተጸባጸብ ምስ እግዚኣብሔር እሞ ንእግዚኣብሔር ስለ ዘየቋጸርካዮ ሽዑ ንዳዊት ንሳኦል ዘጋጠሞ ነገር ቀሊል ኣይኮነን። ንስኻ ድምፁ ስለ ዘይሰማዕካ፣ ሰሚዕካ ጥራሕ ዘይኮነሲ ንቓል ኣምላኽ ስለ ዝነዓቕካዮ፣ ንስኻ እንታይ ገይርዎ? በታ ናቱ እዩ መጺዎ። ንጎራሓት ብጉርሖም ይሕዞም ድዩ ዝብል መጽሓፍ ቅዱስ? ብቓላቱ ሒዝዎ። ንኣምላኽ ስለ ዝነዓቕካዮ፣ ንስኻ እንታይ ኢሉ? ነዓቐካ ኢሉ። በቲ ናትካ መጺእካ ኢሉ። ከምኡ እንዲኻ ደሊኻ ኢሉ። ንዒቕካዮ፣ ንስኻ ንዒቑካ። ኣሕዋተይ፣ ከቢድ ዘረባ እዩ። ስለዚ ጣኦት ምባሉ ድማ ኣስደሚሙኒ። እንታይ ኢሉ? ጥንቁልና ህልኽ ከኣ ምምላኽ ጣኦትን ትራፊምን እዩ ኢሉ። ዓመፅ ድማ ጥንቁልና ኢሉ። ስለዚ ንኣምላኽ ናትካ ሓሳብ ክተምጽእ ከለኻሲ ጣኦት እዩ ማለት እኮ እዩ። ንኣምላኽ ምቁጻር እንድሕር ሓዲግካ ናይ መን ሓሳብ ኢኻ ክትሕዝ ዘለኻ መስለኩም? ናትካ ሓሳብ ኢኻ ክትሕዝ ዘለኻ ማለት እዩ። ናትካ ሓሳብ ድማ እግዚኣብሔር ከም ጣኦት ይሪኦ ማለት እዩ። ህልኽ ማለት እምበኣር ብኻልእ ኣዘራርባ እንታይ ማለት መስለኩም? እግዚኣብሔር ንስኻ ኣይትሓዙለይ፣ ክርድኣና ኢለ። ኣምላኽ ትብለኒ ኣለኻ ምሽ? የስ ኣምላኸይ ኢኻ። I'm not ignoring you። ግን እዚ ሓሳብ እዚ ከኣ እኮ ጽቡቕ እዩ። እዚ ናተይ ሓሳብ ከኣ እኮ ጽቡቕ እዩ። ስለዚ why don't accept፣ ዘይትቕበለኒ ሓንሳብ? ትተሃላለኽ ከላ ኣሕዋተይ እግዚኣብሔር ከም ጣኦት እዩ። ምክንያቱ እንታይ ክትብሎ ዘለኻ መስለኩም? ኣምላኽ ኢኻ እዎ እግዚኣብሔር፣ ግን ሓደ ሓደ ግዜ ከኣ እዚ እውን እኮ ጽቡቕ እዩ ትብሎ ከለኻ ካልእ ኣምላኽ ኢኻ ኣብ ኣእምሮኻ ትሰርዕ ዘለኻ። ህልኽ ክብሎ ከሎ፣ ምምላኽ ጣኦት ክብሎ ከሎ እምበኣር ኣሕዋተይ፣ ንኣምላኽ ምቁጻር ክትሓድግ እንከለኻ፣ ንኣምላኽ ኣብ ኩሉ ሓሳባትካ ምእታው ክትሓድግ እንከለኻ፣ ማቴዎስ 12:31 ነጊርና ኣሎ፣ ምሳይ ኮይኑ ዘይእክብ እንታይ እያ ትብል እታ ጥቕሲ? ይዘሩ እያ። ማእከል ዝበሃል ነገር ኣብ መጽሓፍ ቅዱስ የለን። ብባህሉ ናብ እስራኤላውያን ሓሙኽሽቲ ዝበሃል ኣብ ሓሳብ ማለት እዩ የለን። ወይ ጸሊም ወይ ጻዕዳ እዩ ንዓቶም ኩሎም። ንያዕቆብ ፈተኹ፣ ንኤሳው ድማ እንታይ ትብል ቃል ኣላ? ጸላእኩ። እግዚኣብሔር ይጸልእ ድዩ? ከረድኦም ኢሉ እንታይ እግዚኣብሔር ብዙሕ የርእየና እዩ መጽሓፍ ቅዱስ። ከምዚ ሕውስዋስ ኣይነበሮምን። ወይ ጻዕዳ ወይ ጸሊም እዩ ኣሕዋተይ። የሱስ ከኣ ኣብ ሰማይ ብኸምኡ ከም ዝሪኦም፣ ምሳይ ኮይኑ ዘይእክብ እንታይ ይገብር? ይዘሩ ይብትን ኢሉ። ስለዚ ኣሕዋተይ ህልኽ ትብሎ ዘሎ እምበኣር ንሳኦል እንታይ ዝብሎ ዘሎ መስለኩም? ኖ፣ ኖ፣ ንዓይ ዘይምስማዕካሲ ንዓይ ጥራሕ ኣይኮንካን ኢግኖር ጌርከኒ። እንታይ ዝብል ዘሎ? ናተይ ይሓይሽ ምባልካሲ ካልእ ኣምላኽ ኢኻ ኣብ ኣእምሮኻ ኣምጺእኻ። ናትካ ሓሳብ ምሓዝ እምበኣር ኣሕዋተይ፣ ንኣምላኽ ምቁጻር ክትሓድግ ከለኻ ዚሮ ኣይኮንካን ተሪፍካ ዘለኻ። ንኣምላኽ ዘየቋጽሩ ሰባት እንታይ ማለት መስለኩም? ናቶም ሓሳብ እዮም ዘቋጽሩ ዘለዉ። ባዶ ዝበሃል ነገር የለን። ኣይ ካብ ኣምላኽ ኣይ ካብ ርእሰይ ዝበሃል የለን። ሶሪ፣ ኣይ ካብ ኣምላኽ ኣይ ካብ ካልእ ዝበሃል የለን። ንኣምላኽ ዘየቋጽርዎ ሰባት ኣብ ኩሉ ነገራቶም እንታይ እዮም ዝገብሩ ዘለዉ? ናቶም ሓሳብ እዮም ዘቋጽሩ። ናትካ ሓሳብ ክትቋጽር ከለኻ ኸኣ ናተይ ሓሳብን ቃላትን ልብን ውሳኔን እኮ ምስ ናትካ ይዳረግ እዩ እግዚኣብሔር ትብል ከለኻ ካልእ ኣምላኽ ካልእ ጣኦት ትገብር ኣለኻ ማለት እዩ። ናተይ ቃል ኣይኮነ። ትራፊም ማለት ባይ ዘ ወይ እግረ መንገድና ክርድኣና ኣብ እዋን ሮማውያን ከምዚ መስሓቕ እኮ ዶኪመንታሪ ገለ ክትሪኡ ከለኹም፣ መጽሓፍቲ ክትሪኡ ከለኹም ከምዚ ምሻሎ ዓጽሚ፣ ጽፍሪ፣ ጭራ፣ ክንቲት ገለ መለሲ ከም ምስ ኣምላኾም መራኸቢ ገይሮም ኣብ ገዝኦም ዘቐምጥዎ ነገራት ነይርዎም። ሕጂ ክጽልዩ እንከለዉ ሆነስትሊ ብዛዕባኡ ተጻሕፈ መጽሓፍቲ ስእልታት ክትርኢ ከለኻ ሰብ ንክንቲት፣ ንጽፍሪ፣ ንዓጽሚ እሱሲ ከም ምልክት ከም ምስ ኣምላኾም መራኸቢ ምስ ጣኦታቶም ገይሮም እዮም ዝርእይዎ ነይሮም። እዛ ሓሳብ ናትካ ትራፊም ኮይኑካ ኢልዎ ንሳኦል። ጣዖት ኮይኑካ፣ ምስ ናትካ ኣምላኽ፣ ኣብ ናት ናይ ሓቂ ኣምላኽ ዘይኮነሲ፣ ትራፊም እዩ ናትካ ሓሳብ። ልክዕ ከምቲ ሮማውያን ዶ እስራኤላውያን እቶም ጣዖታት ኣብ ከባቢኻ ዘለዉ ዝገብሮ ምልክት ዝጥቀምሉ፣ እቲ ሓሳብ ናትካ ኸ ማዕሪኡ ሌየር ኮይኑ፣ ከምዚ ናይ ጣዖታት ምልክት ትራፊም ኮይኑካ ኣሎ ኢሉ። ስለዚ ኣሕዋተይ፣ ንኣምላኽ ዘይምቁጻር ማለት ካልእ ጣዖት ኣብ ርእስኻ ምግባር ማለት እያ። ፍተዎ፣ ጽልኦ፣ ካልእ ወላ ሓንቲ ምቅያር፣ ከምዚ መገላበጢ ዘይብላ ነገር እያ። ስለዚ ኣሕዋተይ፣ ከቢድ ዘረባ እዩ። ንኣምላኽ ዘይምቁጻር ካልእ ኣምላኽ ኣብ ርእስኻ ምሓዝ ማለት እዩ። ኣፋኺስና ኣይንርኣዮ። ኣምላኽ ኣብ ቃሉ ዝጸሓፈልና ዘበለ ነገር ክትሓኮም ከለኻ፣ ናትካ ሓሳብ ከተእቱ ከለኻ፣ እንታይ ኢኻ ትገብር ዘለኻ መስለኩም? ምስ ኣምላኽ ዝዳረግ ካልእ ንጉስ ኢኻ ንርእስኻ ትገብረላ ዘላ። In everything፣ ኣብ ህይወትካ፣ ኣብ ኣገልግሎትካ፣ ኣብ ማሕበርካ፣ ኣብ ከተማኻ፣ ኤኒቲንግ፣ እግዚኣብሔር ብኽብሩን ብዙፋኑን ዘቕርቦ ኣይፈቱን እዩ ኣሕዋተይ። ኩላትና ርኢና ኣለና። ሓቂ ዶ? ስለዚ እግዚኣብሔር እንድሕር ከምኡ ኮይኑ፣ ንኣምላኽ ከነቋጽሮ ጽቡቕ እዩ። ሳኦል ንኣምላኽ ስለ ዘየቋጸሮ፣ ብሓቂ ንምዝራብ፣ እተን ገሊአን ዝገበረን እኮ ጽቡቓት እየን። ኣምላኽ ጥዑም ስቡሓት መስዋእቲ ስእውለ የብልን ድዩ? ጽቡቓት እየን ንመስዋእቲ እኮ። ንኣማሌቅ ከኣ ኣይሓሰየሉን እኮ። ዋላ ንጉስ ቀቲሉ፣ ወሊጹ ምጽዋ፣ ጽቡቓት እየን እኮ እተን ዝገበረን። እዚ ኩሉ ኣነ፣ ኣነ፣ ኣነ ገይረዮ፣ ገይረዮ፣ ገይረዮ ዝበልካዮ ግን እንታይ ኮይኑካ ኢሎ? ጣዖት ትራፊም ኮይኑካ። ብኡ ኣቢልካሲ ናትካ ሓሳብ ማዕረ ናተይ ሓሳብ ጌርካስ ካልእ ኣምላኽ ክትሰርሕ ጌርካዮ እሞ ንዕቐካ ኣለኹ ኢሎ። ናይ መወዳእታ ኣብነት ዝኾነና ኣሕዋተይ ድማ ኣሒቶፌል እዩ። ኣሒቶፌል ኣሕዋተይ መስደመም እዩ። ኣነ መመሊስካ ከተንብቦ ከለኻ ሓድሽ ነገር ዝህበካ እዩ። ኣሒቶፌል መኻሪ ናይ ዳዊት እኮ ነይሩ። ከምኡ ዝብለና መጽሓፍ ቅዱስ፣ ሓቂ ዶ? መኻሪ ዳዊት እያ ትብል እታ ጥቕሲ። ከመይ ዝበለ ናይ ኣምላኽ ምቁጻር ዝነበሮ ሰብ እዩ። ምክንያቱ ዳዊት ከምቲ ዓንተይ ዝረኣናዮ ከባቢኡ መሊእዎም ነበረ ሰባት ብውትድርና፣ ዘመናት ብምፍላጥ፣ ብኹሉ ነገር ጽቡቕ ዝመኽሩ ሰባት እዮም ነይሮም። ቀሊል ሰብ ኣይነበረን ዳዊት። ሳምሃው ግን ኦነስትሊ ከም ሰብ ክትሪኦ ከለኻ ፈጺሙ ክርዳእካ ብዘይክእል መንገዲ ግን ሓደ መዓልቲ ኣቤሰሎም ምስ ዓለወ እንታይ ገይሩ ኣሒቶፌል ድማ? ዳዊት ገሪምዎ። ኣሒቶፌል ከኣ ከምኡ ገይሩ ኢልዎ። ንኣቤሰሎም መኺርዎ። ኣቤሰሎም ከኣ እንታይ ኢሎ ናታ ጥቕሲ መስለኩም? ከይዱ ኣቤሰሎም ድማ ንኣሒቶፌል እንታይ ከም እንገብር ምኽሪ ሃቡና ኢሉሲ፣ ኦነስትሊ ከም ኣቤሰሎም ተዝኸውን ኣነ፣ ሶሪ፣ ዳዊት፣ እዋ፣ ጸገም የለን ኣጆኹም፣ ዋላ ኣቤሰሎም ይሕተቶ፣ እንታይ ክብል ኢልካ ትጽበ? ሓቂ ንምዝራብ፣ መኻሪ ጽቡቕ ስለ ዝነበረ፣ ኣብቲ ግዜ እቲ ጽቡቕ ኢኹም ምኽሩ። ደሓን ኣሒቶፌልስ ልበይ ቁስን ኢሉ ዳዊት መቐሰነ ነይሩ እኮ። ሓቁ ኸኣ፣ ሳደንሊ ግና ዝመኸሮ ምኽሪ ትፈልጡ ዲኹም? ኣሒቶፌል ግልብጥ ኢሉ ንኣምላኽ ዝቆጽር ዝነበረ ሰብ ኣብታ ኢቭል ዝኾነ ሓሳብ ከርእየኩም እየ ስለምንታይ ምዃኑ ኢቭል። ከይዱሲ ነተን ኣንስቲ ሒዙ እንዲዩ ኣቦኻ ከይዱ ሃዲሙ ዘሎ፣ ንስኻ እቲ ዙፋን ክትወስድካሉ፣ እንተኻ ግን እንታይ ግበር ኢሉ፣ ነተን ገዛ ክሕልዋ ሓዲገወን ዘሎ ኣንስቲ ወሰኑ እንታይ ግበር ኢልዎ? ኩለን ሰብ ኩሉ እናርኣየስ ኣብ ላዕሊ ኣብ ናሕሲ ጌርካስ ንኩለን ደቅሰን ኢልዎ። ንኩለን ብስጋ ተራኸበን፣ ተጋሰሰኒ እንታይ ብስጋ ግበረን ኩለን እኩይ ነገር። ሕጂ ከም ሓሰብ ከሰብ ትሓስቦ ከለኻ እንታይ ኣምጽኦ እዚ ክትብል ትኽእል ኢኻ። You know what happened? ኣብ 2 ሳሙኤል ምዕራፍ 23፣ 34 ሓንቲ ጥቕሲ ኣላ ናብዓ። ንመን እያ ሽማ? ንባትሴባ ኣቦኣ ኤሊዓም እዩ ዝበሃል ኢሉ። ሓደ ሓደ ግዜ ኸኣ ኣሚኤል ከኣ ይበሃል እዩ። ዓም ህዝቢ ማለት እዩ፣ ኤል እግዚኣብሔር ማለት እዩ። ከምዚ ህዝቢ ኣምላኽ ወይ ከዓ ናይ ኣምላኽ ሰብ ክትብል ከለኻ ዓሚኤል፣ ኤልያም the same ሽሜን ይበሃል ኣብቲ መውቀሎን ማለት እዩ። እንታይ ምኽሪ ሃቡና ምስ በሎ ኣቤሴሎም ብኹሉ ክፍኣቱ ንመን ሽሙ? ንኣሒቶፌል። ኣሒቶፌል እንታይ ኢሉ መኺርዎ መስለኩም? ንኹለን ተጋሰሰንሲ ደቅሰንሲ እኩይ ምሽ ይመስል። ኣሒቶፌል ባትሴባ ዳዊት ዝገበራ ክፉእ ኩሉ ንፈልጥ ኢና። ኩሉ ዝገበራ ኣብ ልቡ ኢሉ ነኺስዋ ስለ ዝነበረ ቂም እንታይ ገይሩ መስሎ? ካልእ ኩሉ ከይመኸረ ንኣቤሴሎምሲ ንኹለን ከምኣ እንዲ ገይሩ። ኣቤሴሎም ሜቢ ኣይተረድኦን ክኸውን ይኽእል እዩ፣ ስለምንታይ ኣሒቶፌል እዚ ምኽሪ ይመኽሮ ከም ዘሎ። ነታ ጓል ወዱ፣ ጓል ኤሊኣም ወዱ ዝገበራ ነገር ዳዊት ግና ልክዕ ከማ ኢዱ ክረኽበሉን ኢሉ ሓሲቡ። ኣምላኽ ሰወረና ካብ ከምዚ ኣሕዋተይ። ቂም፣ ክፉእ ነገር ኣብ ልብኻ ትሕዝ ከለኻ፣ ኣጋጣሚ ተጋጢሙ ኢልካ ክፉእ ነገር ክትገብር ከለኻ ንኣምላኽ ፎጋ ተውፅእ። ከምታ ልማዱ ብእውነት ንኣቤሴሎም እኮ ንዑ ናብ ጽድቂ ዝመርሖ፣ ናብ ንስሓ ዝመርሖ ኣቦኻ ዳዊት ክፈትወካ እዩ። ከመይ ድከብ ትፍርቃ ትፈልጥ ዲኻ? እንታይ ዘሕርቕ ኣለካ? ምስ ሞተ ዳዊት እኮ ሓደ መዓልቲ ንስኻ ቦታ ኣለካ። ዋላ ከይሞተ ከማን ብህይወቱ ሲ ከመይ ዝበለ ክብሪ ከም ዝሃበካ ኢሉስ ክሓስብ ይኽእል ነይሩ። ንኣምላኽ ፎግ ኣውፅኡ ግን ቂሙን ቅርሕንቱን ኣምፅኡ ሓዊ እትኢሎም ኣቦን ወድን ማለት እዩ። ኬድካ ከምዚ ግበረን ናቱ ቂም እዩ ኣሕዋተይ። ኣምላኽ ሰውረና። ልቢ ሰብ እንድሕር ኣሕዋተይ እንድሕር ክጥወ ጀሚሩ ሰብ ገብሮ ኢልካ ኣይትሓስቦን እያ። ናብ ጉርሒ ገጽካ እንድሕር ኬድካ፣ ናብ ምምጻጽ ልብኻ እንድሕር ኬድካ፣ ኣሕዋተይ ነገር ክጥወ እንድሕር ጀሚሩ ዘይተጠንቂቕካ፣ ንኣምላኽ ምቁጻር እንድሕር ዘይለሚድካ፣ ኣእምሮኻ ይገዝኣካ፣ ጣዖት ይኾነካ እሞ እትገብሮ ትወስዶ ውሳኔ ሓደ ሓደ ግዜ ኣይፍለጠካን እዩ። ጳውሎስ ሓደ መዓልቲ እዚ ምስ ረኣየ እዩ ብዛዕባ ህልኽ ክዛረብ እንከሎ እንታይ ኢሉ? ንሓድሕድኩም ምትሕርራቕን ምቅንናእን ሲ ገለ ኢሉ ኣብነት ክኾነኩም ኢለ። መዓት ጥቕስታት ኣሎ ከምኡ ዝነገረና። ምስታ ህልኽ ትብል ክሪኣ እንከለኹ ስለምንታይ እዮም እዞም ሰባት እዚኣቶም ንኣምላኽ ምቁጻር ጸጊሞም ኢለ ክሓስብ እንከለኹ ዝገረመኒ ነገር ሓደ ነገር ኣስተውዒለ። ህልኽ ኢልዎ ምሽ ንሳኦል፣ ህልኽ ሲ ምምላኽ ጣኦት እዩ ክብሎ ከሎ፣ ዋ፣ እንታይ ኣምጽኦ ህልኽ ኢለ ሓሲበ። ስለዚ ንኣምላኽ ስኻ ከምዚ ኢኻ እሞ ናተይ ሓሳብ ዶ ከምዚ ክትብል ከለኻ ምስ ኣምላኽ ክትተሃላለኽ እንከለኻ፣ ኣብ ባይታ ድማ ኣሒቶፌል ድማ ነዚኣ ምጥጥ ኣቢሉ ድማ ህልኽ ምስ ሓዘ ድማ እንታይ ገይርዎ? ኖ፣ ኖ፣ ኣቦኻ ዳዊት ከምዚ ገይሩ ሱቕ ኢለ እንተኸድኩ እኮ ድንን እንተበልኩ ጽቡቕ ዘለኹ እንተመሰልኩ እዚኣ ንጓል ወደይ ዝገበረ ግን ኣብ ስነይ ነኺስያ ስለ ዘለኹ ኢሉ ኣጋጣሚ ምስ ተረኸበ ግና ሓዊ ኣትዩሎም ነቶም ስድራ ቤት ማለት እዩ። ኣምላኽ ካብ ከምዚ ይሰውረና ኣሕዋተይ። ኣቦን ወድን ሓዊ ኣትይዎም ነዚኦም ኩሎም ዝኸውን ከሎ ሲ እንታይ ተረቢሑ? መወዳእቱ ዶ ንፈልጦ ኢና ሓቂ? ናይ ኣሒቶፌል እንታይ ገይሩ መወዳእታ? ሓሳቡ ተቐባልነት ከም ዘይረኸበ ምስ ፈለጠ ድማ እንታይ ገይሩ ይብለና መጽሓፍ ቅዱስ? ከይዱ ተሓኒቑ እዩ ሞይቱ። ሓቂ ዶ? ብሕማቕ ሞይቱ። ብመሰረቱ ኣሕዋተይ ቁስሊ ኣብ መንጎ ስድራ ክእቱ እንከሎ እንታይ ከም ዝገጥሞ ፈልጥ እየ። ጌጋ ክልኣለይ እምበር ኣብ ቁስሊ ዝሃጥር ሃመማ ጥራሕ ይመስለኒ። ሓቂ? ቁስሊ በሊዑ ዝሃጥር ሃመማ ጥራሕ። ኣሒቶፌል ከመይ ገይሩ ከምዚ ገይሩ ነቲ ስድራ ቁስሊ እትዩሲ ክሃጥር ክጥዕሞ ሓሲቡ? I have no idea, to be honest with you። ኣምላኽን ዳዊትን ኣብ ቤት ዳዊት ኣኽቢሮሞ ነበሩ ሰባት እዩ። ኣሕዋተይ ኣብ ካልእ ኣርእስቲ ክኸይድ ኣይደልን፣ ግን ሓደ ሓደ ግዜ ሲ ህልኽ ክመልኦ እንከሎ ልብኻ ከምኣይ ንሳኦል ከምኣ ኢልዎ ንኣምላኽ ምስ ኣምላኽ ዝወዳደር ሓሳብ ክትሕዝ እንከላ፣ ያ እስኻ ከምዚ ኢልካ እግዚኣብሔር ኣነ ኸኣ ናተይ ቁኑዕ እንዲ ዝሓሳብ ኢልካ ከለኻ እግዚኣብሔር ክሳዕ እምበኣር ዘሕረቖ ዘየቋጸዎ ምኽንያት ዘሕረቖ ነገር እዚ ህልኽ ይጸልእ እግዚኣብሔር። ውስጡ ህልኽ። እግዚኣብሔር ስኻ ከምዚ ኢልካ ቃልካ ከምዚ ይዓውር እዩ ዓይንኻ ኣሕዋተይ። ክትርኢ ከለኻ ይዓውር እዩ ዓይንኻ ሓደ ግዜ። ልብኻ እንድሕር ህልኽን ክፉእ ነገር መሊኡ ብሓጺሩ ኸኣ ንእግዚኣብሔር ምቁጻር እንድሕር ሓዲግካ ልብኻ ይዓውር እሞ ምስ ኣምላኽ ዘለካ ዝምድና ይበጽጽ። ቅኑዕ ኢልካ ትወስዶ ነገር ሲ እግዚኣብሔር ከም ትራፊክ ከም ዝኸፈሎ ኣይረኣየካን። ብዙሓት ሎምስ ካብ ልብኹም ኣብ ልብና ነገር ክትሓቱ ደስ ይብለኒ። ኣብ ኩሉ መዳያት ናይ ህይወትና፣ ኣብ ኩሉ ንገብሮ ዘበለ ነገር፣ ካብ ርእስና ንጀምር። ናብ ካልእ ውጥ ኢልኩም ኣብ ካልእ ኣይትኺዱ ኣሕዋተይ። ካብ ርእስኹም ጀምሩ እሞ፣ ካብ ርእስኹም ሕሰቡ ኢልኩም ብህይወት እግዚኣብሔር ዘይቆጸርኩሉ መዳይ ናይ ህይወተይ ኣሎ። ንኣምላኽ ዘይቆጸርክዎ ሓሳባት ኣሎ ኢልኩም ብርእስኹም ጀምሩ ኣሕዋተይ። ካባይ ሕልፍ ኢልኩም ድማ ኣሕዋተይ ኣብ መነባብሮኹም፣ ኣብ ኩሉ ነገር ትገብርዎ ዘበለ ነገር ኩሉ ንኣምላኽ ዘይቆጸርክዎ ገለ መዳይ ናይ ህይወተይ ኣሎ ዶ? ሳዕቤኑ እንድሕር ርኢናዮ ኣሕዋተይ፣ እቲ ጽቡቕ ሳዕቤኑ ኣብ ዳዊት ርኢና፣ እቲ ጽቡቕ ሳዕቤኑ ኣብ እዝራ ርኢናዮ፣ እቲ ሕማቕ ሳዕቤኑ ኣብ ሳኦል ርኢናዮ፣ እቲ ሕማቕ ሳዕቤኑ ኣብ ኣሒቶፌል ርኢናዮ ኣሕዋተይ። እዚኦም ኩሎም ብኽልተ ርኢኹም ሲ ተስፋ ይገብር ባላንስ ዝኾነ ርድኢት ሒዝኩም ክትኮኑ። እዛ ኩሎም ኣብ ኣገልግሎትና እውን ከምኡ ኣሕዋተይ። ዝገርመኒ ነገር እንታይ ኮይኑ እዩ ዝጠፍኣና የብለኒ ሓደ ሓደ ግዜ ክሓስቦ እንከለኹ። እዚ ነገር እዚ ሲ ንእግዚኣብሔር ዘይምቁጻር፣ ኣብ ኩሉ ትገብሮን ትሓስቦን ዘበለ ነገር ኩሉ ሲ ንኣምላኽ ከምቲ ዝግባእ ዘይምቁጻርካ ሲ ሳዕቤን እናተረዳእናስ እንታይ ኮይኑ እዩ ዝጠፍኣና ይብል እየ ኣሕዋተይ። ናይ ብሓቂ እዩ ዝገርመኒ። ብኣንጻሩ ድማ ንኣምላኽ ምቁጻር ዝመጻካ በረኸትን ፈተናን ቅኑዕ ምርሒት ካብ ኣምላኽ ብኹሉ ነገር ክትሪኦ ከለኻ፣ መጽሓፍ ቅዱስ ተጻሒፉ ክትሪኦ ከለኻ እንታይ ኮይኑ እዩ ዝጠፍኣና እዚ ነገር እዚ የብለኒ። ተስፋ ንበልኩም ኣሕዋተይ፣ ጎይታና የሱስ ክርስቶስ ሓደ መዓልቲ ኣቱም ኩልኹም እትጽዕሩ፣ ጾር ዝኸበደኩምን ኣነ ከዕርፈኩም ናባይ ንዑ። ዋ፣ ጾር ተሸኪምካ እንድሕር ኣለኻ ሲ ኣነ ከዕርፈካ እየ ኢልካ ሰብ፣ እቲ ጾርካ መውርዶ ትዓርፍ ኢኻ፣ ካልእ ዘረባ እዩ። ኣውርዶ እሞ እቲ ጾርካ፣ ናተይ ጾር ግና ተሸከም ተኢልካ ግን ከባድ እያ። ሓቂ ምሽ? እዚኣ ተሸኪሙ ርኢኻዮ ሰብ ኣብ መንገዲ ሲ እዚኣ ከቢዳትካ ኣላ እሞ ደሓን ኣውርዳ ተኢልካ ካልእ ነገር እዩ። እዚኣ ኣውርዳ እሞ እዛ ሞኒተር እዚኣ ሲ ተሰከማ ትብሎ ከለኻ ግን ከባድ እያ። የሱስ ክርስቶስ ብዛዕባ ዕረፍቲ እናተዛረበ እንታይ ኢልዎም መስለኩም? ጾር ዝኸበደኩም ኩላትኩም እንታይ ኩኑ? ናባይ ንዑ ኢልዎም እሞ ድቦላ ኸዓ ተዛሪብዎም። እንታይ ኢልዎም መስለኩም? ኣርዑተይ እንታይ? ፈኪስ እዩ። ኣርዑት እንታይ ማለት እዩ? ኣብ ባሕሪ ስግረ ብዙሕ ኣይፈልጥን እየ፣ ኣብ ሃገረሰብ ስለ ዘይዓበኹ። ብስራሕ ግን ኩለን ናይ ሃገረ ኤርትራ ስለ ዝገዝክዎ ኩለን ከተማታት ርእየኒ። ርእየ ከለኹ ግን ኩሉ ግዜ ዘስተውዕሎ ነገር ነይሩኒ። ኣብዑር ክልቲኦም ብሓንሳብ ክሓርሱ ከለዉ፣ ሓደ ከም ገለ ዋላ ሸተተት ይበል፣ ሃዲሙ ክኸይድ ኣይክእልን እዩ። እታ ኣርዑት እንታይ እያ ትገብሮ? ከምዚኣ ገይራ እያ ትሕዞ። ሓቂ ዶ? እቶም ናይ ማሕረስ ትፈልጡ ሰባት ማለት እዩ። በታ ዝረኣኽዋ ስእሊ ማለት እዩ። የሱስ ክርስቶስ እምበኣር ኣርዑተይ ፈኪስ እዩ ክብል ከሎ እንታይ ማለት መስለኩም? ኣብ ትገብሮ ዘበለ ነገር ኩሉ ምሳይ እንድሕር ተጸሚድካ፣ ዋላ ሸተተት ዘብል ነገር ክመጻእካ ከሎስ ምሳይ ተኣሲርካ ስለ ዝኾንካ፣ ኣነ ናብ ዝኸድክዎ ኢኻ ክትከይድ ማለት እዩ። ንኣምላኽ ምቁጻር ማለት እምበኣር ኣሕዋተይ፣ ንርእስኻ ምስ የሱስ ብኣርዑት ምጽዋር ማለት እዩ። ምቁራን ማለት እዩ። ምስ የሱስ እንድሕር ቆሪንካያ ንነፍስኻ፣ ኣብ ትገብሮ ዘበለ ነገር ሁሉ በይንኻ ከማን ክትውስን ኣይትኽእልን ኢኻ። ዕረፍቲ እናበልካስ ጾረይ ጹር ኣይትብሎን ኢኻ ንሰብ። የሱስ ክርስቶስ ግና ጾረይ ቀሊል እዩ ክብል ከሎ፣ ኣርዑተይ ጹሩ። እቲ ናተይ ኣርዑትሲ ምሳይ ስለ ዝጸምደኩም፣ እታ ኣብ ጸሎት ከለና ዘንበብናያ ማለት እዩ። ነብሰይ ብድሕሬኻ እንታይ ትገብር ኢሉ ዳዊት? ትጠብቕ። ምስ የሱስ ክርስቶስ ብኣርዑት እንተ ተጸሚድካ፣ ኣይክትጠፍእን ኢኻ ማለት እዩ። ናትካ ሓሳብ እውን ሲ ኣይክትወስድን ኢኻ። ተቆጽሮ ዘበለ ነገር ኩሉስ ምሳኻ ስለ ዘሎሲ፣ ከምዛ ኣዕሩኽ ማለት እዩ። ከዶ ከሎሲ ዓርኩ እንታይ ሕሸና ድዮም ዝብሉ ኣስመራ፣ በይንኻ ድዩ ትውስን ማለት መንገዲ፣ በዚኣ ዶ ትሕሸና፣ በዚኣ ዶ ትሕሸና፣ ከምኣ ማለት እዩ። ብዙሕ መንገዲ ብዙሕ ኣይክትኩን። ሓደ መዓልቲ ግን ምስ ሓውና ዕቑበ ስላሴ ኣብ ምዕራብ ኢትዮጵያ ኣብ ዲቕ ዝበለ በረኻ ንኣሕዋትና ክንበጽሖም ኢልና፣ ጫካ እዩ፣ እንስሳን ነብሪ ኣንበሳን ነይሮም ይበሃል። ኣትሊስት ንጻወር ብሓንሳብ ክንኮን ተባሂልና ግን 3 ሰዓት ብእግርና ተጓዒዝና። I remember that the longest, I think, እታ ዝነውሐት መንገዲ ብእግረይ ዝኸድኩዋ ብህይወተይ ሙሉእ እያ መስለኒ። ኣብ ምዕራብ ኢትዮጵያ እዩ፣ በዚ ኢሉባቡር ገለ ዝበሃል በረኻ እዩ፣ ጫካ እዩ፣ እንስሳታት ዘለዎ እዮም። ክልተ ስለ ዝኾንካ ግን እንዳዕለልካ ክትከይድ ከላ እታ መንገዲ ትፍለጠካን እያ፣ ሓቂ ምሽ? ከይጠፋእና ድማ ቦታና ከዓ በፂሕና፣ ንፅባሒቱ ድማ ቀኒና እኳ ክልተ ለይቲ ሓዲርና ዝኸድናዮ ቦታ ከዓ ተመሊስና። ኣሕዋተይ፣ ምስ የሱስ እምበኣር ኣርዑት ክብል ከሎ ትወስዶ ውሳኔስ ኣይትጋገን ኢኻ ማለት እዩ። ንኣምላኽ ክትቋፅሮስ ኣይፅግመካን እዩ ማለት እዩ። ምስ የሱስ እንድሕር ኣብ ኣርዑቱ ኸድካ፣ ምስኡ እንድሕር ተሰማሚዕካ፣ ኩሉ ግዜ every single decision ትወስዶሲ ኣየሰንብደካን እዩ፣ ኣየጋግየካን እዩ። ፍሪኡ ድማ ኩሉ ግዜ በረኸት ኣለዎ ማለት እዩ። Let me give you a choice ኣሕዋተይ። ዳዊት ወሲኑ፣ ልበይ ኣብ ክንዳኻ ኮይኑ ንገጸይ እንታይ ይብሎ ኣሎ? ድለይዎ ይብለኒ ኣሎ። ልብኹም ሎማዓንቲ እንታይ ይነግረኩም? ብዙሕ ነገር ክትወስድዋ ትኽእሉ ከምዛ ቃል ኣምላኽ ንገሌኹም ኣብ ናይ ህይወትኩም ክኸውን ይኽእል እዩ። ኣትሪረ ኣትሪረ ይኣምን ከም ናይ ቃል ኣምላኽ ኣገልጋሊ። ደፍርሓኒ መድረኽ ከኣ፣ ኣፍርሓኒ ማለት ይሃድሞ ማለት ኣይኮነን፣ ግን ድብላ ነገር ኣምላኽ ኣሚነ ንኣምላኽ በለ ካብ በልኩሲ ነፍሲ ወከፍ ሰብ ሓንቲ ነገር ክሕዝ ባህገይ እዩ ኩሉ ግዜ። And I mean it። ኣብ መድረኽ ክዛረበሉ ዘይክእል ሰብ ኣብ መወዳእታ ወይ ደሓር ቴሌፎን ደዊሉ ወይ ኢሜይል ገይሩሲ ሎማዓንቲ ትብሎ ነበርካሲ ንዓይ ክብለካ ከሎ ዘይትፈልጦ ሰብ፣ ዘይትፈልጦ። ወርሒ ገብር ኣሜሪካ ናይ ሓደ ሸሞንተ ተኸታታሊ ትምህርቲ ከይዱ ምስ ሓደ ኣሕዋት ማሕበረ ቤተክርስትያን ንምህር ነይረ። ምሂረ ወዲኤ ገዛ ከም ዝሰልኩ ድሕሪ ፍርቂ ሰዓት ቴሌፎነይ ጭር ኢላ። ብቫይበር ማለት ኣይፈልጣን እየ እታ ቁፅሪ ኣልዒለያ። ብቓል ክነግረኩም ኣይክእልን እየ እታ ሓፍቲ ዝበለትኒ። ሎማዓንቲ ክትብሎ ዘምሳኻ ኢልኒ። ተኸታቲለዮ ኩሉ ኢላትኒ። ሆነስትሊ ዓይነይ ቁፅርፅር ኢሉ ኣይፈልጣ እታ ሓፍቲ እዚኣ። ብሽም ጥራሕ እየ ዝፈልጣ ከተገልግል እንከላ ማለት እዩ። እግዚኣብሔር ቃል ኣምላኽ ከምዚ ገይሩ ክዛረበና ከሎ እምበኣር ኣሕዋተይ፣ there is something ክትሕድዎ እንተይደሊኹም ንኣምላኽ ተቋፅርዎ ዘለኩም ነገራት ከም ዘሎ ምንም ኣይጠራጠርን ልበይ ከም ናይ ቃል ኣምላኽ ኣገልጋሊ። ካብዘን ኩለን ዝተባህላ ግን ሓቂ ተዛረቡ ሎማዓንቲ ኣየነይቲ ሒዝኩማ ኣብ ህይወትኩም? ኣነ ኣብዛ መዳይ እዚኣ ሲ ሆነስትሊ ብውልቀይ ንኣምላኽ ዘቋፀርኩ ኮይና ይመስለኒ። ከም ሳኦል ፕሮባብሊ ህልኽ ሒዘ ኣለኹ ምስ እግዚኣብሔር። ናተይ ሓይሽ ናትካ ሓይሽ። እግዚኣብሔር ግደፈኒ እንዶ። I know this. Get away from me. ርሓቕ። ናተይ ሓይሽ ትብሎ። ቃሉ ከማን ብግልፂ እናነገረካ ከሎ። ወይ ሓደ ሓደ ግዜ ድማ ከም እዝራ ፅቡቕ ውሳኔ ከም ዝወሰድካ ግናኸ ተስፋኻ ዘቆርፅ ነገር ነይሩ ሲ ለካ እታ ከምኣ ክገብር እንከለኹ ሲ ሰባት ክስሕቁኒ እንከለዉ፣ ሰባት ከላግፁለይ እንከለዉ፣ ሰባት ከባጭውለይ እንከለኹ ሲ ኖ ኖ ኣብዚኣ በፂሐ ኣብ ናይ ንኣምላኸይ ከም ዘየለ ገይረስ ንኣምላኽ ምቁፃር ሓዲገ ሲ ኣብ ቃኣቱን የለ ብምባለይ ሲ ብለካ ቅኑዕ እዩ ነይሩ። ኣብዚ እዋን እዚ ስራሕ ከምዚ ክገብር ከለኹ፣ ኣብዚ እዋን እዚ ኣብ ትምህርተይ ከምዚ ክገብር ከለኹ ሲ ሰንቢደባ ነይረ ሰባት ምስ ኣባጨውለይ ምስ ነዓቑኒ። ቅኑዕ እዩ ዝበልኮ ውሳኔ ስለ ዝወሰድኩ ትብሉ ኸዓ ሓደ እግዚኣብሔር ኣሕዋተይ ሎሚ ዘዘክረኩም ነገር ይህሉ ይኸውን። ወይ በቲ ሓደ እውን ኣሕዋተይ ከም ማሕበሩ ኣሕዋተይ ሓቂ ንዛረብ። ብዙሕ ይዛረብኒ ክዛረብ ከዓ ይደሊኒ ብዛዕባ ዘጋጠመ ሒደት እዋናት ኩሉ ክሪኦ እንከለኹ ግን I think ከም ማሕበር ንኣምላኽ ክነቋፅረሉ ዘለና ነገር ዘሎ ይመስለኒ። እግረ መንገዲ ኣርእስቲ ኣይኮነን ንሱ ብዛዕባኡ ሎም ክዛረብ ኣይደልን እየ። Let's be honest። እግዚኣብሔር እንድሕር ንዑ ዘይቆጽሮ ሰባት ክሳዕ ክንዲ ዘባሳጭዎ ኮይኑ፣ ንሕሱር ኣእምሮ ኣሕሊፉ ሃቦም ክሳዕ ዝብል። ሰብሲ፣ ኣምላኽሲ፣ ኦነስትሊ፣ ብሰብ ተሃላሊኹሲ፣ ሕርቕ ኢሉስ፣ ሕራይ በላ፣ ተሪእኽና፣ ጥዒማትክን። ከምኡ ዓይነት ዝመስል ጠቓል፣ ከምኡ ማለት ኣይኮነን ኣሕዋተይ። ንኽብረቱን ንዙፋኑን ግና ዓቢ፣ ዓቢ፣ ዓቢ ክብረት ዝህብ ኣምላኽ ስለ ዝኾነ ግና፣ ምቁጽጻር ክትኣብዮ እንከለኻ ንኣምላኽ፣ ከም ካብ ወርቂ ጓሓፍ ኣውጽእ ኣቢልካስ፣ ንስኻ ካብ ወርቅን፣ ዘማርያን እንታይ ኢሉ፣ ካብ ኩሉ ወርቅን ብሩርን ትሕሸኒ። ፍሉይ ኢኻ ንስኻ ኢልካ ክትኣምኖ ንኣምላኽ ከተቋጽሮ እንድሕር ዘይክኢልካ፣ ዋላ ከም ማሕበር እውን ኣሕዋተይ፣ the consequence will be very serious። ብዙሕ ነገር ክንጽልየሉ ዘለና ነገር ከም ዘሎ ይርድኣኒ። ብዙሕ ነገር ንኣምላኽ መንገዲ ክንሓተሉ ዘለና ነገር ከም ዘሎ ይኣምን ኣሕዋተይ። ስለዚ let me ask you፣ ነፍሲ ወከፍና ኣብ ህይወትና ንመለስ እሞ፣ ከም ሳኦል፣ ከም ኣሒቶፌል ዶ ወይስ ከም ዳዊት፣ ከም እዝራ ሎሚ ዘይቆጸርናዮ ነገራት መንገዲ ቅንዕቲ ክንሓትት ኢና። የስ፣ ልብና ይስማዓና፣ ናብ በረኽቲ ከዳልወና እግዚኣብሔር ይወስደና ኣሎ። ኣብኣ ግና ክትፈታተነካ እንከላ፣ እፈልጥ እየ ክትብል ከለኻ፣ ኖ፣ በዚኣ ኢልካ ህልኽ ክትሕዝ እንከለኻ፣ ምስ ኣምላኽን ምስ ንሕድሕድካን ህልኽ ክትሕዝ እንከለኻ ግን፣ እግዚኣብሔር ኣሕዋተይ ፍተዋ፣ ጽልእዋ፣ ኣምላኽ በዛ ነገር እዚኣ ጨካን ምዃኑ ኣብ ቃሉ ርኢና ኢና። ምስ ዳዊት፣ ሶሪ፣ ምስ ሳኦል ሓሪቑ፣ ምስ ኣሒቶፌል ሓሪቑ፣ ምስቶም ኣብ ሮሜ ጳውሎስ ዝዛረበሎም ዘሎ ድማ ሓሪቑ እግዚኣብሔር ስለ ዘየቋጸርዎ፣ እግረ መንገድና ህልኽ ምስ ኣምላኽ መሺልና፣ ህልኽ ነንሕድካ ክትሕዝ እንከለኻ ኣይትሓዙለይ፣ በዚኣ ክውድየ። ህልኽ ክትሕዝ ከለኻ ትርጉሙ ኣይርድኣናን ሓደ ግዜ። ከረድኣኩም እንታይ ማለቱ ምዃኑ፣ ስለምንታይ እግዚኣብሔር ሓሪቕዎ። ህልኽ ማለት በታ ጳውሎስ፣ ሶሪ፣ ያዕቆብ ኢልዎ ዘሎ፣ ብምትቅንናን ብምትሕራቕንሲ ውዳሴ ከንቱ ኣይንድለየ ክብል እንከሎ፣ እንታይ ዝብል ዘሎ መስለኩም? ምስ ሓውኻ ክትተሃላለኽ ከለኻ እንታይ ትብል ዘለኻ መስለኩም? ህልኽ እንታይ ዝብል ዘሎ ቃል ኣምላኽ? ከተሕርቆ ከለኻ፣ ክትቀናናእ እንከለኻ፣ እንታይ ክትገብር ዘለኻ መስለኩም? ከምቲ ጳውሎስ ዝበለና፣ ሓርቆት ሰብኣይሲ ወይ ከኣ ኮራ ሰብኣይ እንታይ ይገብርን ኢሉ መጽሓፍ ቅዱስ? ጽድቂ ኣይገብርን እያ ትብል፣ ሓቀይ? ስለዚ ክትተሓራረቕ ከለኻሲ ካብ ጽድቂ ኣምላኽ ነንሕድካ ተውጽእ ዘለኻ። ካብ ጽድቂ ኣምላኽ ነንሕድካ ንኽትውጽእ ክትፈታተን እንከለኻ ድማ እንታይ ክትብሎ ዘለኻ መስለኩም? ምስ ሓውኻ ክትሃላለኽ ከለኻ፣ ትርእየኒ ኢኻ በል። ንዓኻሲ ካብቲ ኣብ ትሕቲ የሱስ ተገዚእካዮ ዘለኻ ኣውጽኤሲ ኣብ ትሕቲ ካልእ ኣምላኽ ተዘየግዚኤካስ ክትርኢ ኢኻ ማለት እዩ። ምኽንያቱ ጽድቂ ኣምላኽ የሱስ ክርስቶስ እዩ ብመስቀሉ ገይሩ ኣውጺኡ እንታይ ገይሩና ዘሎ? ኣብ ትሕቲ እግዚእና፣ ሓቂ ምሽ? ባሮት ናቱ ዝገበረና። ህልኽ ፍተዎ ጽልኦ ኣሕዋተይ፣ ነንሕድካ ካብ ግዝኣት እግዚኣብሔር ኣውጽእ ኣቢልካስ ኣብ ግዝኣት ሰይጣን ንኽትገዛዛእ ምፍታን ማለት እዩ። ምንጭት ኣቢልካ ዓቕሚ ተረኺብካሲ ንሰይጣን ኣሳጢሕካ ምውፋይ ማለት እዩ። ክኸብደና ክእል እዩ ኣሕዋተይ፣ but the fact ናተይ ቃል ኣይኮነን ኣሕዋተይ። ንኣምላኽ እንድሕር ዘይተቋጽሮ ኾንካ ናብኡ ገጽካ ኢኻ ትኸይድ። ቅድሚ ሒደት ዓመታት ኣምላኽ ሰናይ ነገር ገይሩ ናብዛ ከተማ። ንገሊኦም ሰባት ናይ ውልቀ ሰብ ፕሮጀክት፣ ናይ ውልቀ ሰባት ፕሮጀክት ገይሮም ዝሓስቡ ነይሮም። ንኣምላኽ ከነመስግኖ ከለና ግን ጽቡቕ ናይ መጽሓፍ ቅዱስ ቃላት፣ ዕርቂ፣ ፍቕሪ፣ ብፍረ ከኣ ርኢናዮ ኣብ ባይታ። ቪድዮ ይርኢ ሓደ ሓደ ግዜ፣ ሓሙስ ሓሙስ ንጽልዮ ነበርና፣ ናይ ጸሎት እዋን ይርኢ እሞ፣ ኣሕዋተይ፣ ናይ ውልቀ ሰባት ፕሮጀክትን ገለን ኣይነበረን። Let me ask you now፣ ኣሕዋተይ፣ ናብ ልቦና ንመለሶ እሞ፣ ኣብ ውልቀና እግዚኣብሔር፣ ኣነ ነብሰይ ክሓታ እየ፣ ክሓታ ከኣ ጀሚረ። ደይቆጸርኩኻ ገለ ነገራት ኣሎ ዶ? ከም ኣገልጋሊ ከኣ ንነብሰይ ይሓታ። ክነብረልካ ዝመጻኻ ከተማ ከተጻጻሪ ኢኻ ክትፈልጦ ዘለካ ነገር ኣሎ። እግዚኣብሔር፣ what do you want me to be here? እሞ ከኣ ስድራኻ መጺኻ ብሓንሳብ ክትነብር ጅምር ከለኻ፣ ንኣምላኽ ክቋጽረሉ ዘለኒ ነገር ደለየለ፣ I seriously tortured myself። ትጃሃር ኢለ ዝብሎ ነገር ኣይኮነን ኣሕዋተይ፣ ቅኑዕ ሕቶ ስለ ዝኾነ። ከም ኣገልጋሊ፣ ከም ኣሕዋት ሎማዓንቲ፣ ብፍላይ በዚ ሕጂ ዘሎ ከተማና ዘሎ ኩነታት ሕሰብ ኣብሎ እሞ፣ let me ask you ኣሕዋተይ፣ ናብ ቅንዕቲ መንገዲ ንመለስ እሞ፣ እግዚኣብሔር ኣብዛ ከተማ ዝገበሮ ሰናይ ዘበለ ነገር ኩሉ፣ ምስክርነትና ክዓዝዝ፣ ሰባት ኩሎም ሪኦምሲ ኣምላኽ ጥራሕ ክርእዩ፣ ናብ ርእስና ዘቕርብ ኣገልግሎት ዘይኮነሲ ናብ ኣምላኽ ገጹ ዘቕርብ፣ ንኣምላኽ ዘቋጽሩ ወለዶ ዝበዝሕሉ ሕብረት ክንከውን ድሕር ኮይኑ፣ ሎማዓንቲ ንሕና ንኣምላኽ ከነቋጽሮ ይግባኣና። I'm giving a choice ሎም ምሸት ኣሕዋተይ። ንኣምላኽ ምቁጻር ዶ ይጥዕመኩም? ከም እዝራን ከም ዳዊትን ክቐንዐኩም? ዶስ ከም ሳኦልን ከም ኣሒቶፌልን መወዳእታኹም ክፉእ ክኸውን? ኣምላኽ ዳዊት፣ ኣምላኽ ጳውሎስ፣ ኣምላኽ እዞም ኩሎም ሰባት the same ኣምላኽ ኢልና እንድሕር ንኣምን ኮይና፣ this time ኣሕዋተይ ከነቋጽሮ ይግብኣና። ካብ ስጋ ውጹ እሞ፣ ካብ ህልኽ ውጹ እሞ፣ ካብ ክፉእ ሓሳብ ውጹ እሞ፣ ምስ ኣምላኽ ምትህልላኽ እግዚኣብሔር ከምዚኣ እያ ፈልጠ do it ኣይገብራን እዩ እሱ። ምክንያቱ ዙፋኑ ስለ ዝፈልጥ፣ ንሕና ግን ናትና ውሳኔ የድሊ፣ ምርጫ የድልየና። እታ ኣብ ጸሎት ከለኹ ዘንበብኩዋ ጥቕሲ እንታይ እያ? ኦ ኣምላኽ፣ ነብሰይ እንታይ ትብል እታ ቃል? ምስ መን ትጠብቕ? ብድሕሬኻ ትጠብቕ። ተጸደፍና ምሳኻ ትጸድፍ። ከምቲ እዝራ ዘጋጠሞ ዘፍርሓካ፣ ዘርዕደካ፣ ሰብ ኣምላኽ ክጽረፍ እንከሎ፣ ኣብ ጽፍርኻ ዘእትወካ ነገር ከጋጥም እንከሎሲ፣ ጠቢቐ እየ ምሳኻ እሞ ክሓልፋ እየ ምሳኻ። ብሓዊ ምስ ትኸይድ እንታይ እያ ትብል እታ ቃል? ኣይክህምኾካን እያ ትብል። ምሳኻ ብድሕሬኻ ጠቢቐ እየ እሞ ኣብ ሓዊ ተኣቲና፣ ኣነ ንስኻ ናብ ኣዕሩብ ተጻዊትና ኢና እሞ ጎይታ ክንሓልፋ ኢና፣ ንስኻ ትኽእለሉ፣ ንዓይ ትሕተተኒ። ከመይ ጌርካ ትሓልፎ? ኣብ ምድረ በዳ ክኸውን ከሎ ድሕሬኻ ጥቡቕ እየ። ከመይ ጌርካ ንሓልፎ? ንስኻ ኢኻ ትፈልጥ ጎይታይ። ኣብ ርእሰይ፣ ኣብ ዓቕሚ ርእሰይ ኣይትሕደገኒ፣ ኣብ ፍልጠት ርእሰይ ኣይትሕደገኒ። ኣብ ናብራ፣ ኣብ ሓዳር ከምኡ ክመጽእ እንከሎ ሴም ቲንግ ሕስብ ተብል እሞ ጎይታ ንዓኻ ኣቋጽረካ ኣለኹ። What do you think? What's best? ኩላትና ንጸሊ። ነብስኹም ተትርእይዋ ሎማዓንቲ ከምቲ ዳዊት ዝጸለዮ፣ ነብሰይ ብድሕሬኻ ትጠብቕ ዶ ምበልኩምሲ፣ ኖ፣ ኖ፣ ምስ እግዚኣብሔር ከም ሳኦል ብህልኽ፣ ኖ፣ ኖ፣ እግዚኣብሔር፣ you better do this። ተገበርካ ሕሸካ ዓይነት ነገር፣ ንኣምላኽ ዘፈራርሕ ነገር። ተገበርካ ሕሸካ ከምዚ፣ መንገደይ ከምዚ እዩ፣ እዚ ኸኣ ክኸውን ዘለዎ። ኣምላኽ ኣይጉንባሕን እዩ። ኣብ ናይ ካልኦት ሓሳብ ኣይከይድን። ከም ናይ ሰብ ዝመስል ቋንቋ እዩ ተጠቂሙ፣ እዚ ጳውሎስ ዝበሎ ቃል ኣሕዋተይ። ኣምላኽ ስለ ዘየቋጸርዎ፣ ዘየቋጸሮ ጥራሕ ከኣ ኣይኮነን። ከም ኣምላኽ እናፈለጥዎስ፣ ከም ኣምላኽ ገይሮም ግና ስለ ዘየኽበርዎ፣ ስለ ዘየቋጸርዎ፣ ንሕሱር ኣእምሮ ኣሕሊፉ ሃቦም ኢሉ። ኣሕዋተይ፣ ኣብ ካልእ ኣይኺድ ልብኹም። ሲምፕል ቃል ኣምላኽ እየ ዝዛረብ ዘለኹ። ኣብ ብዙሕ ነገራት ወገን ምውሳድ ኣይፈቱን እየ፣ ኣይትንትን እየ ከምኡ ዝብል ዘለኹ ኣሕዋተይ። ዋላ ከም ማሕበር ንሓልፎ ዘለና ንእግዚኣብሔር ንመለስሎም። ኣብ ኣምላኽ ሓንሳብ የማናይ ኢዱ ርኢናሲ፣ ካብ ጋዕ ግርጥምን ካብ ህልኽን ነገር ወፂናስ፣ ኣብ በረኽቲ እግዚኣብሔር ከደይበና ጀሚሩ። Let's go back to that. ህድእ ንበል እሞ፣ ንኣምላኽ ንቆጽር። ካብ ዝኾነ